ወይ ካብ መጽሓፍ ቅዱስ እያ ዝኾነ أنا ምዕራፍ ጽቡቕ ሓሳብ تجسي ወላ እታ ናይ ሮሜ 6 ከለኻ ብዛዕባ ጥምቀት ተላዒሉ ስለ ዝጸንሐ ሮሜ 6 ዘላ ምስ ጥምቀት ክሳብ ጌርካ ያው እታ ምዕራፍ እንዳንበብካ ክሳብ ግበርና ችግር የለን እንዳሰማዕና ከምኣኽ ንመሃር እሺ حرك تتمال غرب تنكف زبلنا يا رستات نيرو حدا ጥምቀታዊ ምሳሌ ብዛዕባ ጥምቀት ዝገልጽ ምሳሌ ኣብ ብሉይ ኪዳን ዝነበረ ወይ ከዓ ናይ ይሄ ጥምቀት ጽላሎት ዝኾኑ ኣብ ብሉይ ኪዳን ዝጥቀሱ ኣርእስታት እንታይ እንታይ እዮም ወይ ምልክታት ወይ ምሳሌታት እንታይ እዮም ዝብል መጀመርታ ፈቲና ነርና ሓደ እቲ ከም ምሳሌ ኮይኑ ዝመጽእ እቲ ኣብ ኦሪት ዘፍጥረት ዘሎ ምዕራፍ 1 ፍቕዲ 3 ዘሎ ኣብቲ መጀመርታ እግዚአብሔር ሰማይን ምድርን ክፈጥር እንከሎ መንፈስ ኣምላኽ ኣብ ልዕሊ ማያት ይዝንቢ ነበረ ዝብሎ ዘሎ ኣቦታት ቤተ ክርስቲያን ብፍላይ ከዓ ቅዱስ ቀሌምንጦስ ናይ እስክንድርያ እዚ ልክ ከምቲ ኣብቲ መጀመርታ እግዚአብሔር ኣምላኽ መንፈሱ ኣብ ልዕሊ ማያት ይዝንብር ዝነበረ ኣብቲ ድሕራይ ዘመን ከዓ ብማይን ብመንፈስ ቅዱስን ገይሩ ሓደሽቲ ውሉድ ወይ ከዓ ሓደሽቲ ፍጥረታት ከም ንኸውን ገይሩና ዝብል ትንታነ ሂቦ ማለት ስለዚ ምስቲ ናይ ኦሪት ዘፍጥረት ምዕራፍ 1 ፍቕዲ 2 ወይ 3 ዘሎ እናናፀረ ከም ምሳሌ ገይሩ የቕርቦ ነይሩ እናተማል ተዛራሪብና ካልካታ ናይ ኖህ መርከብን እቲ ማይ ኣይህን እዩ እንዲዝኻ ናይ ኖህ መርከብን ናይ ማይ ኣይሂ ናይ ጥምቀት ምሳሌ እዩ ዘሎ ከምቲ ንኖህ ካብቲ ሓጢአተኛ ዓለም ዝነበረ እግዚአብሔር ኣምላኽ ብማይ ኣይሂ ገይሩ ዘድሕኖ ዓላኻ ካብቲ ሞት ዝመተ ሰብነት ናይ ኣዳም ወይ ከዓ ካብቲ ማሳንን ወዳእን ዝነበረ ሰብነት ናይ ኣዳም ካብኡ ብጥምቀት ጌርና ነቲ ዘለዓለማውን ህያውን ዝኾነ ሓድሽ ፍጥረት ዝኾነ ውሉድ ኣምላኽ ዝኾነ ሰብነት ናይ ክርስቶስ ንለብሶ ኣለና ማለት እዩ ስለዚ መርከብ ምሳሌ ናይ ማይ ኣይሂን መርከብ ናይ ኖህን ናይ ጥምቀት ምሳሌ እዩ ሕጂ ቀዳማይ ጴጥሮስ 3:18-21 ዘሎ ንኖህ እተን 8 ነፍሳት ማለት እዩ ከም ዘድሓኖም እዚ ገልጾ ኣሎ ማለት እዩ ካልእ እንታይ ኣብቲ ናይ ኖህ ታሪክ እንድሕዳሪና ኖህ ክልተ ረጋቢት ከም ስለ ደሞ ተቀዳሚቲ ከም ዘይተመለሰት ተኻልእት ግን ቆጽሊ ሒዛ ከም ተመለሰት ንሪኦ ማለት ታርግቢት ማለት እዩ ሕጂ ታርግቢት ምሳሌ ናይ መንፈስ ቅዱስ እያ ከምቲ ኖህ ብስርዓት ሒዛትሉ ዝመፀት ንዓና ከዓ መንፈስ ቅዱስ ከዓ ኣብ ማይ ዮርዳኖስ ጌታ ኣምላኽ መድሓኒና ኢየሱስ ክርስቶስ ክጥምቕ እንከሎ ልክዕ ከዓ ከምኡ ኣብ ልዕሊ ክርስቶስ ከም ዝዓለበት መንፈስ ቅዱስ ንዓና ኣብ እዋን ጥምቀት ክንጥምቕ እንከለና ካብ መንፈስ ቅዱስ ስለንውለድ እዚ ንዓና እውን ናይ ሓድሽ ኪዳን ብስራት ናይ ልደት ብስራት ናይ ህይወት ናይ ትንሳኤ ሙታን ብስራት ብኡ ጌርና ንቕበሎ ማለት እዩ እዚ ሕጂ ምስቲ ናይ ኦሪት ዘፍጥረት ምዕራፍ 8 ፍቕዲ 8 ዘሎ ናይ ኖህ ታሪኽን ምስቲ ኣብ ወንጌል ማቴዎስ 3:16 ተጠቂሱ ዘሎ ናይ ጌታ ኣምላኽ መድሓኒና ኢየሱስ ክርስቶስ ኣብ ማይ ዮርዳኖስ ምጥማቑን ኣታሒዝና እንድሕዳሪና ሓደ ከም ምሳሌ ኮይኑ ይቐርብ ማለት እዩ እቲ ካልእ እቲ ደቂ እስራኤል ብባሕሪ ኤርትራ ክሰግሩ እንከለዉ ብደመና እግዚአብሔር እውን ብደመና ሓልዩ ናብታ ምድሪ ተስፋ ክመርሖም ከሎ እዚ ሕጂ ናይ ጥምቀት ምሳሌ ኮይኑ ዝመጽእ ማለት እዩ እቲ ባሕሪ ኤርትራ እንታይ እዩ ሓጢአት ወይ ከዓ ሓጢአተኛ ወይ እቲ ክፉእ ዝመተሉ ደቂ እስራኤል ከዓ ዝተሳገሩሉ እዩ ሕጂ ፈርዖን ናይታ ውድቕቲ ዓለም ምሳሌ እዩ እቲ ባሕሪ ኤርትራ ናይ ጥምቀት ምሳሌ ማለት ስለዚ እቲ ዝወደቐ ባህሪ ወይ ከዓ ዝወደቐ መንነት ከምቲ ፈርዖን ኣብ ባሕሪ ኤርትራ ዝጠለቐ ንሕና ከዓ ካብቲ ከርሲ ማይ ክንወፅእ ከለና ከምኡ ንኣዳም ቤትና ንክርስቶስ ንውለድ ኢና ማለት እዩ ሕጂ ሐዋርያ ጳውሎስ ነዚ ምሳሌ እዚ ይገልጾ ማለት እዩ ከምቲ ደቂ እስራኤል
أب قدامي قرنطوس عسرت زلو نمش تقصي حلا عندي ما هذا تذكر أنا في ساعة الوقت مالي تمام بيلت يعني أنا مثلاً دهري كم كل ده هيدون كنت تقصي قدامي قرنطوس عسرت هذا أحواتي نقولاتهم أبوتات دمنا كم زلولهم كلاتهم بحر إرترا خمسة تساقروا زي تفتح تكون عفتني هيلو كلاتهم دما سعبت مسيق خونو بدمنا ببحر أنت تأمك يبر ساقوا عجل كلاتهم دما سعبت مسيق خونو بدمنا ببحر أنت تأمك مالتي ስለዚህ እታ ምስጋር ባሕሪ ኤርትራን እቲ ብደመናን ናብ ሙሴ ከም ዝጥምቑ ሰዓብቲ ሙሴ ንክኾኑ እንታይ ገይሮም ጥምቀት ኮይኖም ማለት ስለዚ ሙሴ ናይ ክርስቶስ ምሳሌ ናብታ መሪሕዎም ስለዝወፀ ክርስቶስ ከዓ ንዓና ኣብቲ ናትና ባህሪ ኣብቲ ድኹምን መዋእትን ማሳን ባህርና ኣትዩ ከማና ኮይኑ ሰብ ተመላሊሱ ካብ ኢደ ዮሃንስ ተጠሚቑ ንዓና ከዓ ጥምቀት ናብቲ ናቱ ሞትን ትንሳኤን ከም ትሳተፍ ክኾንኩም ክትገብረና ከምቲ ኣብ ወንጌል ማቴዎስ 28 ተጠቂሱ ዘሎ ገይሩ ስለ ዝሰዓልና በዚ መሰረት እዚ ከዓ ንሕና ሰዓብቲ ክርስቶስ ንኾን ኣለና ማለት ስለዚ እዚ ምሳሌ እዚ ነቲ ናይ ሓድሽ ኪዳን ጥምቀት ከም ምሳሌኡ ኮይኑ ይመፅእ ኣሎ ማለት እዩ ከምኡውን ደቂ እስራኤል ብባሕሪ ዮርዳኖስ ክሰግሩ ከለዉ ኣብ ቀዳማይ ነገስት እውን ተጠቂሱ ኣሎ መስለኒ ኣብ ዘፀአት ተጠቂሱ ኣሎ ቀረታ ኣብ ዘፀአት ተጠቂሱ ኣሎ ማለት እዩ ስለዚ እዚ ምሳሌ እዚ ከዓ ልክዕ ናይ ጥምቀት ምሳሌ ይኸውን ማለት እዩ እዚታት ኢና ሪኢና ነርና ካልእ እንታይ ሪኢና ነርና ብጥምቀት እንታይ ንረክብ ክንጥመቕ ከለናስ እንታይ ንረክብ ሓደ እቲ ኣረግድ ሰብነትና እቲ ኣዳማዊ ሰብነት ሚቱ ክርስቶሳዊ ሰብነት ሓድሽ ንለብስ ማለት እዩ ማለት እቲ ስጋና እዚ ንሓጢኣት ሚቱ ንፅድቂ ህያው ክኾን ኣሎ ማለት እዩ ካብታ ዝተጠመቕናላ እዋን እንታይ ዝብል ሐዋርያ ጳውሎስ ጸዲቅኩምን ተቀዲስኩምን ብለና ሕጂ እቲ ፅድቅን ቅድስናን እንረኽቦ ብጥምቀት ኣቢልና ኢና ማለት እዩ እዚ ፅድቅን ቅድስናን ዝበሃል ዘሎ ከዓ ኣካላት ክርስቶስ ስለንኸውን ዘለና ምስ እግዚኣብሔር ሕብረት ስለ ዘለና ማለት እዩ እዚ ክርስትያናዊ ጉዕዞ ክበሃል እንከሎ ነቲ ብጥምቀት ዝረኸብካዮ ፅድቅን ቅድስናን ንዕኡ ስጋዕ መፈፀምታ ምብፃሕ እዩ ማለት እዩ እዚ ዮሃንስ ኣፈወርቅ እውን ብዛዕባ እዚ ይዛረብ እዚ ስጋ እዚ ንሓጢኣት ክመውት ይደልየ ይብል እዚ ስጋ እዚ ክመውት ዘይኮነሲ እንታይ ደኣ ደጋጊሙ ንሓጢኣት ክመውት ይደልየ ማለት እዩ ስለዚ ንሕና ብጥምቀት ኣቢልና ኣብ ልዕሊ ሓጢኣት እንታይ ዝገበርናሉ እዩ ዓወት ዝተጓናፀፍናሉ ወይ ከዓ ሓይሊ ዝረኸብናሉ እዩ ማለት እዩ እንታይ ካልኣይ ከዓ ምስጋር ማለት እዩ ወይ ከዓ ፋሲካ ማለት እዩ እሱ ከዓ ካብ ሓጢኣት ናብ ህይወት ተሰጋገርናሉ ጥምቀት ማለት ካብ ሓጢኣት ናብ ህይወት ተሰጋገረሉ ኢና ኢልና ነርና ማለት እዩ ካልኣይ ብመንፈስ ቅዱስ ማሕተም ንረኽበሉ ማለት እዩ ኣካላት ክርስቶስ ምሩፅ ኣቕሓ ናይ እግዚኣብሔር ንኾነሉ ብጥምቀት ኣቢልና ኢና ማለት እዩ ሕጂ ከምቲ ቅዱስ ኤፍሬም ሰራን እንታይ ዝብሎ ከምቲ ጓሳ ነተን ኣባጊዑ ንኸይጠፍኦ ምልክት ዝገብረለን ልክዕ ከዓ ጥምቀት ንዓና መንፈስ ቅዱስ ኣካላቱ ምዃንና መካናቱ ኣባጊዕ ከም ምዃንና ምልክት ዝገብረልና እዩ ይብል ማለት እዩ እዚ ብዙሓት ኣቦታት ብዛዕባ እዚ ክሳገሩ ካልኣይ ስምና ኣብ መዝገበ ህይወት ዝፀሓፈሉ ማለት እዩ ብጥምቀት ክሳይ ክንከውን ከለና ናብታ ማሕበር ኣምላኽ ስለንፅር እምበር ዘለና ስምና ኣብ መፅሓፈ ህይወት እግዚኣብሔር ዝፅፈሉ እዩ ማለት እዩ ካልኣይ ሓድሽ ልደት እዩ እሱ ከዓ እቲ ህይወት ማለት እዩ ውሉድ ኣምላኽ ንኸውን ንኣምላኽ ወረስቱ ንክርስቶስ መዋረስቲ ንክንከውን እንታይ ንበቅዕ ኣለና ማለት እዩ ስለዚ እታ ጥምቀት ናይ ውልድነት መሰልን ትህበና ኣላ ኢልና ተዛራቢና ማለት እዩ ካልኣይ ሰይጣን ብጥምቀት ኣቢሉ ተሳኢሩ ማለት እዩ ምክንያቱ ኣብ ልዕሊ ሓጢኣት ሓይሊ ከም ዘለወና ንክንሳሕ ናብ ኣምላኽ ንክንቀርብ
سجان ده من نايك نشوف نحن قرب مثل تبعنا بتها بتنقط عبينا زرخبنا يا ولد نتنا مالتي منياتو ولد كيكون كورا سخط كون سلزي تخد مالت سلزي اتورا سنة زوهب ملك مثل الجاهير لازم الله سلنا له إن شيطان نخنق عامو نخن سعره نخنق على شو بتها بتنقط عبينا عدي بكا مثل نركب على مالتي كاله بتنقط عبينا ኣብ ክርስቶስ ነበር ኣለና ከምቲ ኣቢለ ኣዲመ ዝበለፅኹ ማለት እዩ ከምቲ ኣብ ገላትያ 3:27 እቶም ክርስቶስ ኢየሱስ ዝተጠመቕና ዝበልና ንክርስቶስ ከም ዝለበስና ትፈልጡ ኢኹም ዝበሉ ልክዕ ንክርስቶስ ምልባስ ማለት እዩ እቲ ጥምቀት ማልሓ ማለት እዩ እዚ ኢና ሕልፍ ሕሊፍ ኢና ነርና ኣካላት ክርስቶስ ንኽእል ኢና ነርና ካለብ መንፈሳዊ ዓወት ንረክብ ኢና ነርና ስለዚህ እነዚህ ታቲና ትማለጣ እስና ነርና ምናልባት ተዘይረሰዩ ካልኦት ኖት ዝሓዝኩም ተሊኹም ግን ክትጠቕስዎ ትኽእሉ ኢኹም ምናልባት ረሲዖም ክኾን ስለዝኽእል ቃለ ሕይወት ይስማዓልና ዲያቆን ዜና ሓውና ኣምላኽና የገልግሎ ዘመንካ ይባርኸልካ እግዚአብሔር ኣምላኽ ፀጉ የብዛሓልካ ቃለ ሕይወት ይስማዓልና ወልዩስ ሓውና ጓብ ሰላም መፁ ሰላም በሉና ኮኔክሽን ሸግረ ማለት ነው ጓብ ሰላም አራሃብ ኦኬ ይስማዓልና سمع لها كان أبدي هذا إيش أصل وسلام عرفنا قال أيوة تسمع لنا تستتقصت مالي بحثر زبالة زي ديكون زين حونا نقرأنا سنحي كاتسلو حجزنا يلومي أبي يوزلو كاتسلو ديكون قال أيوة تسمع لنا تبارك كله أمين قال يوتي يسمع لنا نخلاتكم تجزيرا من نحط أقوي بزحلكم من الوقت يا تمال زنبرة حاولنا زين خنا قرنا تاني حماتي أبينا يرست خمس نبرة وحفشت مكات زبلي مالتنا الناس يجني بتعمي أجداسي ويكاد لا يزخون نجاري ماتي بزعبات مكات مفلات مالتنا أنا سلدي إحنا مفلات مالتي كم قال تمرتنا يكون أنتم مكات مالتنا أنا الدوغما وزخون تمرت ويكاني مسرتها وزخون ناي بيتكشان تمرتنا مالتي سلزي كابت مكات وزعي دحنت يلا مالتي كيف تتأمل قصد حني يلا مصحف قدس بتعمل زجر مالتي كابتن مكات وزعي دحنت كم زي يلا مصحف قدس بقلت يزجلت مالتي نابات سبات نقبلوا ولا أنت خبدهم ويكان نخط أوي ولا أنت فتنوا قل بزعبات مكات مصحف قدس قلت زخونة تمرتي زلوا أبوتاتهم قلت زخونة تمرتي زلوا مالتي نابات مصحف قدسن بني أبوتات تمرتن سلا زخونة أرستنا مالتينا أبز قداي قلت حاسة ويكا قلت تمرتي زلوا متى كان كابز نبي ما نكون نسأجام كنا بلاي نخلينا بقول كيدان يخون بحدش كيدان بناء بوتات تمرتي سلا تمكت قلت زخونة حسابي زلوا معدي بتري طعمي بغدا ما يكن زارب كالناسي تلا على حساب تنيرو يا ريتا انت يزول حساب يرو سكيل 30 شديشن زول حساب معدي انت يزول طري ما يكنص قالكم ينسخاتكم دما كتنا كاب حاتياتكم كتنصو يخون بالمعدي እና بتنبيت كيترف معدي سلا تمكت دحنت مخان ወይ ካኒ ስሬት ሓጢያት ከም ዘሁ ገና በብሊ ኪዳን ኮይኑ እግዚአብሔር አምላኽ በነቢያት ገይሩ ዘነገሩ ወይ ካኒ ዘዛረቡ ሓሳቢ ማለት እና ካብ ጥምቀት ወፃእ ዘለው ሰባት ያው ካብ ድሕነት ወፃእ እዮም ዘለው ማለት ብምንም ተኣምር ከይተጠመቀ ሰብ ክድሕና አይክእን ማለት ናይ መጽሐፍ ቅዱስ ሓሳብ ናይ መጽሐፍ ቅዱስ ናይ ጎይታ ቃል ስለ ዝኾነ ማለት እና መጀመርያ ብናይ ብሉይ ኪዳን ሓሳብ ሪና ማለት ከም ዜና ሓውና ክፍለ ፀንሐ ካብ ብሉይ ኪዳን ካብ ናይ ሓድሽ ኪዳን ናብ ናይ ሐዋርያት ትምህርቲ መፂና ካኒ ብዛዕባ ጥምቀት ዘሎ ሓሳባት ሪና ማለት እዩ በተለይ ቀዳማይ ቆሮንቶስ ምዕራፍ 11 ክነግረኩም ፀኒሑ ማለት እዩ በቀዳማይ እውን ዜና ሓውና ዝተንከፈ ነይሩ ማለት እዩ ሳዊሮስ ዘእስሙና ይዝበሎ ማለት እዩ በከመ ተሃባ ሰይጣን ውስተ ስጋ ከይሲ በጉህሉቱ ከማሁ ኮነ ድህነትነ በተሰውሮተ ቃለ እግዚአብሔር በዘመድነ ይብል ማለት እዩ እንታይ ማለት ሓሳቡ ትርጓሜ ወንጌልም ኣብ መእተውሎ ማለት እዩ ሳዊሮስ ዘእስሙና ሓቂቲ ዝተጋጌ ዜና ሓዊ በቀዳማይ ከምቲ ሰይጣን ኣብ ስጋ ተመን ሓዲሩ ንኣዳም ንሔዋን ካብ ገነት ክወፁ ምክንያት ዝኾኖ ከምኡ ድማ ክርስቶስ ኢየሱስ ክርስቶስ ማለት ከምኡ ድማ ኢየሱስ ክርስቶስ ኣብ ስጋ ሰብ ተሓቢኡ ወይ ካብ ስጋ ሰብ ተዋሂዱ ንኣዳም ተገይሩ በቲ ዝመጻሉ ጥበብ ክስዕሮ ክኢሉ ማለት እዩ ዝክሩ እንድሕር ዳኣ ኮንኩም
ኣዳም ኣብ ገነት ክነብር ከሎ ማለት እዩ ዲያብሎስ ናብ ገነት ዝኣተወ ኣብ ስጋ ተመን ተዋሃይዲ ወይ ከዓ ኣብ ናይ ስጋ ተመን ሓዲሩ ማለት እዩ ልክዕ በዚ ጥበብ እዚ ወይ ከዓ በዚ ስውር ዝኾነ ጥበብ ንኣዳም ንሔዋን ከም ዘሰሓቶም ዲያብሎስ ክርስቶስ ካብ ረቂቕ ብዝኾነ ጥበብ ወይ ከዓ ስውር ብዝኾነ ጥበብ ካብ ኣጋንንት ብዝተሓበ ጥበቡ ማለት እዩ ኣብ ስጋ ሰብ ተሓቢኡ ወይ ከዓ ሰብ ኮይኑ መፂ ተገይሩ ዲያብሎስ ስዒሩ ንዓና ድሒንና ማለት እዩ እና ድሕነትና ተፈፀመ ዕለተ ዓርቢ እዩ ኦርቶዶክሳዊ ነገረ ድሕነት እንድሕር ኢኹም ኮንኩም ካብ ፅንሰት ይጅምር ማለት እዩ ኦርቶዶክሳዊ ነገረ ድሕነት ናይ ዕለተ ዓርቢ ጥራሕ ሒዙ ዝኸይድ ዘይኮነ ካብ ፅንሰት በቃ ጎይታ ምፅናሱ ንባዕሉ ንድሕነትና እዩ ሰብ ምዃኑ ንባዕሉ ንድሕነትና እዩ ማለት እዩ ስለዚ ኩሉ ነገራት እንዳፈፀመ ይመፅእ ማለት እዩ ካብ ፅንሰት ጀሚሩ ድሕነት ናይ ወዲ ሰብ እንዳጀሚሩ ማለት እዩ ወይ ከዓ ካብኡ ተወጢኑ ፍፃሚ ብመስቀል ረኺቡ ማለት እዩ እና ኣብ ዕለተ ዓርቢ እንድሕር ኢኹም ኮንኩም ጎይታ ዝዓበየ ወይ ከዓ ዝኸበረ ዝሃበና ህያብ እንድሕር ኢኹም ኮንኩም ትለንጊኖስ ዓቀይታይ ጎኑ ምስ ወግኦ ካብ ክርስቶስ ጎኒ ደምን ማይን ብመልክዕ ፊደል ለ ማለት እዩ ብቅርፂ ለ ዘለዎ ከይተሓዋወሰ ደምን ማይን ካብ ጎኑ ወፂኡ ማለት እዩ ስለዚ እዚ ከዓ ንድሕነትና ዝኸውን ወይ ከዓ ናይ ድሕነትና መሰረት ክምስርት ስለዘለ ወይ ከዓ ቤተክርስትያን ዝመስረቶ ዕለት ስለዝኾነ ድሕነትና ዝተፈፀመሉ ዕለት ስለዝኾነ ማለት እዩ ንሕና ክንድሕነሉ ንኽእል ሃብትታት ወይ ከዓኒ ፀጋታት ይህብና ማለት እዩ ፀጋ ጥምቀትን ፀጋ ቁርባንን ካብ ጎይታ ጎኒ ዝተረኽቡ እዮም ማለት እዩ ካብ ጎኒ ጎይታ ብዝፈሰሰ ማይ ተጠሚቕና ናይ እግዚኣብሔር ውሉድ ንኸውን ማለት እዩ ካብ ጎኒ ጎይታ ዝፈሰሰ ደም ሰቲና ከዓኒ ቅዱስ ቁርባን ማለት እዩ ሂወት እንረኽበሉ ምዃኑ ጎይታ ነጊርና ማለት እዩ ስለዚ ካብ ጎይታ ዝተረኸቡ እዮም ኩሎም ማለት ጥምቀት ተረኣና ካብ ጎይታ ዝተረኸበ እዩ ቁርባን ተረኣና ካብ ጎይታ ዝተረኸበ እዩ ማለት እና ስለ ጥምቀት ብሓድሽ ኪዳን ብጣዕሚ ደስ ዘብል ነገራት እንታይ ያሉ እንድሕር ኢኹም ኮንኩም ጎይታ ጥምቀት ብሰለስተ መንገዲ መስሪቶ ናይ ሓድሽ ኪዳን ጥምቀት ተሪኢኹም ብሰለስተ መንገዲ መስሪቶ ናይ መጀመርያ ብትምህርቲ ማለት እዩ መጀመርያ ብቃሉ መስሪቶ ማለት እዩ ምክንያቱ ብቃሉ ከዓ እንታይ ኢሉ ዝኣመነን ዝተጠምቀን ክድሕን እዩ ዘይኣመነ ግን ተኾነ ክፍረድ ኢሉ ማለት እዩ መሊስኻ ካብ ማይን ካብ መንፈስ ቅዱስ እንተዘይተወሊድኩም ናብ መንግስቲ ኣምላኽ ክትኣትዉ ትኽእሉ ኢኹም ዮሃንስ ወንጌል ምዕራፍ 3 ቁጥሪ 5 ካብ ማይን ካብ መንፈስ ቅዱስ ዘይተወለደ መንግስቲ ኣምላኽ ክኣትዉ ይክእል ስለዚ ሰብ ከይተጠመቐ ብምንም ተኣምር ወዲ መንግስተ ሰማይ ወይ ከዓ ናይ መንግስተ ሰማያት ርስቲ ክወርስ ኣይክእልኒ ማለት እዩ ምክንያቱ ካብ ስጋ ንውለዶ ስጋዊ ወይ ከዓ ግዙፍ ልደት እዩ ማለት እዩ ረቂቕ ልደት ግን ንዓና ካብ ምንታይ ክንውለድ ካብ ማይን ካብ መንፈስ ቅዱስ ማለት እዩ ማይ ንበይኑ ውልድነት ከምፅእ ኣይክእልኒ ማለት እዩ ግን ናይ እግዚኣብሔር ኣሰራርሓ ወይ ከዓ ናይ እግዚኣብሔር ፀጋ ምስ ሓደረ ኣብቲ ማይ ግን እንታይ ንኸውን ሪቦርን ወይ ከዓኒ ቦርን ኤጌን ክንገብር ሪጀነሬት ክንገብር ዳግም ክንውለድ ንኽንሕደስ ሓዲስ ሰብ ወይ ከዓ ሓዲስ ተፈጥሮ ክህልወና ኣዳማዊ ዝኾነ ማንነትና ወይ ከዓ ኣዳማዊ ዝኾነ ኣተሓሳስባና ቀቢርና ክርስቶሳዊ ዝኾነ ሰውነት ወይ ከዓ ክርስቶሳዊ ዝኾነ ልብሲ ክንለብስ ዝገብርና ጥምቀት እዩ ማለት እዩ ሮሜ ምዕራፍ 6 ቁጥሪ 6 እንታይ ዝብል ደጊም ኩላትኩም ሓጢኣት ዝተጠመቕኩም ሲ ካብ ሓጢኣት እንታይ ኮንኩም ኢኹም ድሒንኩም ይኽብለና ማለት ወይ ከዓ ኩላትና ብክርስቶስ ኣሚንና ብክርስቶስ ኣሚኑ ዝተጠመቐ ማለት እዩ ኣሚኑ ዝተጠመቐ ኩሉ እንታይ ገይሩ እዩ ኣረጊት ሰውነቱ ኣብ ማይ ቀቢሩ ብሓድሽ ክርስቶስ ወይ ከዓ ብሓድሽ ሰውነት ብክርስቶስ ክትንስእ ክኢሉ ማለት እዩ ድማ ምስ ሞትን ትንሳኤ ናይ ክርስቶስን ተመሳሲሉ ጥምቀት ማለት እዩ ንሕና ምስ ክርስቶስ ሞትን ትንሳኤ እንመስሎ ብጥምቀት ምዃኑ ማለት እዩ ኩላትና ምስ ክርስቶስ ተቀበርና ምስ ክርስቶስ ድማ ክንትንስኢና ይብል ማለት እዩ ሐዋርያ ቅዱስ ጳውሎስ እና ምስ ክርስቶስ ብምንታይ ኢና ተቀቢርና እንድሕር ኢልና ብጥምቀት ኢና ተቀበርና ማለት እዩ ምስ ክርስቶስ ተቀበርና ምስ ክርስቶስ ተሰቀልና ብምንታይ ተይድና ብጥምቀት እዩ ማለት እዩ እዚ ማንም ሰብ ምስ ክርስቶስ ክሳዕ ዘይተቀበረ ከዓኒ ምስ ክርስቶስ ህያው ኮይኑ ክነብር ኣይክእልኒ ምስ ክርስቶስ ንቕበርካ ብጥምቀት እዩ ማለት እዩ ስለዚ ጥምቀት ድጋሚ ንውለደሉ እዩ ማለት እዩ ሓድሽ ልደት ንረኽበሉ ክርስቶሳውያን ንኾነሉ ማለት እዩ ክርስቶስ ዝበሃል ሓድሽ ልብሲ እንለብሰሉ ክርስቶስ ዝበሃል ኣካል እንዋሃደሉ እዩ ማለት እዩ ስለዚ ካብ ጥምቀት ወፃኢ እንታይ ዓይነት ሰብ ድሕነት ክህልዎ ይኽእል ኣሕዋት ማለት እዩ ካብ ጥምቀት ወፃኢ ድሕነት የብሉ ማለት እዩ ሰብ ከይተሓደሰ ድጋሚ ከይተወልደ ሰብ ካብ ሓጢኣቱ ከይነፅሀ ሰብ ናይ ክርስቶስ ከይኮነ ከመይ ገይሩ ክድሕን ማለት እዩ ኩላትና ንጥምቕ እኮ ናይ ክርስቶስ ንምዃን እዩ ማለት ወይ ከዓ ክርስቶሳውያን ንምዃን እዩ ናይ ክርስቶስ ከይኮናን ከመይ ኢልና ክንድሕን ንኽእል ማለት እዩ ስለዚ ጥምቀት መሰረታዊ ዝኾነ ወይ ከዓኒ ናይ ቤተክርስትያን በቃ ኮንክሪት ወይ ከዓኒ ፋውንዴሽን ዝኾነ ትምህርቲ ናይ ቤተክርስትያን ማለት እዩ ስለዚ ጎይታ ጥምቀት ብክንደይ መንገዲ መስሪትዎ ነይሩ ኢለኩም ብሰለስተ መንገዲ ማለት ናይ መጀመርያ ብቃሉ ብትምህርቲ መስሪትዎ ማለት እዩ ዝኣመነ ዝተጠምቀን ክድሕን እዩ ሰብ ካብ ማይን ካብ መንፈስ ቅዱስን ተዘይተወሊድኻ ናብ መንግስቲ ኣምላኽ ከኣቱ ኣይክእልኒ ብድጋሚ ተዘይተወሊዱ ኢልዎ ማለት እዩ ሰብ ካብ ማይን ካብ መንፈስ ቅዱስን ድጋሚ ተዘይተወሊዱ ንመንግስቲ ኣምላኽ ከኣቱ ኣይክእልኒ ዝብል ትምህርቲ ናይ ጎይታ ትምህርቲ ማለት እዩ እዚ መጀመርያ ትምህርቲ ጥምቀት ናይ ጥምቀት ነገር ብትምህርቲ ጀሚርዎ ማለት እዩ ካብኡ ቀፂልካ ብተግባር ማለት እዩ
بتمرت مهيرلو مالتي بتدغاغامي غزي بزعبا تمرت مهير مالتي كاو قصيل خا انت غير تطميقو مالتي بتغبار بتمرت زنبره بتغبار قيرو مالتي تطميقو خا تطمقو إلنا مالتي እና بزعبا ጥምቀት ክንሓስቦ ዘለና ያው እንታይ ዓይነት ጥምቀት ክንጥመቃልና ብንታይ ክንጥመቅ ከም ዘለና ንባዕሉ ዘርእየና ጎይታ እዩ ማለት ጎይታ ከጥመቅ ከሎ መቼም ብፀባ ወይ ከዓ ብማዕራ የተጠመቀን በማይ ተጠሚቁ ስለዚህ ክንጥመቀሉ ዝግባአና ካ በማይ ምዃኑ ነጊርና ማለት ያው ማይ ንበይኑ ግን አቀድማ ቢለ ከም ዝበልኩ ምንም ትርጉም የብሉ ማለት ማይን መንፈስ ቅዱስን ክሰርሕ ኣሎ እቲ ማይ ናይ ስላሴ ስም ወይ ከዓ ናይ አብ ናይ ወልድ ናይ መንፈስ ቅዱስ ስም ናይ እግዚአብሔር ስም ክጽውዕ ኣሎ ማለት እዩ ስለዚህ እዚ ነገር እዚ ምስ ኮነ ሽዑ እንታይ ይኸውን ማለት እዩ እቲ ማይ ካብ ተራ ማይነት ሓሊፉ ናብ ማይ ጎበነት ወይ ከዓኒ ናብ ናይ ጥምቀት ማይ ይቕየር ማለት እዩ ድጋሚ ክንውለደሉ ንኽእል ማይ ይኸውን ማለት እዩ ተራ ማይ ኣይኮነን ማለት እዩ ካብኡ እንድሓር መንፈስ ቅዱስ ተዋህዶ ናይ ፕሬዘንስ ኦፍ ጋድ ወይ ከዓ ናይ እግዚአብሔር አምላኽ ተሳትፎ ወይ ከዓ ናይ እግዚአብሔር አምላኽ ህልውና ዘለዎ ማይ ይኸውን ማለት እዩ ስም እግዚአብሔር ተፀውዖ ናይ አብ ናይ ወልድ ናይ መንፈስ ቅዱስ ስም ዝተፀውዖ ማይ ይኸውን ኣሎ ማለት እዩ ስለዚ ተራ ማይ ኣይኮነን ማለት እዩ ልክዕ ሻወር ኣብ ገዛና ክንሕፀቦ ሻወር ኣይኮነን ማለት እዩ ምክንያቱ እዚ ናይ እግዚአብሔር ማይ ኮይኑ ኣሎ ማለት እዩ እና እግዚአብሔር ብነገራት ምስራሕ ድማ ልማድ እዩ ማለት እዩ ለምሳሌ ባህር ኤርትራ ከፍል ከለኩ በበትሪ ከፊለው ሓቀይ ምናልባት ማይ እኮ ማይ ወይ ከዓኒ ኤችቲኦ ዝብሉ ሰባት ኣለው እና ብጣዕሚ ድፍረት ዘለዎም ሰባት ማለት እዩ መቸም ንሕና ኤችቲኦ ምዃኑ ጠፊእና ኣይኮነን ናይ ማይ ባህር ወይ ከዓ ናይ ማይ ጠባይ ማለት ወይ ከዓኒ ማይ ምዃኑ ጠፊእና ኣይኮነን ነገር ግን እግዚአብሔር ክሰርሕ እንድሕር ዳኣ ደልዩ ግን ብነገራት ክሰርሕ ይኽእል እግዚአብሔር አምላኽ ማለት እዩ ብነገራት ከም ዝሰርሕ ካብ ተደጋጋሚ ናይ መጽሓፍ ቅዱስ ሪና ማለት እዩ ኤልሳ ኮኒ ነቲ መሪር ዝነበረ ጨው ያሪታ ነቲ መሪር ዝነበረ ማይ ዘጣዕመ እኮ ብጨው እዩ ማለት እዩ ግን ጨው ከጥዕም ኣይክእልን መቸም ጨው ይመርር እምበር ኣይጥዕምን እዩ ማለት እዩ ግን ነቲ መሪር ማይ ናብ ጥዑም ማይ ክቀይሮ ዝኽኣለ ጨው እቲ እዩ ማለት እዩ ስለዚ እግዚአብሔር አምላኽ ብነገራት ወይ ከዓ ብማተርያል ክሰርሕ ከሎ ክንርኢ ንኽእልና ማለት እዩ ብዙሕ ተደጋጋሚ ግዜ ናይ መጽሓፍ ቅዱስ ኣሎ ማለት እዩ ለምሳሌ ናይ ባሕሪ ኤርትራ ምኽፋል ኢልና ናይ አሮን በትሪ ክንወስድ ንኽእል ኢና ማለት እዩ ናይ ኤልሳ እውን ዝበል ናይ ታሪክ ክነምፅእ ንኽእል ኢና ማለት እዩ ብዙሕ ታሪክ ኣሎ ማለት እዩ ለምሳሌ ናይ ጳውሎስ ልብሲ ሕሙማት ይፍውስ ነይሩ ልብሲ ብምንም ተኣምር ሕሙም ክፍውስ ኣይክእልን ግን ናይ ጳውሎስ ልብሲ ግን ናይ እግዚአብሔር ጸጋ ስለ ዝነበሩ ግን እንታይ ይገብር ነይሩ ሕሙማት ይፍውስ ነይሩ ማለት እዩ ስለዚ ንሕና እውን ዝበልና ንሱ እዩ ማለት እዩ ለምሳሌ ንእማን እንድሕር ዳኣ ዝዝክርዎ ኮንኩም ሲ ኣብ ቀዳማይ ነገስት ታሪክ ኣብ ካልኣይ ነገስት ያሬታ ኣብ ካልኣይ ነገስት ታሪክ ተጻሒፉ ዘሎ ማለት እዩ ንእማን ናይ ሶርያ መኮንን ወይ ከዓ ሓለቃ ሰራዊት ዝነበረ ማለት እዩ ለምጽ ሕማም ነይሩ ወይ ከዓ ጻዕዳ ሕማም ንብሎ ማለት እዩ ሕማም ነይሩ እና ታሪኹ ስለ ትፈልጦ ክሕፅር እዮም ማለት እዩ እታ ቤቱ ሰራሕተኛ ዝነበረ ሰብ ግን ኣብ እስራኤል ተትኸይድ ምስ ነቢይ ተትረኸብ ነርካ ምስ ናይ ኣምላኽ ሰብ መሓወኻ ትብሎ ማለት እዩ እና ብቐጥታ ናብ ኤልሳዕ ምስ ከደ ግን እንታይ ኢልዎ ካብ ሕማምካ ክትፍወስ እንድሕር ዳ ኮንካ ኣብ ዮርዳኖስ ከይድካ 7 ግዜ ኣቲኻ ክትወፅእ ኣለካ ወይ ከዓ ክትጥመቕ ኣለካ ኢልዎ ማለት እዩ እና ብጣዕሚ ተሰሚዕዎ ንእማን ማለት እዩ ዲ ንማይ ዳ እሞ ብሃገረይ ዘሎ ማያት ደይበዝሑን ካብ ዮርዳኖስ ዝበልፁ ወይ ከዓ ካብ ዮርዳኖስ ዝፅበቕ ኣብ ሃገረይ ዘሎ ነባርባና ነፋርፋ ዝበሃሉ ዓበይቲ ሩባታት ወይ ከዓ ዓበይቲ ባሕርታት ደየለውን ኣብ ሃገረይ ማይ ዳ ኣብ ዓደይ ዘሎ ማይ ደይበልፅን ኣብ ማይ ኣቲኻ ተፈወስ ዝብለንሲ ኣነስ ኢዱ ብልዕለይ ኣንቢሩ ወይ ከዓ ጸሎት ገይሩ ዝፍውሰኒ መሲልን እምበር ብማይ ተሓፀብኒ ክብለኒ ዳ ኣብ ሃገረይ ዘሎ ማይ ዘይበልፅን ኢሉ ማለት እዩ ድሓር ሽዑ ተንበስኡ ዝነበሩ ኣረ ንምንታይ ሕማቕ ዘረባ ትዛረብ ዝነቢ እዚ እኮ ከቢድ ነገር ኣይኣዘዘካን ወርቂ ወይ ከዓኒ ኣልማዝ ኣምፅእ ኣይበለካን ብልክዕ ወርቅና ብሩር ኣምፅተ ዝብለካ መምፅእኻ ነርካ እሱ ዝኣዘዘካ ግን ከድካ ተጠመቕ ተሓፀብ ጥራሕ ኢልካ ስለዚ ንምንታይ ደይ ትሰምዑ ኢሎሞ ማለት እዩ ናቶም ፍቓድ ተቐቢሉ ሽዑ ኸይዱ 7 ግዜ ኣብ ዮርዳኖስ ጠሊቑ ክወፅእ ከሎ ካብ ለምፁ ካብ ሕማም ብምሉእ ተፈዊሱ ማለት እዩ እና ብጣዕሚ ዝገርም ማለት እዩ እሱ ሓሲቦ ዝነበረ ኩሉ ዓይነት ማይ ሓደ ዓይነት ማይ ኢሉ ቀናይ ኣብ ሶርያ ዘሎ ማይ ኣብ እስራኤል ዘሎ ማይን ምንም ፍልል የብሉን ኢሉ ግን ፍልሊ ከም ዘሎ ኣርእይዎ ማለት እዩ ምክንያቱ ናይ ዮርዳኖስ ማይ ማይ ኣይኮነን ማለት እዩ ልክዕ ከምቲ ብሃገሩ ዘሎ ማይ ኣይኮነን ክፍውስ ዝኽእል ሓይሊ ጸጋ እግዚአብሔር ዘለዎ ማይ ማለት እዩ ዮርዳኖስ ብተደጋጋሚ ግዜ መጽሓፍ ቅዱስ ተጠቐሰ ቃል ማለት እዩ እስራኤላውያን ባዕሉ ክሳገሩ ከለዉ ታቦት ናይ እግዚአብሔር ኣምላኽ ሒዞም ተሳገርዎ እዩ ማለት እዩ ካህናት ናይ እግዚአብሔር ታቦት ሒዞም ተሳገርዎ ቅዱስ ማይ ማለት እዩ ክሳብ ሕጂ እውን ተኣምራት ይገብራሉ ማለት እዩ ብዙሓት ሕሙማት እንዳኸዱ ዝፍወስዎ ማይ ማለት እዩ እና ብጣዕሚ ዝገርም ናይ ንእማን ግን ሓሳቡ ተለዊጡ በቃ ዝነበሩ ተሓስባ ጌጋ ተሓስባ ምዃኑ ምስ ፈለጠ እንታይ ገይሩ ሽዑ ካብዚ ሃገር ሲልዎ በግማል ገይረ ብዙሕ ሓመድ ክወስድ ያው ሓመድ ኣይበሃልኒ ቅዱስ ሓመድ ስለ ዝኾነ ፀበል ማለት እዩ ፀበል ካብ ሃገርካ ክወስድ ካብ ዘሎ ሓመድ ክወስድ ፈቐደለ ኢልዎ ማለት እዩ ሕራ ኢሉ ፈቒድሉ ኤልሳዕ ማለት እዩ ነገሩ ስለ ዝተረድኦ ማለት እዩ መፂዎ ዘሎ ሃገር ተራ ሃገር ከም ዘይኮነ ማለት እዩ ወይ ከዓኒ ቅድስቲ ሃገር ኢየሩሳሌም ከም ዝረገፀ ወይ ከዓኒ ዘለዎ ቦታ እግዚአብሔር ብጸጋ ብረድኤ ዘሎ ሃገር ምዃኑ ፈሊጡ ማለት እዩ እና ናብ ጥምቀት እንድሕር ዳኣ ክነምፅእ ኮይና እግዚአብሔር ኣምላኽ ብነገራት ስሩሕ ክሰርሕ ከሎ ንርኢ ማለት እዩ እቶም እግዚአብሔር ክሰርሕ እንተኢሉ ብምንም ነገር ስራሕ ክሰርሕ ይኽእል እዩ ማለት እዩ ናይቲ ዕውር ዝነበረ እንድሕር ኢኹምዎ እንታይ ገይሩ እግዚአብሔር ኣምላኽ እንታይ ገይሩ ዝብል ክሓልፍ ከሎ ብመንገዲ ወዲ ዳዊት መሓረኒ ምስ በለ
ናብ መሬት ድማ ምራቅ ጡፍ በለ ይብሎ ወይ ከዓ ጥፍጣፍ ጡፍ በለ ሞኒ ጭቃ ገይሩ ኣብ ዓይኑ ገበረሉ ወይ ከዓ ኣብ ዓይኑ ሰኣለሉ ይብለና ማለት እዩ ግን ሽዑ ንሽዑ ይፈወሶ እንታይ ኢልዎ ኬድካ ናብ ሰሊሆም ኬድካ ማይ ተሓፀብ ኢልዎ ማለት እዩ እና እግዚኣብሔር ማዕረ ክንደይ ጥበቡ ማለት እዩ ማዕረ ክንደይ ንጥምቀት ዝንሕቁ ወይ ከዓኒ ነቲ ናይ እግዚኣብሔር ፀጋ ዝንሕቁ ከም ዝመፁ ሰባት ስለ ዝፈልጥ እንታይ ገይሩ ባዕሉ ክርስቶስ ማለት እዩ ኣብኡ ከለኩ ክፍውሶ ክእል ነይሩ እንኳን ብተግባር ወይ ከዓ ብኢዱ ይትረፍና ብቃሉ ዓይንኻ ይብራህ ተዝብለኩ ዓይኑ ክበርህ ይኽእል ነይሩ ማለት እዩ ንዓና ትምህርቲ ክኾንና ግን እንታይ ገይሩ ኬድካ ኣብ ሰሊሆም ተሓፀብ ኢልዎ ማለት እዩ ኣብ ሰሊሆም ከይዱ ምስ ተሓፀበካ ዓይኒ ተፈዊሱ መፂ ማለት እዩ እና ብጣዕሚ ዝገርም ጭቃ መቸም ዓይኒ ሰብ ይዕውር እምበር ዓይኒ ኣይሕውን እዩ ማለት እዩ ግን ጥቕሚ ናይ ፀበል ጥቕሚ ናይ ጥምቀት ወይ ከዓ ጥቕሚ ናይ ማይ ጨሎት ማዕረ ክንደይ ምዃኑ ከረዳእና ማለት እዩ ምናልባት ካብ ጥምቀት ሓሳቡ ከይውፀኩም ግን ብነገራት እግዚኣብሔር ከም ዝሰርሕ ከረዳእኩም ኢሉ ብነገራት እግዚኣብሔር ኣምላኽ ክጥቀመሎም ዝደልዩ ነገራት ብነገር ገይሩ ወይ ከዓ ብማቴሪያል ገይሩ እግዚኣብሔር ኣምላኽ ከም ዝሰርሕ ሓሳቡ ንምርዳእ ማለት እዩ እና ጥምቀት ማዕረ ክንደይ ኣገዳሲ ምዃኑ ወይ ከዓኒ ሂወት ዘውህብ ምዃኑ ኣብ መፅሓፍ ቅዱስ ተገሊፁሎ ማለት እዩ ስለዚ መጀመርያ ጎይታ ብቃሉ መስሪት ወይልና ማለት እዩ ጥምቀት ድጋሚ ካ ብተግባር ማለት እዩ ብዕለተ ብ30 ዓመቱ ዮርዳኖስ ከይዱ ብምጥማቅ ጥምቀት ኣገዳሲ ወይ ከዓ ሲግኒፊካንት ወይ ከዓ ብጣዕሚ ሂወትና ኣድላይ ምዃኑ ኣረዲእና ማለት እዩ ከይዱ ጎይታ ብምጥማቁ ማለት እዩ ብሳልሳይ ደረጃ ከዓ እንታይ ገይሩ ብትእዛዝ ገይሩ ማለት እዩ እና ጎይታ ዝገበሮ ነገር ምንም ዘይጠቅም ነገር የለም ማለት እዩ ሐዋርያ ቅዱስ ጴጥሮስ እንታይ ዝብለና ሓደ ገለ ነማይተቦ ከመንቱ ለአሰረ ዚአሁ ጎይታሲ ኣሰር ኣሰሩ ክንስዕብ ወይ ከዓ መንገዲ ክንክተል ኣሰሩ ክንክተል ናቱ ምልክት ገደፈልና ይብል ማለት እዩ ኩሉ ጎይታ ዝሓለፈ መንገዲ ናትና ድሕነት ኢልና ይዓንቶ እዩ ማለት ስለዚ ጎይታ ምጥማቁ ንዑ ምንም ዝህቦ ፀጋ ወይ ከዓ ንዑ ዝረኽቦ ረብሓ ስለ ዘለዎ ይኮነ እንታይ ዳ ጥቕሙ ንዓና ስለ ዝኾነ ተጠሚቑ ማለት እዩ ስለዚ ብጥምቀት ፀጋ እግዚኣብሔር ከም ዝርከብ እንዲያም ክጥመቕ ከሎ ዝክሮ ይኹም ሓቀይ ዮርዳኖስ ክጥመቕ ከሎ ሲ ምስጢረ ስላሴ ተገሊፁ ማለት እዩ እንሆ ሰማያት ተኸፊቱ እግዚኣብሔር ኣብ ሰማያት ኮይኑ እቲ ዝፈትዎ ወደይ ንሱ እዩ ንዑ ስምዕዎ ዝብል ቃል መፂኡ መንፈስ ቅዱስ ድማ ብኣካል ርግብ ወሪዱ ማለት እዩ መንፈስ ቅዱስ ወረደ ናብ ምንታይ ናብ ማያት ይወሪዱ ማለት እዩ ስለዚ ማያት ተቀዲሶም ማለት እዩ ብክርስቶስ ወይ ከዓ ብእግዚኣብሔር ማያት ተቀዲሶም ማለት እዩ ስለዚ ካብዚ ግዜ ጀሚሮም ጥምቀት ማዕረ ክንደይ ኣገዳሲ ምዃኑ ወይ ከዓ ደቂ ሰባት ኣድላይ ምዃኑ ጎይታ መንገዱ ብምሕላፍ ኣርኢና ማለት እዩ ናይ መጨረሻ ጥምቀት ዝወድኡ ከዓ ብምንታይ ብትእዛዝ ማለት እዩ ኣብ መጨረሻ ንሃዋርያት ክልእኾም ከሎ እንታይ ኢሉ ኪዱ ናብ ኩሉ ዓለም ማለት እዩ ብስም ኣብን ወልድን መንፈስ ቅዱስ እንዳጥመቅኩም ዝኣዘዝኩኹም ኩሉ ክሕልው እንዳነገርኩም ከዓ ደቀ መዛሙርተ ይግበርዎም ይብል ማለት እዩ ስለዚ ናይ ጥምቀት ኣገዳስነት ወይ ከዓ ናይ ጥምቀት ኣድላይነት ማዕረ ክንደይ ምዃኑ እንታይ ጌርና ማለት እዩ ኣረዲእና ማለት እዩ ወይ ከዓኒ በዚ ነገር እዚ ጥምቀት ኣድላይ ምዃኑ ሂወትና ወይ ከዓኒ ንዓና ጥቕሚ ከም ዘለዎ ኣረዲእና ማለት እዩ ምናልባት ካብ ናይ ኣቦታት 2-3 ክውስኽ እሞኒ ድሓር ግዜ ተሎ ከዓኒ ሓንቲ ወይ ክልተ ወሲኽና ከም ፍቃድ ኣምላኽ ነቶም ኣሕዋት ዕድል ክቦም ማለት እዩ ለምሳሌ ቅዱስ ዮሃንስ አፈወርቅ ብሆሚሊ ፊልጵስ ኣብ ዝተርጎመሉ መፅሓፍ ማለት እዩ ሆሚሊ 3 ብዛዕባ ጥምቀት ከምዚ ኢሉ ተዛሪብሎ ማለት እዩ ንዚኣምኑ ሰባት ይብል ማለት እዩ ቅዱስ ዮሃንስ አፈወርቅ ንዚኣምኑ ሰባት ክንሓዝነሎም ይግባኣና ናይ ጥምቀት ማሕተም ከይረኸቡ ዝሞቱ ክንበኽየሎምን ክንሓዝነሎምን ይግባኣና ንሳቶም ካብ መንግስቲ ኣምላኽ ካብ መንግስቲ ሰማያት ወፃኢ ስለ ዝኾኑ ክንበኽየሎም ይግባኣና እዩ ሰብ ካብ ማይን ካብ መንፈስ ቅዱስን ተዘይተወሊዱ ናብ መንግስቲ ኣምላኽ ክኣቱ ዝኽእል የልዎን ዮሃንስ ወንጌል 3:5 ማለት እዩ እንታይ ኢልና ኣሎ ንዚኣምኑ ሰባት ብጣዕሚ ክንሓዝነሎም ይግባኣና ብል ማለት እዩ ብፍላይ ከዓ ናይ ጥምቀት ማሕተም ዘይረኸቡ ከዓኒ ነዞም ሰባት እዚኦም ክንሓዝነሎምን ክንበኽየሎምን ይግባኣና ምክንያቱ ንሳቶም እንታይ ኢልና ካብ መንግስቲ ሰማያት ወፃኢ እዮም ኢልና ማለት እዩ ተስፋ መንግስቲ ሰማያት የብሎምን ናይ ድሕነት ተስፋ የብሎምን ካብ እግዚአብሔር ወፃኢ ካብ ክርስቶስ ተፈለዮም ኢልና ማለት ስለዚ ስለቶም ዘይተጠመቁ ስለቶም ካብ መንግስቲ እግዚአብሔር ካብ ሕቑፉ ቤተክርስትያን ርሒቆም ዘለዉ ሰባት ክንሓዘንን ክንበክይን ይግባኣና ማለት እዩ ምክንያቱ እዚኦም ሰባት እዚኦም ካብ ፍቃድ እግዚአብሔር ወፃኢ ካብ መንግስቲ እግዚአብሔር ወፃኢ ስለ ዝኾኑ ነቲ ዓብይ ዝኾነ ናይ ጥምቀት ፀጋ እውን ተገይሮም እዮም ክሒዶም እዮም ስለዚ ስለቶም ዘይኣምኑ ስለቶም ጥምቀት ዝሓዱ ሰባት ስለቶም ናይ ጥምቀት ፀጋ ዘይረኸቡ ሰባት ክንሓዝነሎም ይግባኣና ይብለና ማለት እዩ ሆሚሊ 3 ፊልጵስ ኣብ ዝተርጎመሉ ማለት እዩ ወይ ከናይ ፊልጵስ መፅሓፍ ኣብ ዝተርጎመሉ ማለት እዩ ካልእ ማቴዎስ ኣብ ዝተርጎመሉ ሆሚሊ ቁጥሪ 2 ማለት ወይ ከዓ ሆሚሊ 2 ናይ ማቴዎስ ወንጌል ኣብ ዝተርጎመሉ ከዓ እንታይ ይብል ቅዱስ ዮሃንስ አፈወርቅ ጥምቀት ንሓጢኣት ስርየት ሃበና ይብል ማለት እዩ ጥምቀት ንምንታይ ሃበና ንሓጢኣት ስርየት ሃበና በዚ ጥምቀትካ ካብ ፍዳ ክንድሕን መንግስቱ ክንወርስ ገበረና ማለት እዩ እንታይ ይብል ዘሎ ቅዱስ ዮሃንስ አፈወርቅ ጥምቀት ንምንታይ ሃበና ንስርየት ሓጢኣት ሃበና ይብል ማለት እዩ ልክዕ ከምቲ ዓንቶ ዘንበብናያ ናይ ግብረ ሐዋርያት ምዕራፍ 22 ቁጥሪ 16 ዘሎ ሕጂ ከንታይ ትፅበለኻ ተስእ ስም ጎይታ እናፀዋዕኻ እንታይ ግበር ተሓፀብ ካብ ሓጢኣትካ እንታይ ግበር ተሓፀብ ኢሉ ሓቀይ ቅዱስ ሃናንያ ማለት እዩ ቅዱስ ሃናንያ ቅዱስ ጳውሎስ ዝበሎ ማለት እዩ ስም ጎይታ እናፀዋዕኻ
እንታይ ግበር ካብ ጥምቀት ከተሓፀብ ዝበሎ ማለት እዩ ስለዚ ጥምቀት ንስረይቲ ሓጢኣት ሃበና ብልማቲ ቅዱስ ዮሐንስ አፈወርቅ ጥምቀት ንስረይቲ ሓጢኣት ሃበና በዚ ጥምቀት ካብ ፍዳ ክንድሕን መንግስቱ ክንወርስ ገበረና ብልማቲ እዚ ሰብ ክሳዕ ዘይተጠመቀ በቃ ናይ ዲያብሎስ ውሉድ እዩ ማለት እዩ ወይ አዳማዊ እንጂ ክርስቶሳዊ ይኮነ ማለት ስለዚ ናይ ግድን ሰብ ተክኾን ኣሎ ክጥመቅ ኣሎ ማለት ስጋዕ ዘይተጠመቀ ካብ ፍዳን ካብ ሓጢኣትን ካብ ዲያብሎስ ናይ ነፅህን ኣይደሓነ ማለት እዩ ካብ ፍዳን ካብ ዲያብሎስ እንተዘይድሒኑ ከዓኒ መንግስቲ አምላክ ክወርስ ኣይከልኒ ማለት እዩ ስለዚ ጥምቀት ማዕረክ እንዲያገዳስ ምዃኑ አቦታት ቤተክርስቲያን ማለት ናይ መጽሐፍ ቅዱስ ጥቅስ እንዳጠቀሱ የርዱና ማለት እዩ ምናልባት ሰለስተ ኾን ያው ነገር በሰለስተ ስለ ዝጸንዕ ቅዱስ ጎርጎርዮስ ዘኑሲስ በእንተ ጥምቀት ወንዘ ባፕቲዝም ዝብለ ወይ ከዓኒ በእንተ ጥምቀተ ክርስቶስ ኣብ ዝብል መጽሐፉ ዘቐመጦ ስለ ጥምቀት ሓሳማት ዝበሎ ነገር ናብ ትግርኛ ዝተመልሰ ሓሳብ ከም በልኩ ማለት እዩ ቅዱስ ጎርጎርዮስ ዘኑሲስ ናይ ቅዱስ ባሲሊዮስ ሓዉ ማለት እዩ ቅዱስ ጎርጎርዮስ ዘኑሲስ ማለት እዩ ስለ ጥምቀት እንታይ ይብል ጥምቀት ካብ ሓጢኣት ዘንጽህ ይብለና ማለት እዩ ጥምቀት ካብ ሓጢኣት ዘንጽህ እዩ ስርየት ሓጢኣት ዘውህብ ይብለና ማለት እዩ ጥምቀት ካብ ሓጢኣት ዘንጽህ እዩ ስርየት ሓጢኣት ካ ዘውህብ እዩ ናይ ሓዲስ ልደት ምኽንያት ይብለና ማለት እዩ ቦርን ኤጌን ንገብረሉ ወይ ካ ሪጀነሬት ንገብረሉ ጥምቀት ምዃኑ ይገልጸና ማለት እዩ ናይ ሓዲስ ልደት ምኽንያት እዩ ሓዲስ ልደት ዳግም ልደት ክንብል ከለና ብስጋዊ ዓይኒ ዝረአ ልደት እዩ ኢልካ ኣይትሕሰብ ሰብ ዳግም ውለድ ወይ ካ ቦርን ኤጌን ይገብር ይኽብለካ ከለኹ ዳግም ውለድ ይኽብለካ ከለኹ ግን ብስጋዊ ዓይኒ ዝረአ ጌርካ እንታይ ትግበሮ ኣይትሕሰቦ ወይ ካ ከምኡ ጌርካ እንታይ ትግበር ኣይትረዳእዮ ነገር ግን እንታይ ይብለና መንፈሳዊ ነገር ንምርዳእ ዝደንጎኻ ወይ ከዓኒ ፈዛዝ ወይ ካ መንፈሳዊ ነገር ንምርዳእ ዘገምተኛ ከም ዝነበረ ከም አይሁዳዊ ከም ኒቆዲሞስ ኣይትኾን ለና ማለት እዩ ኒቆዲሞስ ዝክሮ ይኹም ሓቀይ ከም ኒቆዲሞስ ከም ተዘገምተኛ ወይ ከዓኒ ፈዛዝ አእምሮ ዝነበሮ ወይ ከዓኒ ድንዙዝ አእምሮ ዝነበሮ ከም መን ኣይትኾን ከም ኒቆዲሞስ ኣይትኾን ምክንያቱ ክርስቶስ ኒቆዲሞስ ዳግም ተዘይተወሊድካ ንመንግስቲ አምላክ ክትኣቱ ኣይትኽእልኒ ኢኻ ምስ በሎ እንታይ ኢሉ ክርስቶስ ጎይታ ሆይ ሰብ ከመይ ገይሩ ምስ አረገ ደጊሙ ክውለድ ይኽእል ወይ kana ማህፀና ዲዩ ኣቲ ከመይ ገይሩ ክውለድ ይኽእል ኢሉ ሕቶ ቀሪቡ ነይሩ ማለት ስለዚ ልክ ከምታ ኒቆዲሞስ ዝነበሩ ዓይነታት ተሓስባ ኣይሃለኻ ዳግም ክትውለድ ኢኻ ስለተባሃልካ ስጋዊ ዓይነት ሓሳብ ወይ kana ስጋዊ ዓይነት ነገር ጌርካ ይትሕሰቦ እንታይ ዳ መንፈሳዊ ምዃኑ ክትርዳእ ኣለካና ካብ ከምዚ ዓይነት ጸልማት ክትወጽእ ኣለካ ማለት እዩ ሽዑ ዝኣረገ ቆርበት ዝተሸመረረ ሰብ ናብ ህፃነቱ ክምለስ ይኽእል ኢሉ እዚ ናይ ኒቆዲሞስ ዝሓቶ ማለት እዩ ነገር ግን ብኣምላኻዊ ጸጋ ናይ ሓጢኣት ጠባሳ ዝተሰከመ ነገር ግን በአምላካው ጸጋኒ ኃጢአት ጠባሳ ተሰከመ በኹፉ ልማድ ዘአረገ ሰብ በናይ ህፃንነት ግርህና ይመልሶንበር ብለና ማለት እዩ ጥምቀት ማለት እንታይ ማለት እዩ በቃ ዘአረገ ቆርበት ተሸማረረ ሰብ ናብ ህፃንነቱ ይመልሶ ማለት እድሜ ተመሊስ ህፃን ይኸው ማለት አይኮንም ግን ሰብ ክጥመቅ ከሎ ኩሉ ዝነበሩ ኃጢአት አይኾንሉ ይድምሰሰሉ ሞኒ ክርስቶሳዊ ዝኾነ ጸጋ ወይ ከእግዚአብሔራዊ ዝኾነ ጸጋ ስለ ዝረክብ ልክ ሕጂ ከም ዝተወልደ ህፃናት ይኸው ማለት እዩ ወዲ 7 ዓመት ኮይኑ ተጠሚዮ ልክዕ ግን ወዲ 4 መዓልቲ ህፃን ይኸው ማለት እዩ ልክዕ ከም ህፃናት እንታይ ይኸውን ሰውነቱ ኩሉ ነገሩ ናብ ህፃንነት ይምለስ ማለት ወይ ከአኒ ጸጋ እግዚአብሔር ተዋሂቦ አተሐሳስቦ ኩሉ ነገር ከም ህፃናት ይኸውንሞ ኃጢአት ካብ ሙሉ ይሕደገሉ ማለት እዩ ካብ ቀፂሉ ሸንታ ይብል ሓዲስ ተወልደ ህፃን ወይ ያኮን ኣብ ታሕቲ መስመር ሕማ ኣብላሎ ብሎሞ ናልባሽ ኣብኦም ታዲ አይሰማዕና ኣለኹምሽ ናልባሽ ዘይሰማኻ ኸይሉ تسمعون أنت اليوم حال سكبور كل سبات ምናልባት ንዓና ሰማዕና ኣብ ታሕቲ ዘሎ ይሰማዑን ኣብ ላዕሊ ዘሎ ይሰማዕ ኣለና ናልባሽ ኣብ ታሕቲ ዘሎ ያ ምናልባት ስክራ ሓንሺ ግዜ ክሳይ ንግበር ሞኒ ኣብ ኸልና ኢድና ሒዝና ኸልና ሓንሳ ታብ ንግበር ምናልባት ክሳይ ውሒዶ ላይክ ውሒዶ ክኸውን ስለ ዝኽእል ሼር ላይክ ንግበር ሞ ምናልባት ኔትወርክ ዝቋረ ዘሎ ካብ ክኸውን ይኽእል ንዓይ ግን ወላሓን ዘርእየን ነገር የለን ገርመኩም ቀይሕ እውን ኣይብርሃለይ ደይቦ ቶም ክድይቦ ትኸውሉ ደይቦ ደሓን ኔትወርክ ይብና ታብታብ ኣይኮነን ጎዲሎ ባይዘው ኣይጎደልን ምናልባት ጎዲሎ ይኩን ኔትወርክ ናተይ ጽቡቕ ኣሎ ማዕንቲ ለይ ቀይሕ ኣይብርሃለይ ወና ጽቡቕ አለ ገሪመን እኮ ከመዳይ ግን ኔትወርክ አይኮም ምናልባት ያው አብም ሐዲሽ ከፋታ አይኮም ካን በቀዳማይ ኮም ጌርና ይሩም ናይ አሌክስ እሱ ግን ያው ብዙ ጊዜ ስለዚህ ከፍት ይልና መስመር የለን ብሎ ሁሉም አረበስላስ ደምት ዲዜ ስማዕ ዘሎ ኮይኑ ናይ ዲያ ኮንትራክት ወላ ከመይ እስገራን ክፍትን እስማዕ አለ ሕጂ ኸዋት እስማዕ አለሁ ናይ ዲያ ኮንትራክት ወላ ናይ ኩላትና
حجي صباح له بلو مثلا يسمع له حجي صباح له بقصد له هني له حجي ايش هو تما تحت لو يسمعنا لو خينا مثلا ترى لي تعفلنا اسك اب تزارب نعها سمعوا خلو اسك نابيل سمعوا اوكي تبو نقولاتنا سمعت لنا حراي نو صبوا له ميرحاوي بتحتي كوينه بتحد اكونت سمعوا له صبوا سمعوا له تبوش مالك مشي صبوا نبدا عم يقري تحوال ምናልባት ካቤ ክቐፅል ናይ ቅዱስ ጎርጎርዮስ ሓሳብ ሰሚዕኹም ነይርኩም ከባልኹም መልሳለት ሓሳብ ወላ እንታይ እሺ ወላ ቀፅል ለሃ በቃ ብዙሕ ናይ ተዛረብኩ መስለኒ እዋ እንደ ሰምዖ ከይኮነ ኢለ እምበር እሺ ሓራይ ምናልባት ያው ድሓን በቃሽ ድሓር ስለ ዝድገም ወይ ኣሕዋት እውን ስለ ዝምለስዎ ካልእ ሓድሽ ሓሳብ የብሉ ማለት እዩ እና ናይ መጨረሻ ጠቕሲ ለጠቐስኳ እንታይ ነይራ ቅዱስ ጎርጎርዮስ ማለት እዩ ጎርጎርዮስ ኦኑሲስ ኦን ዘ ባፕቲዝም ኣብ ዝብል መፅሓፉ ማለት እዩ ስለ ጥምቀት ዝበሎ ነገር ማለት እዩ እንታይ ዝብል ሓሳብ እዩ ጥምቀት ካብ ሓጢኣት ዘንጽህ ይብለና ማለት እዩ ጥምቀት እንታይ ዝገብር ካብ ሓጢኣት ዘንጽህ እዩ ስርየት ሓጢኣት ዘውህብ ይብል ማለት እዩ ጥምቀት ስርየት ሓጢኣት ዘውህብ ካብ ሓጢኣት እውን ዘንጽህ እዩ ናይ ሓዲስ ልደት ምኽንያት ይብል ማለት እዩ ቦርኒ ኤጌን ንገብረሉ ወይ ከዓኒ ሓዲስ ልደት ንረኽበሉ ብጥምቀት ይብለና ማለት እዩ ናይ ሓዲስ ልደት ምኽንያት እዩ ሓዲስ ልደት ዳግም ልደት ክንብል ከለና ብስጋዊ ዓይኒ ዝረአ ልደት ኢልካ ኣይትሕሰብል ማለት እዩ ሓደ ሰብ ድጋሚ ይውለድ ወይ ከዓ ቦርኒ ኤጌን ይገብር ይኽእል ከለና ወይ ከዓ ዳግም ይውለድ ይኽእል ከለና ግን ብስጋዊ ተሓስባ ወይ ከዓ ብስጋዊ መንፈስ ጌርካ ግን ኣይትረዳእ እዩ ልክዕ ከምቲ ጸልማት ኣእምሮ ወይ ከዓኒ ፈዛ ዝኾነ ኣእምሮ ዝነበሮ ልክዕ ከም ኒቆዲሞስ ኣይትኾኑ ምክንያቱ ንሱ ኩሉ ነገራት ብስጋዊ ነገር ይዝርድኦ ነይሩ ጎይታ ብድጋሚ ተዘይተወሊድካ ወይ ከዓ ዳግም ተዘይተወሊድካ ናብ መንግስቲ ኣምላኽ ክትኣቱ ኣይትኽእልኒ ከም ስበሉ እንታይ ኢልዎ ነይሩ ጎይታ ሆይ ብድጋሚ ወይ ከዓ ካልኣይ ግዜ ናብ ማህፀን ዘይተመሊሰ ከመይ ገይረ ክውለድ ይኽእል ኢሉ ሕቶ ሓይቱ ነይሩ ማለት እዚ ስጋዊ ዓይነት ኣተሓሳስባ እዩ ማለት እዩ ጎይታ ዝብሎ ዘሎ መንፈሳዊ ልደት ክንሱ ንሱ ግን ስጋዊ ልደት ገይሩ ተረዲእዎ ሰብ ኣሪጉ ድጋሚ ናብ ማህፀን ኣዲኡ ተመሊሱ ከም ብሓድሽ ህፃን ኮይኑ ከመይ ገይሩ ክውለድ ዝብል ሕቶ ይሓቲቱ ማለት ግን ስጋዊ ኣተሓሳስባ እዚ ከምኡ ዓይነት ኣተሓሳስባ ኣይሃለኹም ኣባኹም ማለት እዩ ጥምቀት ክንብል ከለና መንፈሳዊ ሓሳብ እዩ ልክዕ ኣረጋዊ መንፈሳዊ ከም ዝበሎ ተወልደ ብኣምሳሊከ ከመ ይውለድከ ብኣምሳሊሁ ብናትካ መንገዲ ወይ ከዓ ብናትካ ልደት ክውለድ ምእንቲ ንስኻ ብናቱ ልደት ምእንቲ ክትውለድ ንስኻ ብናትካ ልደት ተወለደ ይብል ማለት እዩ ለምሳሌ ንሰብ ግዙፍ ልደት ወይ ከዓ ካብ ኣቦና ኣዲኡን ዝውለደ ብስጋ ልደት ምውላድ ይሰማምዑ እንጂ ረቂቕ ልደት ኣይሰማምዑን ንእግዚኣብሔርካ ረቂቕ ልደት እምበር ግዙፍ ልደት ኣይሰማምዑን ማለት እዩ ስለዚ እቲ ንዕኡ ዘይሰማምዖ ልደት ወሲዱ ንዓና ዘይሰማምዓና ልደትካ ንዓና ሂብና ማለት እዩ ንዕኡ ዘይሰማምዖ ልደት ብስጋ ምውላድ ነይሩ እሱ ብስጋ ተወሊዱ ማለት እዩ ንዓና ዘይሰማምዓና ልደት ከዓኒ ብረቂቕ ብመንፈስ ምውላድ ነይሩ ንሱ ብመንፈስ እንታይ ገይሩ ከም ንውለድ ገይርና ማለት እዩ ስለዚ ክርስቶስ ናቱ ልደት ምእንቲ ክበልና ናትና ልደት ወሲድልና ማለት እዩ ስለዚ ተወልደ ብኣምሳሊከ ከመ ይውለድከ ብኣምሳሊሁ ዝበለ ኣረጋዊ መንፈሳዊ እስኻ በቲ ናቱ ልደት ወይ ከዓ ብረቂቕ ልደት ምእንቲ ክትውለድ ንሱ በቲ ናትካ ልደት በቲ ግዙፍ ልደት ብስጋ ተወሊድልካ ይብለና ማለት ስለዚ ኒቆዲሞስ ግን እንታይ ነይሩ ሓሳቡ ዳግም ክትውለድ ይግባኣኩም ወይ ከዓ ዳግም ክትውለዱ ኣለኩም ስለ ዝበሎም ብማህፀን ኣዴና ኣቲና ካልእ ግዜ ንውለድ መሲልዎ ማለት እዩ ጎይታ ግን እዚ ዓይነት ኣተሓሳስባ ትኽክል ከም ዘይምዃኑ ከረድኦ እንታይ ኢልዎ ክትውለድ ኢኻ ስለ ዝበልኩኻሲ ከምቲ ብስጋ ዝኸውን ዶ ይመስለካ እንታይ ኢላ ኢልዎ ሽዑ ሰብ ካብ ማይን ካብ መንፈስ ቅዱስን ተዘይተወሊዱ ንመንግስቲ ኣምላኽ ክኣትው ኣይክእልን ኢሉ ደጊሙ እንታይ ገይሩ ግልፂ ገይሩሉ ማለት እዩ ክትውለድ ኢኻ ስለ ዝበልኩ እኮ ስጋዊ ልደት ኣይኮነ እንታይ ኢላ መንፈሳዊ ልደት እዩ ንሱ ከዓኒ ካብ መንፈስ ቅዱስን ካብ ማይን ወይ ከዓ ካብ ማይን ካብ መንፈስ ቅዱስን እዩ ብረቂቕ ልደት ውለዶ ልደት እዩ ማለት እዩ እዚ ዓይነት ልደት ካ እንታይ ኢልዎ ዝኣረገ ቆርበቱ ተሸማረረ ሰብነቱ ናብ ህፃንነት ክመልስ ኣይክእልን እዩ ማለት ኣረጊት ተመሊሱ ህፃን ክኸውን ኣይክእልን ነገር ግን ብኣምላኻዊ ፀጋ ናይ ሓጢኣት ጠባሳ ዝተሸከመ ብኽፉእ ልማድ ዝኣረገ ሰብ ናብ ናይ ህፃንነት ግርህና ይምለስ እዚ ክምለስ እዩ ክውለድ እዩ ዝበልኩኻ ግን ሽማግለ ተመሊሱ ህፃን ኮይኑ ብህፃናት ኣካይዳ ወይ ከዓ ብህፃናት መልክዕ ይመፅእ ማለት ወይ ከዓ ህፃን ይኸውን ማለት ኣይኮነ እንታይ ደኣኒ ኣተሓሳስቡ ግን ናይ ህፃን ይኸውን ሓጢኣት ከም ዘይብሉ ንጹህ ህፃን ይኸውን ማለት እዩ ልክዕ ወላ ወዲ 70 ወዲ 80 ዓመት ኮይኑ ተጠሚቑ ግን ምንም ሓጢኣት ከም ዘይፈልጡ ከም ህፃናት ኮይኑ ንጹህ ባህሪ ዘለዎ ወይ ከዓኒ ምንም ሓጢኣት ከም ዘይገበረ ኮይኑ ከም ሓድሽ ዝተወልደ ሰብ ኮይኑ ይነብር ማለት እዩ ወይ ከዓ ከም ሓድሽ ተወልደ ይኸውን እዩ ተሓሳቡ እምበር ተወሊዱ ህፃን ይኸውን ማለት ኣይኮነን ኢሉ ከም ዘረድኦ ማለት እዩ
ሓዲስ ተወልደ ህፃን ካብ ክስን ቅፅዓትን ነፃ ከም ዝኾነ ኩሉ ብጥምቀት ዳግም ዝተወልደ ሰብ ካብ ሓጢኣት ዕዳ ነፃ ከም ዝኾን ዝሓቶ ኣካል የለን ብለና ማለት እዩ። ሓዲሽ ተወልደ ኣካል ማለት እዩ። ወይ ከዓ ህፃናት ዕዳ የብሎም ወይ ከዓ በደል የብሎም ወይ ከዓ ገበነኛታት እዮም ሓጢአተኛታት ኢሎም ዝሓቶም ከም ዘየለ ሁሉ ብጥምቀት ዳግም ዝተወልደ ሰብ ከዓኒ ማንም ዝሓቶ ኣካል የለን ማለት እዩ። ሓጢአት ኣለካ ኣበሳ ጌርካ ኢኻ ዲያብሎስ እኳ ደፊርካ ክገብሮም ኣይክእልኒ ብዛዕባ ሓጢአቶም ክከራኸሮም ኣይክእልኒ ምክንያቱ ብጥምቀት እንታይ ኮይኑ እዩ ዳግም ስለ ዝተወልዱ ማለት እዩ። ብማይ ክንሕፀብ ከልና ብጭቃ ዝረስሐ ሰውነትና ንጹህ ከም ዝኸውን ኩሉ ብምስጢረ ጥምቀት መንፈሳዊ ንጽህና አብርሆት ገንዘብ ንገብር ብለና ማለት እዩ። ልክዕ ሰብ መቼም ማይ መንጽህ እዩ ኩላትና ብርስሓትና ብማይና ንሓፅብ ማለት እዩ። ልክዕ ብማይ ዝተሓፀበ ርስሓት ኣበይ ከም ዝኣተወ ይፍለጠኒ ማለት እዩ። ብምስጢረ ጥምቀት ተሰረየ ሓጢአት ብምስጢረ ጥምቀት ዝተሓድገ ሓጢአት ከኣበይ ከም ዝኣተወ ይፍለጥኒ ማለት እዩ። ልክዕ ሰብ ሰውነቱ ብማይ ተሓፂቡ ከም ዝፀሪ ንሕና እውን ብምስጢረ ጥምቀት ኣይንኸውን መንፈሳዊ ንጽህና ናይ አብርሆት ወይ ከዓኒ ኢሊሚኔት ወይ ከዓ ኢሊሚኔሽን ረኺብና ማለት እዩ ብርሃናውያን ንኸውን ማለት እዩ። ስለዚ ሓጢአት ዘይብሎም ንጹሃት ኮይና ንኽንርከብ እንታይ ናይ ግድን ክንጥመቕ ኣለና ማለት ጥምቀት ስርየት ሓጢአት ዘውህብ ናይ ጌን ከዓኒ ናይ ሓጢአት ስርየት ዘውህብና ካብ ሓጢአት እንታይ ዝገብር ዘንጽህ ማለት እዩ። ስለዚ ማንም ሰብ ድጋሜ ተዘይተወሊዱ ስርየት ሓጢአት ዘይረኺቡ ክድሕን ኣይክእልኒ ዝበልና ናይ መጽሓፍ ቅዱስ ሓሳብ ኣቦታቱን ሰማምዑሉ ሓሳብ እዩ። መጽሓፍ ቅዱስ እንዳጠቐስውን ዘረድኡሉ ናይ መጽሓፍ ቅዱስ ብዙሕ ክፍልታት ኣለና ማለት እዩ። ስለዚ ከም ፈቅዳምና ያው ሰለስተ ስለ ዝበልኩ ሰለስተ ወዲእ ኣለኹ ድሓድ ዕድተ ተዋሂብንካ ድሓድ ናይ ኣቦታት ትምህርቲ ክንወስኽ ማለት እዩ። ፅን ኢልኩም ስለ ዝሰማዕኹምና እግዚኣብሔር ንኹም ትገብሩ ጾም ጸሎት ፅን ኢሉ ይስማዕኹም። እሺ ቀጽሉ ይኸዋል يسمع له حوات يسمع له سمع له قتلوا زين حوي ابي دا وريدو ولا يسدا ولا يسدا مثلا ابي القتل ماشي دياكون ناباكم دحن دياكون أنا قبره وصقولا دحن زخونا تمرت تألقهم هو دياكون ميرون حاونا كل تخبار له قليل عندي تمكات سريت حاتيات مقامي حارة أبتي قواعي كسو انتنا يستعكو عبوتات في كريستيان كم الله مجلسي مجلس أمنتني هاي بكريستيان قدرم سريح ولا تعيفوا مو يسرع عمر لهم على التيسيري فنعم أنه هذا تمكت لسنة هاتي أصل الجوز هذا مش لنا على التيو هي عبوتات في كريستيان إذا قالوا زي أكاب إمام جمع تا مسألة هذا تتمكن قال كذا وشيلهم ما لأن هذا حديثنا أبتي عم صحف قدس تصحف له قال وشيلهم ما نشوها أبتي جرهرات راف كنت تصحف له أولوس نتوم تأكيدهم زنوارو كابو بناهر زخون ناب كريستنا كما تقول منتحن قبل مشتغلوا تنسعوا نفسه كفكم سين سنة حاتيات يتأمى تنسعوا نفسه كفكم كعب اسم يسوع كريستوس نحرقت حاتيات يتأمى بالملء اختي يوم على تسلالي እዚኣ ሓንቲ መሰረታዊት መረዳእታ ብዛዕባ ጥምቀት ምስርቲ ሓጢአት ምዃኑ ከም መረዳእታ ነምፃ ወይ ከም ጥቕሲ ነምፃ ማለት እዩ። እታ ካልአይቲ ከምቲ ሓንቲ ወገን ትጥቀስ ሰኒሓ ኣብ ግብረ ሐዋርያት ምዕራፍ 22 ፍቅዲ 16 ዘሎ ጳውሎስ ንባዕሉ ክርስቶስ ኣብ ደገ ናይ ደማስቆስ ምስ ተገለፀሉ ክርስቶስ ሽዑ ናብቲ ከተማ ኣትዩ ኩሉ እቲ ክትገብሮ ዘለካ ዝነግረካ ሓናንያ ነግረካ እዩ ምስ በሎ ኣብኡ ከዓ ሓናንያ ዝበሃል ከም ሕጊ ሙሴ ገይሩ ንእግዚኣብሔር ዝፈርህ በቶም ኣብ ደማስቆ ዝነበሩ ኣይሁድ ከዓ ምስኩን ሰብኣይ ነበረ እናበለ ብዛዕባ ሓናንያ ይዛረብ ትሕት ኢሉ እንታይ ይብሎ ሓናንያ حارة باولوس مالتيو ساول حاوي رأخ عبلني أنا دم شعور أخوان الشخاء عملها بهات نفعال تفلت نتس على كأخطريون
ካብ ኣፉን ቃል ክሰምዕ ቅድም ሓርየካ እዚ ድማ በቲ ዝረኣኻዮን ዝሰማዓካዮን ኣብ ኩሉ ሰብ ዝምስክር ሰብ ምስክር ምእንቲ ክትኮነ እዩ ሕጂ ከዓ እንታይ ትፅበ ኣለካ ስንጎይታ እናፀዋዕካ ተጠመቕ ካብ ሓጢኣትካ እንተሓፀበለኒ ይብል ማለት እዩ ስለዚ ንስለት ኃጢአት ዝብል ቃል እቲ ኣቦታትና ኣብ ጉባኤ ቆስጠንጢኖስ ዝሰርሑ መግለፂ እምነት ወይ ዝፀሓፎ መግለፂ እምነት ካብ ዝጠቕስ ዝተወሰደ እዩ ማለት እዩ። ስለዚ ጥምቀት እንታይ እያ ትገብረና? ሓደ ሕድገት ኃጢአት ከም ንረክብ ነገር ትገብረና። እዚ ሕድገት ኃጢአት ተባሂሉ ዘሎ እንታይ እዩ? ሕጂ ኣብኡ ሓንቲ ምናልባሽ ብዙሕ ሰብ ዘይርድዓ ነገር ኣላ ንሳኻ ዘለሰለ ዘለኸ ማለት እዩ ሜሮን ሓውና ስለ ገለጾ ንዑ ምናልባሽ ምድግጋም ከይከውን ሕጂ ሕድገት ኃጢአት ክንብል ከለና እንታይ እዩ? ሕጂ ብቋንቋ ግሪክ እታ ኃጢአት ትብል ቃል ብትሽዓተ እያ ትግለጽ ብትሽዓተ ቃላት ገይሮም ዝገልጽዋ ሕጂ ካብተን ትሽዓተ ክልተ እንድሕር ወሲድና ነታ ኃጢአት ትብል ሓንቲ ኣማርትያ ትብል ቃል ኣላ ሓንቲ ኣማርትያ ዝብላ ቃላት እዮም ዝወስዱ ሕጂ ኣማርትያ ክብሉ ከለዉ እንታይ ማለቶም እዩ? ኣማርትያ ክብሉ ከለዉ እንታይ ማለቶም እዩ ዝብል መሰረታዊ ኣፍልጦ ክህልወና ኣለዎ ማለት እዩ። ሓንቲ እቲ ፐርሰናል ሲን ማለት እዩ እቲ ተግባራዊ ኃጢአት እዩ። እቲ ሓንቲ ከዓ ኃጢአት ተባሂላ ዘላ ከዓ ብእንግሊሽ እንታይ ኢሎም ገሊፆም ኣለዉ ሚሲንግ ዘ ማርክ ካብቲ ጎደና ክትወፅእ ከለካ ማለት እዩ። ስለዚ ኣዳም ምስ በደለ ካብቲ ጎደና ይወፅዩ ካብቲ ጎደና ናይ መን እንድሕር ኢልና ካብ እግዚኣብሔር ሕጂ እታ ጎደና እንታይ እንድሕር ኢልና እታ ውልድነት ምጥፋእ ማለት እዩ። ውልድነቱ እዩ ኣጥፍዩ ኣዳም ሕጂ እታ ውልድነት ተጠፍእ ዝገበረቶ ከዓ እንታይ እያ? ሞት እያ። ሞት ናይቲ ውልድነት ናይ ምጥፋእ ጠንቂ ዝኾነት ንሳ እያ ማለት እዩ። ስለዚ ብጥምቀት ኣቢሉ ከዓ ካብ ውልድነቱ ትምለሰሉላ ማለት እዩ። ስለዚ እታ ኃጢአት ተባሂላ ዘላ እታ ሚሲንግ ዘ ማርክ ኢሎም ገሊፆማ ዘሎ ወይ ከዓ ካብቲ መገድኻ ምእላይ ካብ ሞት ዝነበረት ኣዳም ሞዋት እዩ ነይሩ ኩሎም ዘራ ኣዳም ከዓ ሞት እዮም ዝኾኑ ማለት እዩ። ተኸፊካ ክትዛረብ ድሊ ሓደ ኣይኮን ኣይረእኾን ፀኒሐ እሺ ሓረ ሕጂ እታ ሚሲንግ ዘ ማርክ ትብል ቃል ወሳኒት ነገር እያ። ንሳ ከዓ እታ ውልድነት ምጥፋእ እያ። እታ ውልድነት ከዓ ብኣዳም ስለዝሞተ ውልድነት ዝጥፍዩ ማለት እዩ። ስለዚ ንሕና ተጠሚቕና ስርየት ኃጢአት ክበዓሉ እንከሎ ኣብነት ህፃናት ኣባና ነጠምቕ ኢና ሕጂ እቶም ህፃናት ክጥምቑ እንከለዉ ዝገብሩ ኃጢአት ይብለዎም ፐርሶናሊቲ የብለዎም እቲ ናይ ኣዳም ኃጢአት ከዓ ኣይኮኑን ዝወርስዎ ኃጢአት ኣዳም ኣይወርስን እንታይ ደኣ ግን ከም ሓደ ባህሪ ከም ኣዳም ስለ ዘለዎም ሞት ይኾኑ ዜና ሓወይ እስከ ምናልባት ኣይስማዕና ኣሎ ይብሉ ኣለዎ ሞኒ እስከ ቸክ ንግበር ይስማዕ የለና ኣና ንሰምዖ ኣለና ኣብ ታሕቲ ዘለዎ እምበር ከመይ እዩ ዘሎ ነገር ናሁሰናይ ኣባኻ ከይከውን መስለኒ ካልኣይ ግዜ ኣበሎ መስለኒ ተደይምፀ ክስሕበካ ንላዕሊ ፅናሓስከ ኣብ ላዕሊ ተደይቡ ፅቡቅ እዩ ኣብ ላዕሊ ይስማዕ ኣለና ያዋ ተሓሳሓቦ ሕጂ ካብታ መገዲ ምውፃእ እታ ስለታ እታ ኃጢአት ኢሎም ገሊፆማ ዘለዎ ማለት እዩ እታ ኣማርትያ ትብል ማለት እዩ እታ ኣማርትያ ተኮይና ግን ውልቃዊ ኃጢአት እያ። ስለዚ ውልቃዊ ኃጢአት ናይ ኣዳም ንሕና ኣይንወርሶን ኢና ምክንያቱ ብሰንኪ እቲ ኣዳም ዝገበሮ ውፅኢት ዝመፀ ሞት ግን
ኩላትና ንወርሶ ማለት እዩ ምክንያቱ ሞት ኮይና ንውለድ ብክርስቶስ ቃል ሕያዋን ንኸውን ማለት እዩ እቲ ሞት ዝበሃል ዘሎ ከዓ ውልድነት ናጥፊና ኢና ንውለድ ብጥምቀት ኣቢልና ከዓ ውልድነት ይምለሰልና እሞ ካብቲ ሞት ወይ ከዓ ካብቲ ሙስናን ሞትን ነፃ ኮይና ውሉድ ኣምላኽ መሰል ዘለና ወረስቲ ክንከውን ንበቃ ማለት እዩ ስለዚ ኣብዚ መጀመርታ ክንፈላለዩ ኣለና ብዙሕ ግዜ ሰባት ኣብዚ ኣርእስቲ እዚ ዝተሓዋወሰ ክሳየዩ ዘለዎ ማለት እዩ እታ ሓጢኣት ትብል ቃል ብትግርኛ ሓንቲ ጥራይ ስለ ዝኾነት ብዙሕ ግዜ ኣብ ኣገላልፃ ሽግር ትፈጥረልና ማለት እዩ ስለዚ እቲ ስረተ ሓጢኣት መሰረታዊ መልእኽቲ ወይ ከዓ መንፈሳዊ ትርጉም ናይ ጥምቀት እዩ ማለት እዩ ምክንያቱ ምስ ክርስቶስ ሜትካ ምትሳእ ስለ ዝኾነ ማለት እዩ ስለዚ ምስ ክርስቶስ እንድሕር ሞት ሃልያ ከዓ እቲ ሞት ክርስቶስ ንሞት ብሞት ይቐቲልዎ ሓቀዮሽ ኣብ ቆሮንቶስ ከምኡ ዝብል 15 ስለዚ ክርስቶስ ንሞት ብሞቱ ስለ ዝቐተሎ ናብቲ ናይ ሞት ናይ ክርስቶስ ክትሓብር ከለካ ከዓ ንስኻ በቲ ብኣዳም ኣቢልካ ዝወረስካዮ ሞት በቲ ናይ ክርስቶስ ሞት ጌርካ ምስ ክርስቶስ ትቆትሎ ኣለካ ማለት እዩ ስለዚ ኣብቲ ናቱ ሞት ሕብረት ክህልወካ እንከሎ ብክርስቶስ ኣቢልካ ከዓ ናይ ትንሳኤ ሙታን ከዓ መሰል ዘለካ ውሉድ ዘኮይንካ ትወፅእ ኣለካ ማለት እዩ ስለዚ ነዚኣ ኩሎም ቦታት ቤተክርስትያን ዝገልፅዎ እያ ብፍላይ ከዓ ቅዱስ ከምቲ ኣዲምና ዝገለፅናዮ ቅዱስ ጎርጎርዮስ ዚናዙ ብዛዕባ እዚ ኣብቲ ኦሬሽን ናቱ ፅቡቅ ገይሩ ገሊፁ ኣሎ ማለት እዩ ብሰፊሑ ከዓ ቦታት ቤተክርስትያን ገሊፆም ኣለዉ ማለት እዩ ዮሃንስ ኣፈወርቅ ሕጂ ኣብ ሓንቲ ፅሑፉ እንታይ ይብል ቅድሚ ትማሊ ምሩኻት ነርኩም ሕጂ ግና ነፃ ኣካላት ቤተክርስትያን ኢኹም ኣብቲ ዳሕራዋይ ግዜ ንስኻ ብሕፍረት ሓጢኣት ትነብር ነርካ ሕጂ ግና ብናፅነትን ፍትሕን ትነብር ኣለኻ ነፃ ጥራይ ኣይኮንካን እንታይ ዳ ቅዱስ ኢኻ ቅዱስ ጥራይ ኣይኮንካን ፃድቕ ኢኻ ፃድቕ ጥራይ ኣይኮንካን ውሉድ ኢኻ ውሉድ ጥራይ ዘይኮንካ ወራሲ ኢኻ ወራሲ ጥራይ ዘይኮንካ እውን ሓዊ ክርስቶስ ኢኻ ሓዊ ክርስቶስ ጥራይ ዘይኮንካ እውን መዋርስቲ ክርስቶስ ኢኻ መዋርስቲ ክርስቶስ ጥራይ ዘይኮንካ ኣካል ወይ ከዓ ቤተ መቅደስ ናይ እግዚኣብሔር ኢኻ እንዳበለ ይገልፅ ማለት እዩ ኣካል ቤተ መቅደስ ጥራይ ዘይኮንካ መሳርሒ መንፈስ ቅዱስ ኢኻ እንዳበለ ኣስፊሑ ይገልፆ ማለት እዩ ስለዚ ኩሉ ሻዕ ጥምቀት ካብ ሞት ናብ ሂወት እተሰጋግረና ክንብል እንከለና ልክዕ ከምቲ ኣብ ቁስጥንጥንያ ዝተኣከቡ ቦታት ቤተክርስትያን ካብቲ ወፂናዮ ዝነበረ መገዲ ኩሉ ሻዕ ብጥምቀት ኢና ናብቲ ውልድነት ወይ ከዓ ናብቲ ወራስነት መሰልን ሓለፋ ንረክብ ማለት እዩ ስለዚ መሰረታዊ መልእኽቲ ናይ ጥምቀት ነዚ ይመስል ማለት እዩ ካልእ ምናልባሽ ካልእ ኣርእስቲ ዝሓዝኩም እንተልዮም ብዛዕባ ታሕድግል ሓጢኣት ጥራይ እንተኮይና ብዛዕባ ካልኦት ኣሕዋት ክሳይ ክገብሩ ካልእ ምሳሌ ዝሕር ዝሓዝኩም ፕሮግራም እንተልዩካ ብዛዕባ ዘራርብ ድሓን ፀኒሐ ክቕፅላ ማለት እዩ آمين قال يوت يسمعنا زين حونا قال يوت يسمعنا كما نحسبنا دياكون أما سلا تمكت ودينا هنقبره هو كنت صباح بزعبات نهي تمكت نهي صانات كنت تصلينا حجي كنت يحافشاو تمكت زهبوا تقمتات مالتي نالبات نهي صانات اكسبشنال قداي ስለዝኾነ ንበይ ንኽንሪኦ ኢለ ናይ ቦታቱን ብዙሕ ዓይነት ሓሳብ ክህልዎም ስለዝኽእል ንበይ ንጌርና መጀመርያ ጥምቀት ክህቦ ዝኽእል ፀጋታት ንርኣይ ሓደ ካብኡ ስርየት ሓጢኣት ኢልና ምሽ ሓቀይ ስርየት ሓጢኣትና ብወርኒ ኤጌን ዳግም ልደት እውን ይጠቕመና ኢልና ማለት እዩ መንግስተ ሰማያት ክንወርስ ዝብል ሓሳብ ተላዒሉ ኣሎ ኣብ ጥምቀት ዘለና ሓሳብ ተመምሃራን ሓሳብ ይሃብ እሞኒ ናይ ሎሚ ዓንቲ ንውዳእ ምሽ ፅባሕካ ብዛዕባ ናይ ህፃናት ማለት እዩ ምናልባት ከም ኤክሴፕሽናል ኬዝ ስለዝርአ ብዙሕ ግዜ ጥምቀት ያው ብዙሕ ግዜ ህፃናት ስለዝቃወሙ ፕሮቴስታንት ዘሎ ኣሕዋት ግን ዞሮ ዞሮ እዚ ይቕበሎ ማታ ኣይኮነ እዚ ሕጂ ንብሎ ዘለና ስለዘይቅበሎ የተዋና ፀገም እንጂ ያው ብዛዕባ ጥምቀት መሰረታዊ ነገር ኮይኑ ይኮነን ግን ብሓፈሻ ግን ያው ጥምቀት ዘህበና ፀጋና ናይ ጥምቀት ዋጋ ንረዳእ እዮ እሞኒ ናብ ናይ ህፃናት ክንመፅእ ከላሸ ቀለል ዝበለ ሓሳብ ክኾነልና ማለት እዩ
ቀጽሉ ደብተራ መጽየማሉ መምህር ወይ ወልደ ኢየሱስ ቀጽሉ አይስማዕኩም ተለዎም ቃል ንላዕሊ ደይ ምናልባት ይስማዕም ተሎ ወጥዮም ጥራሕ ክስማዕ ዝኽእል ተኮይኑ ንላዕሊ ይውፁ እሺ ጽቡቕ አይ ቲንክ ስማዓለ ግን ኩሎም አይኮነ መስለን ለማ አንቲ ብዙሓት ሰባት መስመር አይሰርሐሎምን አሎ ወይ ካናት ክኸውን ከዓ ኽእል እዩ ናይ ዝጠፈየ ዝቐንኹ ናይ ቲክቶክ ምስለካ ናትካ ይመስለኒ እንታይ ኮይኑ ምስለካ እዚ ናብዚ ናትካ ክትኣቱ ከለኻ ከምዚ ይዘውር ገለ ከምዚ ኢንተርኔት ከምዚ የለ ገለ ከምኡ ኸውን ተረዲሓኒ በኋላ ልክዕ ንጎሬላስን ከምኣ ትገብሮ ነይራ ሓደ ግዜ ማለት ኦኬ ናይ ዝጠፈየ ፀናሕኩ ዝቐንኹ ወይ ዝኸውን ከምኡ ክትኮን ትኽእል እያ ድሓን ዘይስማዓኩም ተሎ ንላዕሊ ይኹም ክስታይ ግበሮ ኦኬ መርጉም ቃል ሓመፃኹም ናባኹም ወይ ወልደ ኢየሱስ ጥዕመኩም ተኮይኑ ወላ ወልደ ኢየሱስ ኮ ኮኔክሽን ኣበይቶም እያ ዘላ ልማዓንቲ ሕቶ ተለኩም ከዓ ወይ ፀሓፉለይ ወይ ንላዕሊ ደይብኩም በዚ ክንመሃሮ ፀናሕና ሕቶ እንዳሓተትና ክንቅፅል ማለት ኣሕዋት እሺ በቃ ድሕዳ ኣክሳይ ዘይብሎም ኮይኖም ተኒ ዓንቲ ዘቋረፅኩም ክቐፅለን ኣነ ሞኒ ሓርሸ ተመምሃረን ተመሊሶም ይቐፅሉ ፅቡቅ እሺ ቃለ ሕይወት የስማዓልና ንሓውና ዜና ቃለ ሕይወት የስማዓልና ሁላትኩም እግዚአብሔር ኣምላኽ ናይ ህይወት ቃል የስማዓልና ይስማዕ ኣለኹ ዲ ኣረጋጊፀ ክቐፅል እሺ ጽቡቅ በቃ እሺ እና ያው መሰረታዊ ነገር ያው ብዛዕባ ጥምቀት ኢና ንዛረብ ዘለና ማለት ከመርእስቲ ከም ፈቃድ ኣምላኽ ማለት እዩ ጥምቀት ከሁበና ዝኽእል ጸጋታት ወይ ካብ ጥምቀት ክርከቡ ዝኽእሉ ናይ እግዚአብሔር ኣምላኽ ጸጋ ወይ ካብ ሃብትታት እንታይ ምዃኖም ንምግላጽ ማለት ዝዓበየ ስርየት ሓጢኣት እዩ ማለት እዩ እና ስርየት ሓጢኣት ደጋጊምና ነልዕሎ ዘለና እንታይ እዩ ሰብ ምስ ሓጢኣቱ መንግስቲ ኣምላኽ ክወርስ ኣይክእልኒ ማለት እዩ ሰብ ምስ ሓጢኣቱ ከሎ ክርስቶሳዊ ክኸውን ኣይክእልኒ ናይ ክርስቶስ እውን ክኸውን ኣይክእልኒ ማለት እዩ ስለዚ ካብ ጥምቀት ወጻኢ ድሕነት የለን ማለት እዩ ካብ ጥምቀት ወጻኢ ድሕነት ኣለ ዝብል ንሱ በቃ ናይ ሰይጣን ኣገልጋሊ ጥራሕ እዩ ማለት እዩ ናይ ሰይጣን ኣገልጋሊ ወይ ከዓ ናይ ሰይጣን መልእኽተኛ ጥራሕ እዩ ማለት ስለዚ ካብ ጥምቀት ወጻኢ ድሕነት ከም ዘየለ መጀመርያ ክሳይ ንግበር ማለት እዩ ኮንፌስ ነገር ወይ ከዓ በዚ ንእመን መጀመርያ ማለት እዩ ምክንያቱ ቦታ ደጋጊሞም ዝብሎ መጽሓፍ ቅዱስን ደጋጊሙ ዝብለና ስርየት ሓጢኣት ዝርከብ ብእምነትን ብጥምቀትን እዩ ማለት እዩ ኣሚኑ ምስ ተጠመቀ ሰብ ስርየት ሓጢኣት ዝረክብ ማለት እዩ እና ደጋጊሞም ኣቦታት ዘልዕልዎ ሓሳብ ወይ ዝነግሩና ዘለው ንሱ እዩ ማለት ስርየት ሓጢኣት ዘሎ ብጥምቀት ምዃኑ ደጋጊሞም ነጊሮምና ማለት እዩ ካልእ ለምሳሌ ቅዱስ ቄርሎስ ዘኢየሩሳሌም በእንተ ጥምቀት ወይ ደግሞ ካተካቲካል ሌክቸር ወይ ከዓኒ ትምህርት በእንተ ጥምቀት ዝብል ማለት እዩ ትምህርት ሳልሳይ ትምህርት ቁጥሪ 10 ማለት እዩ ቻፕተር 3 ቁጥሪ 10 እንታይ ይብል ማለት እዩ ማንም ሰብ ተዘይተጠሚቁ ምድሓን አይረክብን ይብል ማለት እዩ እና ብጣዕሚ ዝገርም ክጅምር ከሎ ንባዕሉ እንታይ ኢሉ ዝጅምር ማንም ሰብ እንተ ዘይተጠሚቁ ምድሓን አይክእልን ወይ ከዓ ድሕነት ክረክብ አይክእልን ይብል ማለት እዩ ብማይ ዘይኮነ ብደም ካብ ዝተጠምቁ ሰማዕታት ወፃኢ ይብል ማለት እዩ ማንም ሰብ ተዘይተጠሚቁ ድሕነት ክረክብ አይክእልን ምስ በለሽ እንታይ ይብል ብማይ ዘይኮነ ብደም ካብ ዝተጠምቁ ሰማዕታት ወፃኢ ጎይታ ዓለም ብመስቀሉ ምስ ኣድሓነና ካብ ጎኑ ተወጊኡ ካብ ጎኑ ደምን ማይን ፈሰሰ እዚ ድማ ብሰላም ጊዜን ዘለው ሰባት ብማይ ክጥመቁ ብስደት መከራ ጊዜ ዘለው ሰባት ድማ ብደም ክጥመቁ መታኒ ይብል ማለት እዩ ሰማዕታት ጎይታ ጥምቀት ሰማዕትነት ጎይታ ጥምቀት ኢሉ ይልዋ ኣሎ ከም ዝብል ማለት እዩ ምክንያቱ ኣብ አንተ ይምጣይስ ነይርና ወንጌል ማቴዎስ አይል ነይሩ እታ ኣነ ሰትዮ ጽዋ ክትሰትዩ ኣይከኣለኩም እታ ኣነ ጥምቆ ጥምቀት እውን ክትጥመቁ ደይከኣለኩም ኢሎም ነይሩ ማለት እዩ ስለዚ ሰማዕታት ስለ ክርስቶስ ፍቅሪ ደሞም ብምፍሳስ ስለ ክርስቶስ መከራ ብምቕባል ናይ እምነቶም ምስክርነት ደሞም ዘፍሰሱ ማቴዎስ ወንጌል ምዕራፍ 20 ቁጥሪ 22 ማለት እዩ ቀዳማይ ቆሮንቶስ ምዕራፍ 4 ቁጥሪ 9 ይጠቅስ ማለት እዩ ከም ሪፈረንስ ጠቅስ ማለት እዩ እናንተ ይዝብል ሐሳቡ ብዘይ ጥምቀት ድሕነት የለ ማለት ማንም ሰብ ዘይተጠሚቁ ድሕነት የብሉን ካብ ምንታይ ወፃኢ ካብ ሰማዕታት ወፃኢ ማለት እዩ እቶም ደሞም ስለ ክርስቶስ ኢሎም ካብ ዘፍሰሱ ሰማዕታት ወፃኢ ካልእ ግን ብዘይ ጥምቀት ድሕነት የብሉን ማለት እዩ ሰማዕታት ከምንታይ እዩ ደሞም ከም ጥምቀት ተሓሲቡ ኢሎም ድሕዳ ኢልና ኮይና ናይ ሰማዕታት ህይወት እንድሕር ኢኹሞ ለምሳሌ ብናይ ቅዱስ ጊዮርጊስ መከራ ክርስቲያን ይኣምኑ ሞኒ ብቅዱስ ጊዮርጊስ ኣምላኽ ኣሚን ኣለኹ ወይ ከዓ ብክርስቶስ ኣሚን ምስ በሉ ዕድል የብሎም ማለት ሻዕ ብሴፍ ገይሮም ክሳዶም እንታይ ገብሮም ይቆርፅዎም ማለት እዩ እዞም ሰባት እዚኦም
ኣይተጠመቖም ምእንቲ ኸይንሎም ግን እንታይ ኢልና ክርስቶስ ደሞም ከም ምንታይ ገይሩ ወሲድሎም ማለት እዩ ከም ጥምቀት ገይሩ ወሲድሎም ማለት እዩ ደሞም ከም ምንታይ ገይሩ ወሲድሎም ከም ጥምቀት ገይሩ ወሲድሎም ማለት እዩ ምክንያቱ ይብለና ሽዑ ጎይታ ድሕነት ኣብ ዝፈጸምሉ ወይ ከዓ ጎይታ ድሕነት ክፍጽም ከሎ ኣብ መስቀል ከምቲ ዓንተ ዝበልናዮ ጎኑ ምስተወግአ ማይ እንደምን ፈሲሱ ማለት እዩ ማይ እንደምን ምፍሳሱ ንምንታይ ምሳሌ ኢልዎ ቅዱስ ቄርሎስ ዘኢየሩሳሌም እቲ ጥምቀት ብሰላም ግዜ ናይ ዝጥመቑ ምሳሌ ኢልዎ ማለት እዩ እቲ ደሙ ከዓ ብመከራ ግዜ ናይ ዝጥመቑ ኢልዎ ማለት እዩ ስለዚ ኣብ ሰላም ግዜ እዚ ድማ ብሰላም ግዜ ዘለዉ ሰባት ማይ ክጥመቑ ብስደት ብመከራን ዘለዉ ከዓ ብምንታይ ክጥመቑ ብደም ምእንቲ ክጥመቑ ኢልና ማለት እዩ ማይን ደምን ዝወፀ እንታይ ኢልና ብሰላም ግዜ ዘለዉ ብማይ ክጥመቑ ብመከራ ብስደት ወይ ከዓ መከራ ኣብ ስደት ኣብ ሰማዕትነት ግዜ ዘለዉ ከዓኒ ብደሞም ምእንቲ እንታይ ክኾኑ እዩ ምእንቲ ክጥምቑ ምክንያቱ ንጥምቀት ንሰማዕትነት ወይ ከዓ ንደም እንታይ ኢሉ ፀቂስዎ ኣሎ ጎይታ ጥምቀት ኢሉ ፀዊዕዎ ማለት እዩ ተኣነ ሰይትፅዋዕ ክሰትዮ ወይ ትኽእልኒኹም ተኣነ ዝጥምቆ ጥምቀት ክትጥመቑ ወይ ትኽእልኒኹም ኢሉ ሰማዕታት ስለ ክርስቶስ ፍቕሪ ወይ ከዓ ስለ ክርስቶስ ኢሎም ዘፍስስዎ ደም እግዚኣብሔር ወይ ከዓ ክርስቶስ ጎይታ ከም ጥምቀት ገይሩ ከም ዝተቐበለሎም ይገልጽ ማለት ስለዚ ኣብ ሰላም ግዜ ግን ያው መቸም ኣብ ሰላም ግዜ ዝጠቕሰ ክሰርሕ ኣይከኣልን ኣብ ሰላም ግዜ ግን ካብ ጥምቀት ወይ ከዓ ብማይ ካብ ዝፍፀም ጥምቀት ወፃ ግን ካልእ ኣማራፂ ወይ ከዓ ካልእ ዕድል የብልና ማለት እዩ ስለዚ ክንጥመቕ ኣለና ናይ ግድን ክንጥመቕ ተኮይንና ከዓ ብማይና ክንጥመቕ ዘለና ዘይተጠመቐ ከዓ እንታይ የብሉን ድሕነት የብሉን ብለና ቅዱስ ቄርሎስ ዘኢየሩሳሌም ማለት እዩ በእንተ ጥምቀት ቻፕተር 3 ቁፅሪ 10 ማለት እዩ ካልእ ቅዱስ ጎርጎርዮስ ዞኑሲስ ማለት እዩ ዓንቱ ዝጠቐስናዮ ኣቦ ቅዱስ ጎርጎርዮስ ዞኑሲስ ትምህርቲ በእንተ መንፈስ ቅዱስ ኣብ ዝብል ማለት እዩ እንታይ ይብል ሕጂ ድማ እዚ ዓብይ ነገር ናብ ምስትውዓል ንኸይድ ይብል ማለት እዩ ዓብይ ነገር ኢልዎ ዘሎ ጥምቀት እዩ ማለት እዩ ሕጂ ድማ እዚ ዓብይ ነገር ናብ ምስትውዓል ንኸይድ ቅዱስ ብዝኾነ ምስጢር ጥምቀት ንረኽቦ ነገር እንታይ እዩ ሕጂ ድማ ናብዚ ዓብይ ምስጢር ንኸይድ ኢሉ ሽዑ እንታይ ኢሉ ብቅዱስ ምስጢር ወይ ከዓኒ ብምስጢረ ጥምቀት ንረኽቦ ፀጋ እንታይ እዩ ኢሉ ይሓትት ማለት እዩ መጀመርያ ከም ሕቶ ገይሩ ይቕርቦ ብምስጢረ ጥምቀት ንረኽቦ ፀጋ እንታይ እዩ ካብ ሕጂ እንድሓር ሞት ብዘይብሉ ህይወት ምስታፍ ገንዘብ ምግባርን ካብ ሕጂ እንድሓር ሞት ብዘይብሉ ህይወት ምስታፍ ገንዘብ ምግባር ኣይኮነን ክርስቲያን እየ ካብ ዝብሉ ሰባት ማንም ሰብ እኳ እንተኾነ እዚ ይኽሕል ኢለ ኣይኣምን ይብል ማለት እዩ ሕጂ ኸይና ኣብዚ ዓብይ ነገር ናብ ምስትውዓል ንኸይድ ኢሉ እንታይ ኢልና ሽዑ ቅዱስ ስለ ዝኾነ ስለ ምስጢረ ጥምቀት ወይ ከዓ ብምስጢረ ጥምቀት ንረኽቦ ፀጋ እንታይ ኢሉ ይሓትት ማለት እዩ ሽዑ ከዓ እንታይ ይብለና ካብ ምስጢረ ጥምቀት ንረኽቦ ፀጋሲ እንታይ ኢሉ ሞት ብዘይብሉ ህይወት ምስታፍ እዩ ማለት እዩ ብምስጢረ ጥምቀት ምሕላፍ ማለት ወይ ከዓ ምስጢረ ጥምቀት ገንዘብ ምግባር ማለት ሞት ብዘይብሉ ህይወት ወይ ከዓ ናይ ዘለኣለም ህይወት ምስታፍ ኢልና ማለት እዩ ናይ ዘለኣለም ህይወት ምስታፍ ምዃኑ ግን ነዚ ዝኽሕዱ ክርስቲያን ኣለዉ ኢለ እንታይ ይገብርኒ ወይ ከዓ ነዚ ዝኽሕዱ ክርስቲያን ኣለዉ ኢለ ይኣምንኒ ወይ ከዓ ነዚ ክርስቲያን ኮይኑ ነዚ ነገር እዚ ወይ ከዓ ነዚ ዓብይ ምስጢር ወይ ከዓ ነዚ ዓብይ ዝኾነ ናይ እግዚኣብሔር ፀጋ ዝኽሕድ ኣለዉ ኢለ ግን እንታይ ይገብርኒ ኣይኣምንኒ ና ብጣዕሚ ዝገርም ማለት እዩ ክርስቲያን እናበሉ ጥምቀት ዝኽሕዱ ኣብ ዘመንና ኣለዉ ማለት እዩ ግን ክርስቲያን ኮይኖም ግን ነዚ ምስጢር ዝኽሕድዎ ኣይብልኒ ምክንያቱ ካብ ክርስቶስ ዝተዋሃበና ዓብይ ፀጋ እዩ ወይ ከዓ ብክርስቶስ ዝተዋሃበና ንምእመናን ክንፍፅሞ ዝተዋሃበና ዓብይ ፀጋ ዓብይ ምስጢር ስለ ዝኾነ ማለት እዩ ክጅምር ከሎ እንታይ ዝብል ናብዚ ዓብይ ነገር ናብ ምስትውዓል ንኸይድ ይብል ማለት እዩ ቅዱስ ብዝኾነ ምስጢር ጥምቀት ንረኽቦ ነገር እንታይ እዩ ካብ ምስጢረ ጥምቀት ንረኽቦ ፀጋ እንታይ ኢሉ ይሓትት ማለት እዩ ሽዑ እንታይ ይብል ካብ ሞት ወይ ከዓ ሞት ብዘይብሉ ህይወት ምንባር እዩ ወይ ከዓ ናይ ዘለኣለም ህይወት ምውራስ ይብል ማለት እዩ ነዚ ክሒድካ ግን ክትኮን ኣይትኽእልኒ ክርስቲያን ክትኮን ኣይትኽእልኒ ብምንም ተኣምር ጥምቀት ክሒዱ ክርስቲያን ክኾን ኣይክእልን ሲጀመር ኣማንም ኣይኮነን ማለት እዩ ጥምቀት ዝክሕድ ሰብ ኣማኒ ክበሃል ኣይክእልን ምክንያቱ ብዙሕ ግዜ ሰባት እምነት ዝብል ብዝተዛበዐ መንገዲ ወይ ከዓ ብዝተባላሸወ መንገዲ እዮም ተረዲኦሞ ልክዕ ከምቲ ገሊኣቶም ዝመስሎም እምነት ማለት በቃ ኢየሱስ ጎይታ ኢልካ ምእማን ጥራሕ እምነት ዝመስሎም ሰባት ኣለዉ ኢየሱስ ጎይታ ይምባልና ሰናይ ነገር እኳ እንተኾነ ነገር ግን ጎይታ ዝኣዘዞ ንባዕሉ ዘይምቕባልና ካብ እምነት ምጉዳልና እዩ ዘርኢ ማለት እዩ ሰብ ኣብ መፅሓፍ ቅዱስ ዘሎ ሓሳብ ኣንቲ ኣስተውዒልኩም ትኾንኩም ናይ መፅሓፍ ቅዱስ ቃል ንዘይምቕባል ማዕረ ክንደይ ጣወይ ነይሩ ሓውና ማዕረ ክንደይ ዘየድሊ ሓሳባት የምፅእ ካብ ሓደ ቦታ ናብ ሓደ ቦታ ይኸይድ መፅሓፍ ቅዱስ ሓሳብ ገዲፍ ናይ ውልቀ ሓሳብ ናይ ውልቁ ትርጉም የምፅእ ነይሩ ማለት እና ማዕረ ክንደይ ንመፅሓፍ ቅዱስ ፅላኣት ከም ዘለዎም እና ማዕረ ክንደይ ነቲ ጎይታ ዝኣዘዞ ነገር ዘቃልሉ ምዃኑ ማለት ጥምቀት ዘቃልል ጎይታ እዩ ዘቃልል ዘሎ ማለት ምክንያቱ ጥምቀት ክንጥመቕ ዝኣዘዘና ጎይታ ስለ ዝኾነ ማለት ስለዚ ኣንጻር ጎይታ ኣንጻር መፅሓፍ ቅዱስ ምዃኖም በዚ ክነስተውዕል ንኽእልና ማለት ኢና ስጋዊ ተሓስባ ስጋዊ ዝኾነ ትምህርቲ ስጋዊ ዝኾነ ፍልስፍና ንክቕበሉ ክብሉ ናይ እግዚኣብሔር ቃል ናይ እግዚኣብሔር ቃል ናይ ጎይታ ቃል ናይ መፅሓፍ ቅዱስ ቃል ዝኽሕዱ ሰባት ኣለዉ ማንም ሰብ ከዓ ናይ መፅሓፍ ቅዱስ ቃል ናይ ጎይታ ናይ ኢየሱስ ክርስቶስ ቃል ክሒዱ ኣማኒ ክበሃል ኣይክእልኒ ብምንም ተኣምር ማለት እዩ ጥምቀት ዝኽሕድ ካብ መጀመሪኡ እንታይ ኣይኮነን ክርስቲያን ኣይኮነን እዩ ዝብለና ዘሎ ቅዱስ ጎርጎርዮስ ነዚ ዓብይ ምስጢር እዚ ወይ ከዓኒ ጥምቀት ንዝህቦ ፀጋ ዝኽሕድ ክርስቲያን ኢለ ክኣምን ኣይክእልኒ ወይ ከዓኒ ነዚ ዝኽሕድ ክርስቲያን ኣሎ ኢለ ክቕበሉ ኣይክእልኒ ወይ ከዓ ክኣምን ኣይክእልኒ ይብል ኣሎ ማለት እዩ እዚ ክርስቲያን ክኸውን ኣይክእልኒ ማለት እዩ ብናይ ቅዱስ ጎርጎርዮስ ትምህርቲ ማለት እዩ ቅዱስ ዮሃንስ ኣፈወርቂ ከዓኒ
بأنت كهنت on the priesthood ወይ ካኒ በእንተ ክህነት ኣብ ዝተሰመየ መጽሓፉ ቻፕተር 3 ቁጥር 6 ማለት እንታይ ይብል? እዞም ካህናት ይብለና ማለት እዩ። እዞም ካህናት ብእምነት ጥምቀት ዝርከብ ዳግም ልደት ዝወሃበና ንምፍጻም ሓደራ ዝተወሃቡ እዮም ይብለና ማለት እዩ። እዞም ካህናት እንታይ ኢልና? ብእምነት ብጥምቀት ዝርከብ ዳግም ልደት ብእምነትን ብጥምቀትን ዝርከብ ዳግም ልደት ንምፍጻም እንታይ ተዋሃቡ እዮም? ሓደራ ዝተወሃቡ እዮም ማለት እዩ። ያው አፖስቶሊክ ሳክሴሽን ምናልባት ናይ ርእስና ናይ ትምህርትና ርእሲ ስለ ዝኾነ ክንመጽእ ኢና ማለት እዩ። ምስጢራት ማዕረ ክንደይ ጥቕሚ ከም ዘለዎም ምስጢራት ኣብ ሂወትና ዘለዎም ተሳትፎ ምስጢራት ብምስታፍና ንረኽቦም ጸጋታት ምስ ተማሃርና ነዞም ምስጢራት ክፍጽሞም ዘለዎም መን እዮም ኢልና ክንርኢ ኢና ማለት እዩ። ምስጢራት ንምፍጻም ስልጣን ተዋሂቦም ካህናት እዮም። ክህነቶም ከዓኒ ቫሊድ ክኾን ወይ ከዓ ኣውቶሪቲ ዘለዎ ክህነት ክኾን ድሕር ዳ ኮይንካ ሃዋርያዊ ሰንሰለት ሃዋርያዊ ቅብብል ሓልዩ ዝመፀ ክህነት ክኾን ኣለዎ። ማንም ገዛእ ርእሱ እንታይ ክገብር ኣይክእልኒ ክሸይም ኣይክእልኒ ማለት እዩ። ማንም ኣነ ሃዋርያ ኣነ ነቢይ ኢሉ ክሸይም ኣይክእልኒ። ሲጀመር መንፈስ ቅዱስ ዝወርድ ኣብ ቤተ ክርስቲያን እዩ ማለት እዩ። ካብ ቤተ ክርስቲያን ወፃኢ መንፈስ ቅዱስ ኣይወርድን ወይ ካብ ቤተ ክርስቲያን ወፃኢ መንፈስ ቅዱስ ተቐቢለት ብትኽእሉ እሱ ናይ ሓሶት መንፈስ ወይ ከዓኒ ናይቲ ክፉእ መንፈስ ወይ ከዓ ናይ ዲያብሎስ መንፈስ እዩ እንጂ ካብ ቤተ ክርስቲያን ወፃኢ ዝወርድ መንፈስ ንዓና ክረኽበና ኣይክእልኒ ማለት እዩ። መንፈስ ቅዱስ ዝወርደልና ቤተ ክርስቲያን ክሳዕ ዝሃለና ማለት እዩ። ናይ ክርስቶስ ክሳዕ ዝኾንና ኣፍታ ቤተ ክርስቲያን ክሳዕ ዝሃለና እምበር መንፈስ ቅዱስ ኣብ ዝረኸቦ ኣዳራሽ ወይ ካብ ዝረኸቦ መንገዲ ኣይወርድን ማለት እዩ። መንፈስ ቅዱስ ዝወርድ ኣፍታ ናይ ጎይታ ቤተ ክርስቲያን ኣፍታ ናይ ክርስቶስ ቤተ ክርስቲያን ወይ ከዓ ኣፍታ ኣማናዊ ዝኾነት ናይ ጎይታ ቤተ ክርስቲያን ዳኣ እዩ ዝወርድ እምበር ካብ ቤተ ክርስቲያን ወፃኢ እንታይ ኣይወርድን መንፈስ ቅዱስ ኣይወርድን ማለት እዩ። ስለዚ ማንም ገዛእ ርእሱ ሸይሙ ኣነ ሃዋርያ ኣነ ነቢይ ክብል ብምንም ተኣምር ኣይክእልኒ ማለት እዩ። ሮሚ ምዕራፍ 10 ቁጥሪ 14 ዝሓለፈ ዘንበብናዮ ዝክሮ ትኾንኩምሲ እንታይ ኢሉ ከይኣመኑስ ከመይ ገይሮም ክፅውዕዎ ይኽእሉ ይብል ማለት እዩ። ናይ ጎይታ ስም ፅዋዕ ኩሉ ይድሕን ምስ በለ እንታይ ኢሉ ከይኣመኑስ ከመይ ገይሮም ክፅውዕዎ ይኽእሉ ብዘይሰባኸ ከመይ ገይሮም ክኣምኑ ይኽእሉ ይብል ማለት እዩ። ከይተለኣኸ ከመይ ገይሮም ሰባኽያን ክኾኑ ይኽእሉ ይብል ማለት እዩ። መጀመርያ ከይኣመኑ ከመይ ገይሮም ክፅውዕዎ ይኽእሉ ንኽፅውዕዎ ኸ እንታይ ክኾኑ ኣለዎም ክመሃሩ ኣለዎም ወይ ከዓ ቃል ወንጌል ክሰምዑ ኣለዎም ንኽሰምዑ ኸ እንታይ ክኾኑ ኣለዎም ክስበኹ ኣለዎም ብዘይሰባኸ ከመይ ገይሮም ክኣምኑ ይብለና ማለት እዩ። ከይተለኣኸ ከመይ ገይሮም ሰባኽያን ክኾኑ ስለዚ ክሰብኽ ዘለዎ ተለኣኸ ክኸውን ኣሎ ቤተ ክርስቲያን ዝለኣኸቶ ክኸውን ኣለዎ እንጂ ገዛእ ርእሱ መፂኡ ዝሰብኽ እንድሕር ዳ ኮይኑ ትኽክለኛ ሰባኺ ይኮነ ማለት እዩ። ልክዕ ከምቲ ጎይታ ብማዕፆ ዘይኣቱ ኢልዎ ምሻል ሓቂ ዮሃንስ ወንጌል ምዕራፍ 10 ናብቲ ኣፍ ደገ ባጊዕ ብማዕፆ ዘይመፅእ ወይ ከዓ ብገበላ ዘይመፅእ ንሱ ሰራቂ ኢልዎ ብፍኒስትራ ዝመፅእ ወይ ከዓ ብሕጓ ዝኣቱ ተኮይኑ ንሱ ሰራቂ ተባሂሉ ማለት ስለዚ ብበሪ ዘይኣተወ ወይ ከዓ ብማዕፆ ዘይኣተወ ብቤተ ክርስቲያን ዘይመፀ ሰባኺ ይኮነን እሱ ሰራቂ እሱ ሌባ እዩ ማለት እዩ። እሱ ኣጭበርባሪ እምበር ጎይታ ዝለኣኸ ይኮነ ማለት ስለዚ ገዛእ ርእሱ ሸይሙ ሓደ ሰብ ክመፅእ ኣይክእልኒ። ስለዚ ቅዱስ ዮሃንስ ኣፈወርቅ እንታይ ዝብለና ዘሎ እዞም ካህናት ብለና ኣሎ ማለት እዩ። ምልክት ገይሩ ወይ ከዓኒ ኣመልካቲ ገይሩ እዞም ካህናት እዚኦም እንታይ ኢልና ነቲ ብእምነትን ብጥምቀትን ዝርከብ ዳግም ልደት ንምፍፃም ሓደራ ዝተዋሃቡ እዮም ለና ማለት እዩ። ናይ እግዚኣብሔር ምስጢር ናይ ክርስቶስ ምስጢር ናይ ጎይታ ምስጢር ጥምቀትን ቁርባንን ንኽፍፅሙ እንታይ ዝተዋሃቡ እዮም? ሓደራ ካብ ጎይታ ዝተዋሃቡ እዮም። ብኦም ዝፍፀሙ ናይ ጥምቀት ምስጢር ክርስቶስ ንለብስ ወይ ከዓ ብኦም ብዝፍፀም ምስጢረ ጥምቀት ክርስቶስ እንታይ ንገብር ንለብሶ ማለት እዩ። ጥምቀት ሓደ ጥቕሙ እንታይ ክርስቶስ ንኽንለብስ እዩ ማለት እዩ። አንተ እውን ተጠቂሱ ነይሩ ዜና ሓውና ጠቂስዎ ገላትያ ምዕራፍ 3 ቁጥሪ 27 እንታይ ይብለና? ኩላትኩም ብክርስቶስ ተጠመቅኩም ብሉናት ኩላትኩም ብክርስቶስ ተጠመቅኩም ክርስቶስ እንታይ ጌርኩሞ ኢኹም ለቢስኩሞ ኢኹም ለና ማለት እዩ። እስኪ ኣሕዋት ክሓተኩም ክርስቶስ ከይለበስና ክንድሕን ንኽእል? ማንም ሰብ ክርስቶስ ከይለበሰ ክድሕን ንኽእል ኣይክእልኒ ማለት እዩ። ስለዚ ክርስቶስ ንለብሶ ኸ ብምንታይ ብጥምቀት እዩ ማለት እዩ። መጽሓፍ ቅዱስ መሰረት ክርስቶስ ዝልበስ ብጥምቀት እዩ ማለት እዩ። ምክንያቱ ሃዋርያ ቅዱስ ጳውሎስ ኩላኻትኩም ብጎይታ ተጠመቅኩም ብክርስቶስ ተጠመቅኩም ክርስቶስ እንታይ ጌርኩሞ ኢኹም ለቢስኩሞ ኢኹም ለና ማለት እዩ። ስለዚ ክርስቶስ ንለብሶ ኸ ብምንታይ ብጥምቀት እዩ። ስለዚ ቅዱስ ዮሃንስ ኣፈወርቅ ንዑ ዝለና ዘሎ ብኡ ዝፍፀም ናይ ጥምቀት ምስጢር ክርስቶስ ንለብስ ማለት ወይ ከዓ ብጥምቀት ክርስቶስ ንለብስ ብለና ማለት እዩ። ምስ ወዲ እግዚአብሔር ክርስቶስ ሓቢርና ንቕበር ካልእ ጥምቀት ዝህበና ፀጋ ኸ እንታይ ምስ ክርስቶስ ሙማትን ምስ ክርስቶስ ምትንሳእን ምስ ክርስቶስ ተቐቢርና ምስ ክርስቶስ እንድሕር ዳ ክንትንስእ ኮይና ብጥምቀት ጥራሕ ማለት እዩ። ሞትን ትንሳኤን ክንመስሎ ንኽእል ወይ ከዓኒ ካብ ሞትን ካብ ትንሳኤን ክንሳተፍ እንድሕር ዳ ኮይና ናይ ግድን እንታይ ክንከውን ኣለና ማለት እዩ ክንጥመቕ ኣለና ማለት እዩ። ስለዚ ሞቱ ብዝመስል ሞት ምስኡ ተሳቲፍና ትንሳኤ ብዝመስል ትንሳኤ ኸ እንታይ ምስኡ ኸ ንመስል ወይ ከዓ ምስኡ ንሳተፍ ማለት እዩ። ብዙሕ ግዜ ጥምቀትን መቃብር ብኸመይ መሃሰል እንድሕር ዳ ኢልኩም ኮንኩም ጎይታ ኣብ ዕለተ ዓርቢ ምስ ሞተ ናብ ምንታይ ወሪዱ ናብ መቃብር ወሪዱ ማለት እዩ። ኣብ መቃብር ከዓ 3 መዓልትን 3 ለይትን ተቐሚጡ ማለት እዩ። ኣብ ሳልሳይ መዓልቲ ኸ ካብ ምዉታት ተፈልዩ ብሓይሊ ተንሲኡ ማለት እዩ። ብክብርን ብግርማን ብሓይልን ተንሲኡ ማለት እዩ። እና ነዚ ሞት እዚ ብኸመይ ንመስሎ እንድሕር ዳ ኢልኩም ኮንኩም
ቤተክርስትያን ምስከና ካህናት አቦታትና እንታይ ዝገብሩ ነቲ ክጥምቕ ዝመፀ እንታይ ዝገብሩ ኣብቲ ዘሎ ማይ ወይ ከዓ ማይ መቃብር ማለት እዩ ኣብቲ ማይ እንታይ ገብሩ የእትውዎ ንውሽጢ ማለት ክሳዕ ሰውነት ኩሉ ዝቕበር ንውሽጢ ማይ የእትውዎ ማለት እዩ የውፅዎ ድጋሚ የእትውዎ ተመሊሶም መውፅዎ 3 ግዜ እትዮም የውፅዎ ማለት እዩ 3 ግዜ ናብ መቃብር ምእታው ናይ ምንታይ ምሳሌ ጎይታ 3 መዓልቲ ኣብ መቃብር ዝገበረሉ ምሳሌ እዩ ማለት ስለዚ በዚ ነገር እዚ ክንኣቱ ከለና ናብቲ መቃብር ሞትና ኢና ንዝክር ዘለና ወይ ከዓ ሞትና ንምስክር ኣለና ማለት እዩ ካብቲ ሬታ ናብቲ ማይ ክንኣቱ ከለና ሞትና ንገልፅ ወይ ከዓ ሞትና ንምስክር ኣለና ካብቲ ማይ ክንወፅእ ከለና ከዓ ትንሳኤና ንእውጅ ኣለና ማለት እዩ ልክዕ ክርስቶስ ኣብ መቃብር 3 መዓልትን 3 ለይትን ከም ዝገበረ ንሕና እውን 3 ግዜ ኣብ ውሽጢ ማይ ኣቲና ብምውፃእ ምስ ክርስቶስ ተቐቢርና ምስ ክርስቶስ ከዓ እንታይ ንገብር ንትንሳእ ኣለና ማለት እዩ ኣረጊት ሰውነትና ኣብ ማይ ገዲፍና ሓድሽ ክርስቶስ ለቢስና እንታይ ንገብር ካብ ማይ ንወፅእ ማለት እዩ ክርስቶሳውያን ኮይና ናይ ክርስቶስ ኣካላት ኮይና ምስ ክርስቶስ ኮይና ክርስቶስ ለቢስና ካበይ ንወፅእ ካብ መቃብር ወይ ከዓ ካብቲ ማይ ተባሂሉ መቃብር ተባሂሉ ዘሎ ካብ ማይ ንወፅእ ማለት ስለዚ ምስ ወዲ እግዚአብሔር ክርስቶስ ሓቢርና ንቕበር ብላሎ ቅዱስ ዮሃንስ አፈወርቅ ናይዚ ቅዱስ ርእሲ ክርስቶስ ኢየሱስ ኣካላት ህዋሳት ንኸውን ኣለና ማለት እዩ ብምጥማቕና መጀመርያ እንታይ ኢልና ብምጥማቕና ክርስቶስ ንለብስ ኢልና ማለት እዩ ብኻልኣይ ደረጃ ከዓ እንታይ ንኸውን ምስ ክርስቶስ ሓቢርና ክንቅበርን ሓቢርና ክንትንስእን ንኸውን ማለት እዩ ብሳልሳይ ደረጃ ከዓ ብጥምቀት ንረኽቦ ፀጋ እንታይ ተልኩምኒ ኣብ ናይ ክርስቶስ ኣካላት እንታይ ንኸውን ህዋሳት ንኸውን ማለት እዩ ልክዕ ከምቲ ሃዋርያ ቅዱስ ጳውሎስ ክርስቶስ ርእሲ ቤተ ክርስቲያን እዩ ቤተ ክርስቲያን ካብ ናይ ክርስቶስ ኣካላት ኣካል እያ ከም ዝተባህለት ማለት እዩ ክርስቶስ ሓንቲ ኣካል እያ ዘላቶ ክርስቶስ ሓንቲ ቤተ ክርስቲያን እያ ዘላቶ እምበር ዝተፈላለዩ ቸርች የብሉን ቤተ ክርስቲያን ሓንቲ ቸርች እያ ዘላቶ ንስኻ ቤተ ክርስቲያን እያ ካብዛ ቤተ ክርስቲያን ወፃእ ዘለዉ ናይ ክርስቶስ ኣካላት ኣይኮኑ ማለት እዩ ክርስቶሳውያንና ወላ እኳ እንተብሉ ወይ ከዓ ምስ ክርስቶስ ኣለና እንተብሉ ግን እዞም ሰባት እዚኦም ካብ ክርስቶስ ወፃእ እዮም ማለት እዩ ፅባሕ ንጎ ክርስቶስ መን ኢኹም ኣይፈልጠኩም እየ ዝበሃሉ እዮም ማለት እዩ ምክንያቱ ካብቲ ኣማናዊት ናይ ክርስቶስ ገዛ ርእሶም እንታይ ዝገበሩ እዮም ዝፈንጨል እዮም ማለት እዩ ክርስቶስ ንቤተ ክርስቲያን ሓደ ረኣት ኢላ እዩ ማለት እዩ ዲያም ቅዱስ ጴጥሮስ ታይልዎ ሰባት ንወዲ ሰብ መን ይብልዎ ኢሉ ምስ ሓተተ ጴጥሮስ ታይልዎ አንተ ውእቱ ክርስቶስ ወልደ እግዚአብሔር ሕያው ንስኻ ክርስቶስ ወዲ ሕያው ኣምላኽ ኢኻ ዝብል ምስክር ምስ መለሰሉ ታይልዎ ጴጥሮስ ሆይ ንስኻ ክቡር ኢኻ ወይ ከዓ ንስኻ ብፁዕ ኢኻ ክቡር ንኡድ ኢኻ እስመ ኢከሰተ ለከ ዘስጋ ወደም ኣላ አቡየ ዘበሰማያት እዚ ምስጢር እዚ ናይ ሰማይ ኣቦይ እንተዘይኮይኑ ስጋዊ መምህር ወይ ከዓ ደማዊ መምህር ክገብረልካ ይክእልኒ ክገልፀልካ ይክእልኒ ስለዚ ጴጥሮስ ንስኻ ብፁዕ ኢኻ ንስኻ ክቡር ንኡድ ኢኻ እንታይ ይገብር ቤተ ክርስቲያን ድማ ኣብ ልዕሊ ኢኻ ክሃንፃ እየ ናይ ሲኦል ኣፍ ደገታት ድማ እንታይ ይገብርዋን ኣይክሕይልዋን እዮም ኢልዎ ማለት እዩ ስለዚ ናይ ሲኦል ኣፍ ደገታት ዘይሕይልዋ ናይ ሲኦል ኣፍ ደገታት ዘየጥፍእዋ ናይ መናፍቃን ምርባሽ ናይ መናፍቃን ክፍኣት ናይ መናፍቃን ፍከራ እንታይ ዘይገብራ ዘየጥፍኣ ወይ ከዓኒ ከም ዘይነበረ ዘይገብራ ቤተ ክርስቲያን ምዃና ነገረና ማለት እዩ ናይ ሲኦል ኣፍ ደገታት ተባሂሉ ዘሎ ናይ መናፍቃን እንታይ እዩ ትምህርቲ ናይ መናፍቃን ክሕደት ናይ መናፍቃን ክፉእ ዝኾነ ትምህርቶም እንታይ ይገብራኒ ቤተ ክርስቲያን ኣይጥፍኣኒ ማለት እዩ ኣፍ ደገታት ሲኦል ኣይክሕይልዋን እዮም ተባሂሉ ተነጊርላ ማለት እዩ ንሃዋርያት ከዓኒ ቃል ከኣትወሎም ከሎ እንታይ ኢለዎም ሂድ ናብ ኩሉ ዓለም በስመ ኣብን ወልድን መንፈስ ቅዱስ እንዳጥመቕኩም እንታይ ግበሮም ደቀ መዛሙርተ ይግበሮም ናተይ ግበሮም ወይ ከዓ ናይ ጎይታ ግበሮም ዝኣዘዝኩኹም ኩሉ ክሕልው ከዓ መሃርዎም ምስ በለ ሽዑ እንታይ ኢለዎም ኣነ ከዓ ክሳዕ መወዳእታ ዓለም ምሳኻትኩም ኣለኹ ኢሉ ማለት ስለዚ ክርስቶስ ክሳዕ መወዳእታ ዓለም ምስ ቤተ ክርስቲያን ዝህሉ ማለት እዩ ቤተ ክርስቲያን ሓንሳን ንኻልእ ትኾኑን ክርስቶስ ተፈልይዋ ይፈልጥኒ ማለት ስለዚ ክርስቶስ ዝሕልዋ ቤተ ክርስቲያን ኣላ ናይ ክርስቶስ ዝኾነት ቤተ ክርስቲያን ኣላ እና ካብዛ ቤተ ክርስቲያን እዚኣ ወፃእ ተለና ድሕነት የብልና ማለት እዩ ልክዕ ከምቲ ቅዱስ ቆጵርያኖስ ወይ ከዓ ሴንት ሴፕሪያን ዝበሎ ማለት እዩ ዘር ኢዝ ኖ ሳሊቬሽን ኣውትሳይድ ዘ ቸርች ኢሉ ማለት እዩ ካብ ቤተ ክርስቲያን ወፃእ እንታይ የለን ድሕነት የለ ማለት እዩ ምክንያቱ እቲ ንድሕነትና ዝወሃብ መንፈስ ቅዱስ ዝወርድ ናብታ ቤተ ክርስቲያን ኢልና ማለት እዩ ኣብታ ቤተ ክርስቲያን ተዘይልና ግን እዚ መንፈስ ቅዱስ ክገብረና ኣይክእልኒ ክረኽበና ኣይክእልኒ ማለት እዩ ስለዚ ድሕነትና እንታይ ማለት እዩ የለ ማለት ምንም ተስፋ የብልና ናይ ድሕነት ማለት ስለዚ ካብ ቤተ ክርስቲያን ወፃእ እንታይ የለን ሕጂ እውን ድሕነት የለን ናይ ክርስቶስ ኣካል ከይኮንካ ክርስቶስ ከይለበስካ ምስ ክርስቶስ ሞይትካ ከይተንሳእኻ ምስ ክርስቶስ ተቐቢርካ ከይተንሳእኻ ድሕነት የለን ቅዱስ ዮሃንስ አፈወርቅ ማለት እዩ በእንተ ክህነት ኣብ ዝብል መፅሓፉ ማለት እዩ ካልእ ቅዱስ ቄርሎስ ዘኢየሩሳሌም ማለት እዩ ምናልባት የንውሕ ከይህሎ ክልተ ጠቕሲን ተሪፈና ቅልጥፍ ኢለ ክወድየ ማለት እዩ ሓሳብ ጥራሕ ከም ብልኩን ያው ተደጋጋሚ ዓይነት ሓሳብ ስለ ዝኾነ ቅዱስ ቄርሎስ ዘኢየሩሳሌም በእንተ ጥምቀት ወይ ድማ ካታካቲካል ሌክቸሩ ቻፕተር አንተ ይጻስኛ ቻፕተር 3 ማለት እዩ እንታይ ዝብል ሓሳብ ኣሎ ናይ መጥምቁ ናይ መጠመቕ ማይ ሬታ ናይ መጠመቕ ማይ ተራ ማይ ጌርካ ኣይትመልከቶም ማለት እዩ እቲ ትጥመቐሉ ዘለኻ ማይ ወይ ከዓ እቲ ምስጢረ ጥምቀት ዝፍጸመሉ ዘሎ ማይ እንታይ ጌርካ ኣይትረዳእዮ ከም ተራ ማይ ጌርካ ኣይትረዳእዮ ይብል ማለት እዩ ወይ ከዓ ከም ተራ ማይ ጌርካ ኣይትሕሰቦ ናይ መጠመቕ ማይ ከም ተራ ማይ ጌርካ ኣይትመልከቶ ብማይ ምክንያት ዝወሃብ መንፈሳዊ ጸጋ ማዩ ኢሉ ብስም ኣብን ወልድን መንፈስ ቅዱስን ምብራኽ ብምብራኽ ብመንፈሳዊ
ويكا بمنفس قدس قداسنت حديث ناي مقداس حيلي جنزب يقبر لنا ماتي تطمقلو زلخا ماي ويكا تبعينخا تريو زلخا ماي ترى ماي ويكا H2O ኢልካ ይትሕሰብል ማለት ምክንያቱ ብመንፈስ ቅዱስ ጸጋ ብናይ ኣብ ብናይ ወልድ ስም እንታይ ቡራኬ ወይካ ምብራኽ እንታይ ኮይኑ ካብ ተራ ማይነት ናብ ማየ ጎቦነት ወይካኒ ጸጋ እግዚአብሔር ከውብ ናብ ዝኽእል ያሬታ ጸጋ እግዚአብሔር ከውብ ናብ ዝኽእል ማይ እንታይ ኮይኑ ተለዊጡ ስለዚ ተራ ማይ ኢልካ እንታይ ትግበር ኣይትነዓቆ ወይካ ተራ ማይ ኢልካ ኣይትሕሰብ በኣይሙረኻ ምክንያቱ ጸጋ እግዚአብሔር ዘለዎ መንፈስ ቅዱስ ዘለዎ ወይካ ፕሬዘንስ ኦፍ ጋድ ወይካ ናይ እግዚአብሔር አምላኽ ህልውና ናይ እግዚአብሔር አምላኽ ተሳትፎ ዘለዎ ስም እግዚአብሔር አምላኽ ተጸዋዓሉ ማይ ክሳዕ ዝኾነ ከም ተራ ማይ ጌርካ እንታይ ትግበር ኣይትሕሰብ ወይካ ኣይትረዳእ ይብል ማለት እዩ ከም ናይ መጨረሻ ካብ ናይ ቦታት ወይካ ካብ ናይ ብሄራውያን ሊቃውንት ማለት እዩ ቅዱስ ያሬድ ዝብሎ ማለት እዩ ናይ ብሉይ ኪዳን ሓሳብ ኣምፂ ዝተርጎሙ ክንርኢ እሞኒ ከም ፍቃድ አምላኽ እቶም ተሪፎም ዘለዉ ኣሕዋት እውን ሓሳብ ምእንቲ ክህቡ ማለት እዩ እና ቅዱስ ያሬድ እንታይ ይብል መዝሙር ናይ ቅበላ ማለት እዩ ስለ ጥምቀት ተዛረቡ ሓሳብ ማለት እዩ ወብዙሃን ኖሎት መፁ ወብዙሃን ኖሎት መፁ ወስእኑ ከሲቶታ ለእብን ማአፈ አዘቅት እስከ ይመጽእ ያዕቆብ ዘርክቡት ውስተ ሐቂሁ ዘሃሎ ይሰጎም ሰብ ከሰተ ወአስተ መርኤቶ ወከማሁመ መፁ ብዙሃን ነቢያት ወስእኑ ከሲቶታ ለእብን ይቅሬታ ወከማሁመ መፁ ብዙሃት ነቢያት ወስእኑ ከሲቶታ ለጥምቀት እስከ ይመጽእ አብይ ኖላዊ ምሰማይ ከሰተ ወአጥመቀ ብዙሃነ አሕዛብ በውስቴታ ይብል ማለት እዩ እንታይ ማለት እዩ ናብ ትግርኛ ክመልሶ ከለና ብዙሓት ጓሶት ብለና ማለት እዩ ታሪኹ ከም ትፈልጥዎ ማለት እዩ ምናልባት ታሪኹ ባክግራውንድ ንእሽተይ ከተሕዘብኩም ማለት እዩ ምናልባት ከየኑ ዋሕዳ ይቕሬታ እምበር ያዕቆብ ካብ ኢሳቅ ተወለዩ ማለት እዩ ኣብ ናይ ርብቃ ማህፀን ያው ክልተ ኣካላት ይበኣሱ ከም ዝነበሩ ያ መፅሓፍ ቅዱስ ይገልፀና ሓቀይ ናይ ካብ ኢሳቅ ዝተወልዱ ማለት እዩ ያዕቆብን ኤሳውን ዝበሃሉ ኣብ ማህፀን ኮይኖም እንታይ ገብሩ ነይሮም ይከራኸሩ ነይሮም ወይ ከዓኒ ኣብ መንጎም ምፍሕፋሕ ነይሩ ወይ ቀዲሙ ዝውለድ መን ኢሎም ይከራኸሩ ነይሮም ማለት ኢና ቀዲሙ ኤሳው ተወሊዱ ማለት ስለዚ በኹር ናይቲ ቤተሰብ ኤሳው ነይሩ ማለት በዚ ጉዳይ በዚ ናይ በኹርና ጉዳይ ተባኢሶም ነይሮም ማለት ያዕቆብን ኤሳውን ማለት ኢና ብዙሕ ግዜ ያዕቆብ በኹርና ይደሊ ወይ ከዓ ንበኹርና ቅንዓት ስለ ዝነበሩ ግን ብተደጋጋሚ ግዜ በኹርና ንምውሳድ ዝገብሩ ፈተናታት ነይሩ ማለት እዩ እንዲያም ካብቲ ዝገበሩ ሓደ እንታይ ነይሩ ብምስር ወይ ከዓ ብዓደ ሳብሲሉ ማለት እዩ ኣብ ላዕኒ ምስ በሎ በኹርናኻ ሽጠለይ ወይ ከዓ በኹርናኻ ሃበኒ ብሎ ማለት እዩ ኣይ እንታይ ክጠቕመኒ በቃ መግቢ ይኮነኒ ወይ ከዓ ዝብላዕ መግቢ ይኮን ወይ ከዓ መስተ ይኮነኒ ስለዚ ወላ ሓንቲ ይጠቕመኒ በኹርና ውሰዶ ኢልዎ ማለት እዩ በዚ መንገዲ እዚ ናይ እግዚአብሔር አምላኽ ጸጋታይ ገይሩ ተቐቢልዎ ማለት እዩ ኤሳው ናይ እግዚአብሔር ጸጋ ናይ እግዚአብሔር በኹርና ብዝብላዕ ብዝስተ ነገር ወይ ከዓኒ ብግዚያዊ ነገር እንታይ ገይሩ ሸይጥዎ ማለት እዩ ያዕቆብ ግን ማዕረኽ እንደ ናይ እግዚአብሔር አምላኽ ጸጋ ቀናኢ ስለ ዝነበረ ግን ብተራ ነገር ግን ዓብይ ሃብቲ ናይ እግዚአብሔር ግን ተቐቢልሉ ማለት እዩ ልክዕ ከም ይሁዳ እምነቶም ዝሸጡ ሰባት ኣብዚ ሕጂ ሰዓት ልክዕ ከም ይሁዳ ንብሎም ሓቂ ምሽ ይሁዳ እኮ ስለ ገንዘብ ክብሊ ጎይቱ ኣሕሊፉ ሂብዎ ማለት እዩ ኤሳው ካ ልክዕ ከምኡ ማለት እዩ ብገንዘብ ጥቕሚ ወይ ከዓ ብስጋዊ ነገር በኹርኑ ኣሕሊፉ ንሓዊ ሂብዎ ማለት እዩ እና ድሓሩን ያው እንታይ ከም ዝገበር ትፈልጡ ኢኹም ማለት እዩ ኣቡኡ ክመረቐካ በጊዕ ወይ ከዓ እንስሳ ሃዲንካ ምፀለይ ምስ በሎ ኣታሊሉ ያዕቆብ በኹርና ወይ ከዓ በረኸት ንበኹርና ዝግባእ በረኸት ተቐቢሉ ኸይድ ማለት እዩ በዚ ምክንያት ኣብ መንጎ ኤሳውን ያዕቆብን ባእስ ተፈጢሩ ማለት እዩ ድሓር ካብ ቤተሰቡ ወፂኡ ናብ ኣኩኡ ናብ ላባ ይኸይድ ያዕቆብ ማለት እዩ ክኸይድ ከሎ ግን እንታይ ይብለና ተዋና ሓሳቡ ሕጂ ብዚ ክኸይድ ከሎ ኣብቲ ሃገር ወይ ከዓ ኣብቲ ዓዲ ምስ በፅሐ ኣብ ጥቓ ሩባ ኮፍ በለ ይብለና ያዕቆብ ማለት እዩ ኮፍ ኢሉ ተቐሚጡ ማለት እዩ ብድሕሪኡ ማይ ክሰቲ ደልዩ ናብቲ ሩባ እንተኸደ እቲ ሩባ እንታይ ኮይኑ ፀኒሕዎ ብዓቢ እምኒ ወይ ከዓ ብክንዲ ገለ ዝኸውን ደንጎላ እንታይ ኮይኑ ፀኒሕዎ ተዓፂ ፀኒሕዎ ማለት እዩ ሽዑ ነቶም ኣብቲ ከባቢኡ ዝነበሩ ጓሶት ንምንታይ ማይ ዘይትሰቲ ወይ ከዓኒ ንምንታይ ነዚ እምኒ ልዕልኩምሲ ንዓኹምን ነዘን ጥሪትኩምን ንምንታይ ማይ ዘይተስትይዎን ኢሉ ምስ ሓተቶም እንታይ ኢሎሞ እዚ እምኒ ከም ትሪኦ ዘለካ ዓቢ እምኒ እዩ ስለዚ ንሕና ጥራሕ ሓፍ ክነብሎ ስለ ዘይንኽእል መጀመርያ ኩላቶም ጓሶት ክኾንሎም ክእከቡሎም ተባሂሉ ማለት እዩ ኩሎም ጓሶት ምስ ተኣከቡ ኩላትና ሻማ ኢልና ወይ ከዓኒ ሆፕ ኢልና ኩላትና ንልዕሎ ነዚ እምኒ እንጂ በዞም ዘለና ሰባት ጥራሕ እንታይ ክኾን ኣይክእልኒ እዚ እምኒ ክላዓል ኣይክእልኒ ኢሎሞ ስለዚ ኣማራፂ ስለዘይብሉ ያዕቆብ እንታይ ገይሩ ኮፍ ኢሉ ምስኦም ክፅበይ ጀሚሩ ማለት እዩ ኮፍ ኢሉ ክፅበይ ምስ ጀመረ ብርሑቕ ክትመፅእ ከላ ንመን ረኣያ የብለና ንራሄል ረኣያ የብለና ማለት እዩ መን ምዃና ሓተተሞኒ ንሳ ራሄል ጓል ላባ ምዃና ምስ ነገርዎ ብለና ማለት እዩ እቲ ብዙሓት ኮይኖም ዘልዕልዎ እምኒ ንበይ ንኸይዱ ያዕቆብ እንታይ ገይርዎ ማለት እዩ ኣልዒልዎ ማለት እዩ ብዙሓት ኮይኖም ዘልዕልዎ ዝነበሩ እምኒ ያዕቆብ ንራሄል ምስ ረኣያ እዩ ዝብለና ማለት እዩ ብጣዕሚ ዝገርም ሓድሽ ኪዳን እውን ትርጓሜ ዘውህብ እዩ ማለት እዩ ንራሄል ምስ ረኣያ ኩሎም ከልዕልዎ ዘይከኣሎም ንበይ ንኸይዱ እንታይ ገይሩ ኣልዒልዎ ማለት እዩ ከዕበብናትና ባህላን ባዕሉሲ ሰበይቲ ዝለኣኸቶ ኣንበሳ ይፈርሕን ይበሃል ማለት እዩ
ንራሄል ምስ ረኣየ ነተእምን ኢልዎ ማለት እዩ ንሓድሽ ኪዳን ክትርጉምዎ ከለዉ ብያዕቆብ ተመሲሉ ዘሎ ክርስቶስ እዩ ልክዕ ያዕቆብ ንራሄል ምስ ረኣየ ነተእምን ከም ዘለዓሎ ማለት እዩ ክርስቶስ ካነ ድንግል ማርያም ምስ ረኣየ ሓጢኣት ካብ ኩላትና እንታይ ገይሩ ከም ዝውገድ ከም ዝርሕቕ ገይሩልና ማለት እዩ ምክንያቱ ያዕቆብ ብናይ ራሄል መልክዕ ተመሲጡ ወይ ከዓ ብናይ ራሄል መልክዕ ተሳሒቡ እዩ ነተእምን ካብቲ ኣፍ ማይ ኣልዒልዎ ማለት እዩ ካብቲ ኣፍ ማይ ኣልዒልዎ ማለት እዩ ክርስቶስ ድማ ድንግል ማርያም ምስ ረኣየ ናይ ድንግል ማርያም ቅድስና ንጽህና ክብራ ወይ ከዓ ዕቤታ ድንግልና ምስ ረኣየ እዚ ኩሉ ነገር ንእግዚኣብሔር ስለ ዝመሰጦ ስለ ዝሰሓቦ እንታይ ገይሩ ከይዱ ወይ ከዓ መፂኡ ነቲ ሓጢኣትና እንታይ ገይሩ ማለት ካባና ርሒቕዎ ማለት ስለዚ ያዕቆብ ናይ ክርስቶስ ምሳሌ እዩ ማለት እዩ እቲ ዓብዪ እምኒ ተመሲሉ ዘሎ ከዓ ናይ ሓጢኣት ናይ ፍዳ ናይ መርገም ምሳሌ እዩ ማለት እዩ እቲ በቲ እምኒ ተዓፂ ዝነበረ ማይ ከዓ ናይ ጥምቀት ምሳሌ እዩ ማለት ምክንያቱ ነቲ እምኒ ምስ ለዓለዎ እዮም ካብቲ ማይ ሰትዩ ነይሮም ማለት እዩ ስለዚ እቲ ሓጢኣት ምስ ተላዕለ እቲ ፍዳ ምስ ተቐንጠጠ ከዓ ንዓና ክርስቶስ ተሂብና ጥምቀት ሂብና ማለት እዩ ልክዕ እቲ እምኒ ከም ዝተላዕለ ማይ ከም ዝሰተዩ ክርስቶስ ከዓ ነቲ ሓጢኣት ምስ ተላዕለና ናይ ጥምቀት ፀጋ ሂብና ማለት እዩ እቶም ኣብቲ ከባቢ ዝነበሩ ጓሶት ከዓ ናይ ምንታይ ምሳሌ እዮም ናይ ኣበው ናይ ነቢያት ምሳሌ እዮም ማለት እዩ ነቲ ብዙሓት ኣቦታት ብዙሓት ነቢያት እንታይ ገይሮም ነባኢነ ከመዘኢ ነባኢነ ኮነ ፈወስናሃ ለባቢሎም ወይ ተፈወሰት ወኮነ ጽድቅነ ከመ ጽድቀ ተክቶ ከም ዝበሎ ቅዱስ ኢሳያስ ያው ነቢ ኤርምያስን ማለት እዩ ነቢዕና ዓዊልና ጮሂና ወይ ከዓ ዓዊልና እንታይ ጌርና ጊዒርና ነገር ግን እንታይ ኮይና ከምዘይ ጋዓርና ኮንና ፈወስናሃ ለባቢሎም ወይ ተፈወሰት ነገር ግን ጽድቅና እንታይ ክኸውን ኣይከኣለን ጽድቅና ንገነት ከፊቱ ንመንግስተ ሰማያት ዝእቱ ይኮነ ማለት እዩ በቃ ፍጹም ድሕነት ከምፅእ ኣይከኣለን እንተሪኢኹም ወሲ ሐዋርያ ቅዱስ ጳውሎስ እንታይ ዝብለና ናይ ኣቤል ደምሲ ክሳብ ሕጂ እንታይ ይገብር ኣሎ ይግዕር ኣሎ ወይ ከዓኒ ድምፁ ኣስሚዑ ይዛረብ ኣሎ ነገር ግን ናይ ኣቤል ደም ግን ክሳብ ሕጂ ምግዓሩ ወይ ክሳብ ሕጂ ምዝራቡ ግን ኣና ምንም ትርጉም ክህበና ኣይከኣለን ቅዱሳን ቅድስንኦም ካብ ንዕኦም ሓሊፉ ንማንም ክጠቅም ኣይከኣለን ማለት እዩ ሄኖክ እንተሪእናዮሲ ሄኖክ ኣካይዱ ምስ እግዚአብሔር ስለ ዝገበረ እንታይ ገይሩ እግዚአብሔር ሰወረ ይብለና እምበር ናይ ሄኖክ ጽድቅ ንዓና ምንም ክጠቅመና ኣይከኣለን ማለት እዩ ኣኮ በተንባል ወኣኮ በመልአክ ኣላ ለሊሁ ይመጽእ እግዚእነ ወያድህነነ ይብል ማለት እዩ ቅዱስ ኢሳያስ ማለት እዩ ብመልአክ ኣይኮነን ብኣማላዲ ይኮነን እንታይ ዳ ክርስቶስ በዓል መጽእ እንታይ ክገብረና ከድሕነና ይብል ማለት ስለዚ ማንም ነቲ ሓጢኣት ከልዕለ ወይ ከዓ ነቲ ፍዳቲ ከርሕቕ ዝኽኣል ይነበር ማለት ስለዚ ነቢያት ይኹኑ ኣበው ይኹኑ ክነብዑ ክግዕሩ ዳዮም ክኢሎ እምበር ድሕነት ከምፅኡ ይከኣሉ ማለት እዩ ናቶም ገዓር ናቶም ንብዓት ናቶም ጾም ጸሎት ክርስቶስ ከም ዝመጽእ ገይርዎ ይልክዕ ግን ብናቶም ጾም ብናቶም ገዓር ብናቶም ጸሎት ግን ወይ ከዓ ብናቶም ተጋድሎ ግን ዓለም ታክትኮን ኣይከኣለትን ክትድሕን ኣይከኣለትን ምክንያቱ ናይ ፍጡር ደም ክገብር ኣይክእልኒ ዓለም ከድሕን ኣይክእልኒ ናይ ፈጣሪ ደም ተዘይኮይኑ ማለት እዩ ስለዚ ነቢያት ይኹኑ ሃዋርያት ይቕሬታ ነቢያት ይኹኑ ኣበው ይኹኑ ብገዓሮም ወይ ከዓ ብተጋድሎኦም እንታይ ክገብሩ ይከኣሉ ንዓለም ክፍውስዎ ኣይከኣሉ ወይ ከዓ ከድሕንዎ ኣይከኣሉ ማለት ምክንያቱ እቲ ዓብዪ ነላዊ ወይ ከዓ እቲ ዓብዪ ጓሳ መን ክርስቶስ ክሳዕ ዝመጽእ ማለት ልክዕ ያዕቆብ ክሳዕ ዝመጽእ ተእምኒ ከም ዘይተላዕለ ክርስቶስ ክሳዕ ዝመጽእ እውን ሓጢኣት እንታይ ኮነ ነይሩ ካብ ደቂ ሰባት ኣይተላዕለን ፍዳ መርገም ኣይረሓቐን ነይሩ ገነት መንግስተ ሰማያት ኣይተኸፈቱ ነይሮም ሓሳቦም ምናልባት ናብ ትርጉሙ ከይድ ብዙሓት ጓሶት ናብ ማይ ጉድጓድ መጽኦም ይብለና ማለት ታሪኹ ከምታ ቀደም ኣቢለ ዝብልኩም ብዙሓት ጓሶት ናብ መጽኦም ነይሮም ናብቲ ማይ መጽኦም ነይሮም ኮይኑ ግን ክርስቶስ ካብ ዘርኢ ሰብ ዝኾነሉ ያዕቆብ ክርስቶስ ኢሉ ኮይኑ ግን ክርስቶስ ካብ ዘርኡ ወይ ካብ ዘርኢ ሰብ ዝኾነሉ ያዕቆብ ናብኡ ክሳዕ ዝመጽእ ነቲ እምኒ ካብ ኣፍ ጉድጓድ ኣልዒሉ ነተናባጊዕ ማይ ኣየስተየን ይብለና ማለት እዩ ክሳዕ ያዕቆብ ናብቲ ቦታ ዝመጽእ ግን ብዙሓት ጓሶት ነይሮም ይብለና ማለት እዩ ነገር ግን እቲ ብክርስቶስ ተመሲሉ ዘሎ ወይ ከዓ ናይ ክርስቶስ ምሳሌ ኮይኑ ቀሪቡ ዘሎ ያዕቆብ ናብቲ ቦታ ክሳዕ ዝመጽእ ግን እንታይ ክገብሩ ይከኣሉ ነቲ እምኒ ኣልዒሎም ማዮም ነተናባጊዕ ማይ ከስይዎን ኣይከኣሉን ይብለና ማለት እዩ ከምኡ እውን ይብለና ማለት ናይ ሓድሽ ኪዳን ከምኡ እውን ብዙሓት ነቢያት እንተመፁ ካብ ሰማይ ዝመጽእ ዓብዪ ጓሳ ክርስቶስ ክሳዕ ዝመጽእ ናይ ጥምቀት ምስጢር ከፊቱ ብዙሓት ኣህዛብ ብማይ ክሳዕ ዘጥምቕ ናይ ጥምቀት ምስጢር ምግላጽ ኣይተኸኣሎምን ነበረ ብለና ማለት ልክዕ እቶም ጓሶት ማለት ያዕቆብ በክርስቶስ ተመሲሉ ዘሎ ወይ ከዓ ኣብ ሕቑኡ ክርስቶስ ዘሎ ወይ ከዓ ውሽጡ ክርስቶስ ዘሎ ያዕቆብ ክሳዕ ዝመጽእ ነቲ እምኒ ኣልዒሎም ማይ ከስዩ ከም ዘይከኣሉ ነተናባጊዖም እቲ ካብ ሰማይ ዝመጽእ ዓብዪ ጓሳ ክርስቶስ ክሳዕ ዝመጽእ ብዙሓት ነቢያት ክገብሩ ይከኣሉ ነቲ ፍዳ ከፊቶም ወይ ከዓ ነቲ ፍዳ ርሒቖም ኣማናዊ ዝኾነ ጥምቀት እንታይ ክገብሩና ይከኣሉ ክህቡና ይከኣሉ ማለት እዩ እቲ ካብ ሰማያት ዝመጸ ናይ ኩሎም ጓሳታት ሓለቓ ዝኾነ ክርስቶስ ምስ መጸ ግን እንታይ ገይሩ ነቲ ፍዳ ሓጢኣት ኣርሒቑ ኣማናዊ ዝኾነት ምስጢረ ጥምቀት ገይርና ገሊፅልና ወይ ከዓ ሂብና ኢሉ ቅዱስ ያሬድ ብምስጢር ብጣዕሚ ግሩም ብዝኾነ ገላልፃ ገይሩ እንታይ ገይሩ ኣረዲእና ማለት ናይ ጥምቀትን ምስ ናይ ያዕቆብ ታሪክ ኣነፃፂሩ ማለት እዩ ጥምቀት ማዕረ ክንደይ ዋጋ ከም ዘለዎ ጥቕሚ ከም ዘለዎ ጥምቀት መስራት ኢኻ በዓል ጎይታ ምዃኑ ይነግረና ማለት እዩ ስለ ቃላቱ ናይ እግዚአብሔር ኣምላኽና ስም ዝኸበረን ዝተመስገነን ይኹን ብሓቂ ናይ ኣቦታት ትምህርቲ እኳ እንተበልና ግን ካብ መፅሓፍ ቅዱስ ዝወፅእ ሓሳብ ይብሉ ናይ ኣቦታት ትምህርቲ ንበዓሉ ማለት እዩ መፅሓፍ ቅዱስ
ብዝተፈለየ ኣገላልፃ ወይ ኤክስፕሬሽን ገይሮም ዝገለፅሉ ወይ ከዓኒ ዝተፈለየ ዓይነት ምሳሌ ገይሮም ዘረድኡሉ ዳ እምበር ካብ መፅሓፍ ቅዱስ ዝወፅእ ሓሳብ የብሉ ናይ ኣቦታት ትምህርቲ ንባዕሉ ማለት እዩ ፅቡቅ ዝኾነ ገለፃ ወይ ከዓ ደስ ዘብል ዝኾነ ገለፃ ገይሮም መፅሓፍ ቅዱስ ተርጊሞም ኣቐሪቦምና እሞኒ ከምዚ ዓይነት ኣቦታት ንቤተክርስትያን ስለ ዝሃባ እግዚኣብሔር ኣምላኽ ክብሪ ምስጋና ንዑ ይኹኖ ናይ ሊቃውንቲ ኣምላኽ እግዚኣብሔር ኣምላኽ ክርስቶስ ድማ ክብሪ ምስጋና ንዑ ይኹኖ ቤተክርስትያን ከዓ እግዚኣብሔር ኣምላኽ ሊቃውንቲ ኣየስአና ማለት እዩ ወስብሓት ለእግዚኣብሔር ያው ነዊሕ ግዜ ስለ ዝሓዝኩ ቀሪ ተቐፅሉ ክስማዕ ፀኒሑ ቃል ህይወት ተስምዐልና ዲያቆን እዋ ክስማዕ ፀኒሑ ለማዓንቲ እኳ ኮኔክሽን ንኩሉ ሰብ እያ ኣይተዓወትና ነብል ኣለዉ ዳሓን ሪከርድ ስለ ዝገበርና ዝደልዩ ዘለኹም ክንሰደልኩም ኢና ዳሓን ሰናይ ፅቡቅ እዩ ምናልባት ቃናም ስለ ዘሎ ናይቲ ማልም ክስታይ ግበሩ እሞኒ ከም ትምህርቲ ስለ ዝኾነ ያው ድጋሚ ሰብ ተመሊሱ ምእንቲ ክሰምዖ ሪከርድ ተዝኾን ፅቡቅ ነይሩ ከም ሓሳብ ማለት እዩ ይደርፈ ግን ሓደራ ምናልባት ኣሳ ቴሌግራም ስለ ዘላ ናብ ቴሌግራም ሼር ክንብሎ ንኽእልና እንተኽእልና በቃ ነቶም ናይ ክሳይ ዘሎ ናይ ዩቲብ ክሳይ ዘሎ ኣብኡ ክንገብሮ ሞ ካብኡ ከይዱ እቲ ሰብ ምእንቲ ክሰምዖ ማለት ኢና ሓሳብ ሃብሉ ያብ ዝተዋሃበ ሓሳብ ክትቡ ትኽእሉ ኢኹም ሕቶ ተለና ሕቶ ክንሓቲ ንኽእል ንኣሕዋት ማለት እዩ ናባኹም መድረኽ ብጣዕሚ ፅቡቅ እዋ እሺ ሕቶ ተለና ኣሕዋት በዚ ክንመሃሮ ዝወዓልና ሎማዓንቲ ወላ ካብቲ ናይ ትማሊ ዕድል ክንበኩም እሞ ሽዑ ኸይኑ ሕዞም ንመምህራን ህፃን ከመይ ገይሩ ይጥመቕ ህፃን ከመይ ገይሩ ጥመቕ ዳ ትብለላ ሓፍትና ሄርሞን እሺ ሚት ክኽፈት እዮ እሞ ሕተትና ሄርሞን ሓፍትና ፈቃደኛ ተኾንከ ዲያቆን ኣለኹም ኣለና ያው ምናልባት እስከ ሊዱ መፅእ ኣላ ምስሊ ሊዱ ሓፍትና ሰላም ዲ ከመይ ኣምሲሆይ ኣብዚ ሞ ሓሳብ ንእሽተይ ይትሃብ ኣነ ቆርተይ ንፋስ ትንፋስ ክመልስ እያ ትብል ቀጥል ዳሓን ችግር የለን ቻርጅ ንእሽተይ ስለ ዘለዋ ቻርጅ ክገብር ኢለ ቆርተይ 3% ተሪፈን ዘለዋ ቻርጅ ቀፅል ፅቡቅ ሓረ እሺ ሰላም ሆይ ሰላም ሓፍትና ቀጥለይ ከመይ ኢልኩም እግዚአብሔር ይመስገን ተመልከ እንታይ እስኪ ሓትኩም ደለ ህፃንሲ ከይ ኣመነ ህጅን ኣምነሲ ከመይ ገይሩ ይጥመቕ እሺ ህፃን ከይ ኣመነስ ከመይ ገይሩ ይጥመቕ ትብል ታሕቶ ዲያቆን ከተረድዋና ዝሓፍትና ባእኸለኹም ሰናይ እሺ ፅቡቅ የር እንኳዕ ሰላም መጻኺ መጀመርያ ቃልና ክገርክ ስለ ዝመጻኺ ኢኻ ትበሽዕ ዕድሜና ክገርክ ስለ ዝመጻኺ ብሽም ማሕበር ነመስግን ማለት እዩ ትበሽዕ የረ ሓፍቲ ትሰምዐን ዳኸ ምሽ ሓቀይ እወ ስምዐካ ኣለዎም የረኻ ሰናይ እሺ ብዛዕባ ህፃናት ከም ማረስቲ ፅባሕ ሒዝኒ ያለና ግን ስለ ዝተሓተተ ድሓን ክምልስ ኣነ ብዓቕሚ ማለት በታ ዘላት ድኽምቲ ዓቕሚ ክምልስ ክፍትል ማለት እዩ ዝያዳኻ ዝጎደለኻ እቶም ኣሕዋት ክምልስዎ ግን ዞሮ ዞሮ ናይ ህፃናት ጥምቀት ዝምልከት ግን ከም ማረስቲ ፅባሕ ሒዝኒ ያለና ኩላትኩም ኣይትዝረፉ ማለት ከም ፈቓድ ኣምላኽ ማለት ግን ሕቱ ስለተሓተ ክንምልስ ማለት ኢና ናይ መጀመርያ ህፃናት ከይኣመኑ ከመይ ገይሮም ይጥምቑ ንምንታይ ተጥምቕዎም ዝብል ሓሳብ ካብ ሕቱ ንባዕሉ ያው ሓሳቡ እንታይ ኣለዎ ማለት ቆርተይ ጌጋ ኣለዎ ማለት ምክንያቱ ህፃናት ይኣምኑ እዮም ዝብል ሓሳብ የለን ማለት መጽሓፍ ቅዱስ ህፃናት ይኣምኑ እዮም ኣይተባህለን ማለት ወይ ከዓኒ ህፃናት ኣይተጥምቕዎም ዝብል ሓሳብ የለን ናይ መጽሓፍ ቅዱስ ግን አንቶይታ ኢለ ነይረ ብኤክሴፕሽናል ዝረአ ጉዳያት ኣሎ ወይ ከዓኒ በመሰረታዊ ነገር ዘይኮነ በኤክሴፕሽን ማለት ያው ዱንያ እንታይ ከም ዝትርጉም ኣነ ሓብሸይ ኤክሳይ ገበርኩ ግን ኤክሴፕሽናል ማለት መደበኛ ዘይኮነ ጉዳይ ማለት ወይ መደበኛ ዘይኮኑ ነገራት ድሕሪ ኮይኖም በኤክሴፕሽናል ዝተሓዙ ጉዳያት ኣለዉ ንሶም ከዓኒ ለምሳሌ ህፃናትን ናይ ኣእምሮ ሕሙማትን ማለት እዩ ለምሳሌ ናይ ኣእምሮ ሕሙማት እንድሕር ኢኹም ኮንኩም ወይ ከዓኒ
ናይ እምሮ ፀገም ዘለዎም ሰባት እንድሕር ኢኹም ኮንኩም ከኣምኑ ይክእሉን ግን ኣይጥምቑን እዮም ኣይበሃልኒ ማለት እዩ ምክንያቱ ናይ እግዚኣብሔር ፀጋ ንመን ስለ ዝኾነ ንኩሉ ስለ ዝኾነ እቸም ድሕነት ንዓበይቲ ጥራሕ ኣይበሃልኒ ዓበይትን ድሕነት የድልዮምን ህፃናትን ድሕነት የድልዮም ማለት ምክንያቱ ክርስቶስ ንኩላትና ኢሉ ሞይቱ ክርስቶስ ክመውት ከሎ ንሽማግለታት ወይ ከዓ ንመንእስያት ጥራይ ኣይኮነን ሞይቱ ንህፃናትን ጭምር ሞይቱ ማለት ህፃናትን ድሕነት የድልዮም ክርስቶስም ስለ ህፃናት ስለ ዝሞተ ማለት እዩ ግን ብሕፅር ዝበለ ሓሳብ ለምሳሌ ብናይ መጽሐፍ ቅዱስ ተቐሲብካ እኳ እንተወሲድናዮ ብናይ መጽሐፍ ቅዱስ ሓሳብ እንተሪናዮ ማቴዎስ ወንጌል ምዕራፍ 18 ምናልባት ተጠቕሲ ኣውፅልና ከለኹ ማለት ያኔ ስለ መጽሐፍ ቅዱስ ይሓስኩና ኣለኹ ጎኔ ግን ናይ ህፃናት ዝገልጽ ሓሳብ ኣለ ሓቀይ ጎይታ እንታይ ነይሩ ከም ህፃናት ዘይኮንኩም መንግስቲ ኣምላኽ ክትወርሱ ትኽእሉ ወይ kana መንግስቲ ኣምላኽ ክትኣትዉ ትኽእሉ ኢሎም ንሃዋርያት ማለት ከም ምንታይ ተዘይኮንኩም ከምዞም ህፃናት ዘይኮንኩም ኢሎም ማለት ስለዚህ መንግስቲ ኣምላኽ ንመን ምዃና ጭምር ነግረናል ንህፃናት ምዃና ማለት ንህፃናት ትግባእ ምዃና ከም ህፃናት ኮይንና ካንተ ክንገብር መንግስቲ ኣምላኽ ክንወርስ ከም ዝግባእና ይነግረና ማለት እና መንግስቲ ኣምላኽ ብኸመይ ከም ዘእቶ ጎይታ ክገልጽ ከሎ ብትምህርቱ ካ እንታይ ዝብል ካብ ማይን ካብ መንፈስ ቅዱስ እንተዘይተወሊድኩም ናብ መንግስቲ ኣምላኽ እንተ ክትገቡ ትኽእሉ ክትኣትዉ ትኽእሉ ማለት ስለዚህ መንግስቲ ኣምላኽ ዝኣቱ ካብ ማይን ካብ መንፈስ ቅዱስን ክውለድ ኣለዎ ህፃናት ካብ መንግስቲ ኣምላኽ ከም ዝግብኦም ጎይታ ነጊርና ኣሎ ማለት ስለዚህ መንግስቲ ኣምላኽ ንሕዳ ክኣትዉ ኮይኖም ህፃናትካ ናይ ግዲ እንተ ክንገብሮም ኣለና ማለት ክነጥምቖም ኣለና ማለት እዚ ካብ ዝተበጊስና ህፃናት ኣይንገብር ነጥምቕ ማለት ካልእ ጥምቀት ዝቕድመሉ ግዜ ኣሎ ማለት ብዙሕ ዝኣመነ ዝተጠምቀን ክድሕን ዝብል ስለዚ ሰብ ከመይ ከኣመነ ከመይ ጌርኩም ተጥምቑ ወይ ከዓኒ ህፃናት ከኣመኑ ከመይ ጌርኩም ተጥምቑ ዝብል ሓሳብ ዝኣመነ ዝተጠምቀን ክድሕን ዝብል ሓሳቡ ንኣህዛብ ዝተነገረ ቃል ማለት ምክንያቱ كأمن زخل حدا سبكت مسبخل يسمع له خوات يسمع له ودي أكون قتل سمع له سمع له ميرها بزح جيزي سناش بزح جيزي تكاست أصلا تاي لمثالي ماركوس ونجيل 16 زعمنا ستمكن كده حنيزو سلازي كأمن من تيتت مقوم زبل حساب الحديث يا أخوينا إذا عينت تزازويك إذا عينت قال بتلي ويت زازوزو نأحزابي مات معناته ماركوس ونجيل 16 ماتيوس ونجيل 10 شعاتن حنت عينت تقصيه مات ماتيوس ونجيل 10 شعاتن تريهم تيزول كيدو بسم أبن ولدم منفس قدوس نات موكم تيجبرهم دك مزامور تيجبرهم زازكم كل كحلونا نبركم دك مزامور تيجبروا كيدو زولم زولنا بأحزابي ويكان فهم زي عامني مات لازم يجمع ونجيل سب كله ونجيل مستتمقوا مس آمنوا خي يتمقون يرم مات أحزاب إذن عبيتي ويكان أحزاب سنجر قالنبر سله أنا تنجر حساب يكون مات مخنياتو نهس أنا كم زي تنجر بمتين فلت من حد عليكم مني لمثالي أو ونجيل تتقصو ويكاني أما صحاب كل تتقصو أكلات لمثالي نايلي ديابيتس مات أو ريكورس بولس سله ديابيتس بنا سلتي حلاو بيت مع سرت زنبرن سله استيفانوس مقدس كلهم تيزبر أنا نايلي ديابيتس ناي استيفانوس بيتسب ناي تحلاويت مع سرتي حلقة ميت زنبر بيتسب تغير له أدمي قال خون يوم سلازي حواريات كخدو خلو كبيتسب حد يعمل ويا ويا أبو يعمل موني بتنا أبو أمنت ويا بتنا يتعدى أمنت كلهم تيجوا نور يتمقون أبوري مال حد يعمل كلها تبيتسب تتمق مال سلازي نحكي خمكم بيتسب تتمق خبر كلهم تيجرينا أفتوش بيتسب تيالو هس أنا تحلو مال جم حواريات هس أنا زي بقولوا جزء عند خدو يكونوا زت مقون يوم بيتسب كله ህፃን ዘይብሉ ቤተሰብ እንዳኸዱ ወይ ከዓ እንዳደለ ይኮነ ዘጥምቁን ነይሮም ማለት እዩ ግን በዚ ጥራሕ ይኮናን ከዓ ከመርትዖ ክና ምፅእ ንኽእል ማለት እዩ እዚ ጥራሕ ይኮናን ከመርትዖ ክና ምፅእ ንኽእል ለምሳሌ ናይ ጥምቀት ምሳሌ ድሕሪኹም ግዝረት እዩ ማለት እዩ ግዝረት ብጥምቀት ተተኪ ቆላሲስ እውን ይገልፀና ምዕራፍ ከተሪኹሞ ግዝረት ብጥምቀት ከም ተተከ ይነግረና ሐዋርያ ቅዱስ ጳውሎስ ማለት እና ግዝረት እንድሕዳ ብጥምቀት ተተኪ ኮይኑ ግዝረት ከመይ ዓይነት ኣፈፃፅማ ነይሩ ወይ ከዓ ግዝረት ከመይ ዓይነት ኣካይዳ ነይሩ እንድሕዳ ኢልና ኮይና ግዝረት መጀመሪያ ዝተነገሩ ወይ ከዓ ዝተዋህቦ ንኣብርሃም ማለት እዩ ግዝረት መጀመሪያ ኪዳን ዝተኣተወሉ ቃል ዝተኣተወሉ ንመን ንኣብርሃም ማለት እዩ ንኣብርሃም ዝተዋህቦ ካብ ምንታይ እዩ ሓደ ነገር ብምቕባል እዩ ማለት እዩ ናይ እግዚኣብሔር ኣምላኽ ፈጣሪነት ናይ እግዚኣብሔር ኣምላኽነት ስለ ዝተቐበለና በተለይ ኣይሁድ ከም ኣይሁድ ክቕበልዎ ዝግባእ ወይ ከዓኒ ከኣምንዎ ዝግባእ ሓደ ኮንፌንሽን ወይ ከዓ ሓደ ፀሎት ነይሩ ማለት እዩ ልክዕ ንና ከም ፀሎት ሃይማኖት ብሎ ናይ ብሉይ ኪዳን ፀሎት ሃይማኖት ከዓ እንታይ ነይሩ ዘዳግም ምዕራፍ 6 ቁፅሪ 4 ማለት እዩ ብጣዕሚ ፋሚልያር ዝኾነ ጥቕሲ ዶ ወይ ከዓኒ بتاعم عبز خونه قال له ማለት እንታይ ዝብል ቃል እዩ ዘዳግም 6:4 እስራኤል ሆይ ስማ እስራኤል ስማ እግዚአብሔር አምላክካ ሓደ አምላክ ይዝብል ማለት እዩ ማንም አይሁዳዊ ነዚ እምነት አሚኑ ክምስክረሉ ማለት እዩ አይሁዳዊ ንሙኻን እዚ እምነት ናይ ግድን ከኣምን ኣለዎ ማለት እዩ
إذا أمنت زي بأفو تزي مسكير ويكا كونفيس تزي جير ويكاني أنت زي مسكير أنت زي جليسو أيهودا وخونا يكل لازم إذا أمنت زي آمن يرو مال إذا كله زي آمنوا خاي تجزيرو مالت بتلي سمع عبيت زنبو جن جزرت جن عبيت راح كجزورو جزاير راي فقدا تيدا هز أنا تكسع شو منت مع تزلون كجزورو عزيز مالت إذا شو منت مع تجزيرو مالتنا كابزي زي جميرون ود شو منت معتي جزر ميرو جن إسرائيل سمع جزاير أملاك حدا يزبل جن أمين يكونن نزن خامنون عدمي أي فقدا مالت ويك أي بس عن ويك أخمس كرولو زخير عدمي يكونن مالت جن كم كرولو زي كل عدم خنوس كنت هيكين يجزر ميرو مالت تجزيرو شو بحق أوريتنا تمهار عايشة نزل مسكرنة مساعد يخمس كري خالي مالتي إننا بزح جزء زعمنا ستم كان يزح سلسلة أنا كي عمل نمتى تتم قوام زبل حسب حدث أنا في عمل يوم زبل نايم مسحب قدس يلا ماسر الجامعاتي أنا كم كزارب ويكاني ميزانا وزخونة زارب ويكاني كريتيكال زخونة نجارات حسابات همتيهم بأبنتهم كردو زي كل نمبر عمل يوم ما يبهل مالتي أنا تجزي عندك نحس أنا توم تجاس لزه مالتي أمنتي يبلو ممكن بلاي نخلينا مالتي كلاي كاني زعمنا ستم كان كده زبل ناهزاب تنجر ويكانتهم زي عمل استنجرن بر نحس أنا استنجر يكونه مالتي سالساي كاني نايم روح مماتن هزاناتنها أقدمنا تين قبرون خلينا إحنا تمقمنا خلينا مخنياتو أنت سلزخون إحنا سلزقبوهم مات مخنياتو قدن كعمنا اللوم من حد أنا بالكوينا ويكاني آمين يلو حدا نقدر مثلا نقول آمين يلو قبل اللوم من حد آخر بالكوينا نايم روح مماتو نكو آمين يلوم بعفهم كمسكوري كل يوم مات نقدر أي تمقوني ما ينبلنا مات بعد يخا قويتها هزاناتنا بايمسو أي تخل كلهم سلزبل نابقويتها خمس تقول خا كابتن كتوت أمشي نابقويتها خمس يكون يوم سب ناي بويتا زخون ناي كريستوس زخون مس كريستوس كخون زخل أكل كريستوس كخون زخل تتأميغي كي تتأمغ ناي كريستوس أكل ناي بويتا ناي يسوع كريستوس كخون أيكل ناي كريستوسون كمتس أيكلني كم جمرتو مات إذا ناي كريستوس كخون تخين هتأمغ له سلزة أنا تخون له كتأمغ له زبل حساي مات قل يعني سنف بزح ملسايل ديني مثل منافق مات سنف زلزله يعني عقم ما يكون سنف قل يعني بزح تقصي ويك بزح تمرتي عيد لين وهنا يبسل زي كبولو ماتي حتى زبالة ما سنتخن حزن خيلنا تمكن زقدم له عقات عام خمس له معي لا مثالي إذا أمانة تمكن كريحني خمس زبالة تمكن زقدم له بوتالو لا مثالي ماتيوس ونجيل إسرائيل شو مثلا 10 ساعات انتهي لهم يرى عن توي تمكن تقدم له معي كيديلو بسمع أبن ولد منفس كل سنات معكم زعززكم كله كحلون دا مهاركم ويكا ونجيل دا سبختم تيجورم دك مزامور تيجورم معي لذي أبزبوت هالتاريخهم كات تقدموا له معي تمكن تقدم معي ስለዚህ ህፃናት ምጥመቃና መጽሐፍ ቅዱሳዊ ምክንያቱ ጥምቀት ተቀዲሙ ድሕሪ ካን ተግብሩ ወንጌል ስበኹም ይላል በአብ በወልድ መንፈስ ቅዱስ እንዳትማኩም ዝኣዘዝኩኹም ኩሉ ክሕልው ካን እንዳነገርኩም ተግብሩም ደቀ መዛሙርት ተግብሩም ስለዚህ መጽሐፍ ቅዱስ ጥምቀት ዝቀድመሉ ኣጋጣሚ እውን ኣሎ ምክንያቱ ልክዕ ከም ናይ እስጢፋኖስ ቤተሰብ ናይ ሊድያ ቤተሰብ ናይ ተሓላቃሚት ወይ ናይ ቤት ማእሰር ተሓላዊ ዝነበረ ቤተሰብ ተሪእኹሞ እቶም ዝኣመኑ ወይ ሰብኣይ ወይ ሰበይት ወይ ሓደ ኣካል ኣሚኑ ግን ቤተሰብ ብሙሉ ይጥምቁ ነይሮም ህፃናቱን ኣካል ቤተሰብ ስለ ዝኾኑ كنتمقوم يقبأنا معناته منجست أملاخون نخمس يوم زعم سلوه أنا تياسل الزبل منجست أملاخ زورة سنكاب بماين بمنفس كل سنسلة زخانة زبل حساب على لأن مالتي تمكت كتمقوي ولا من هس أنا الزبل جن حنتني مسحف كل سأسي إلا مالتي حنتي فكرنا نامنا زخون ويكأني سامبل زخون حنتني مسحف كل سأسي هس أنا كتمقوي ولا من زبل جن يلا مالتي لازم بس نقدر زخكار آخر زخلا أكار يلا مالتي ناس أنا كتمقوي ما يدخلني خمس زبل حساب ناي مسحف كل سكال سلازي يلا ما نبزق على زخكار آخر ويكا قوم زخل أكل زلو هيني سمعنا أنت لقين كسمع من لنا ما عتنا إحنا قالوا ناي مسحف قدس تقاسي هس أنا هيت أيت أم نقص بالحساب قالوا نحزب كوينو كنسمعنا خيلنا إحنا قل زقول زقمتنا حسابات نايك زي عم نخ محرت أغمبتنا زقول زقمتنا أرجيمنت ويكاني مرتوعة تغمبتنا قل هس أنا كتمو خمس زلو من آمن مالتي إننا بعبي خاك زي عم نخ كلتنا مسير نتوه ونجلس لنا نعزلاتنا حساب زيادة تمثل الحوال نلوات توسخوا لتقول ياخو كن زيادة صباح كفر السحيزني أسل زلنا قل زيادة بسفيح صباح كلمته إن شاء الله أيوة تسمع لنا حفتنا زا أخلاط أخونا ما أنت تبغى تزي كنا خاب صباح كا أصبحنا سلنا مهارولو تبغى نيرو كمان مسلك هرمان كروب تملي الكرة ولا أوكي شيء قالوا تحوات قتلوا ولد يسوس حسبت لكم
سلام ቤተሰብ ከመይ ኣለኹም ድሓን ዲኹም? ሰላም ሊዱን ጋር ዓመፃ ሰላም ዲ እግዚአብሔር ይመስገን ድሓንና ፅቡቅ ቃለ ህይወት ይስማዕና ንኩልኩም ከይዳ ድያ ሓፍትና تسمع على ليدو حفتي كسول شي قليل تحت غينا سمعت خانه اوكي هاي تأخذ لي الخيو انتي خاب ارقص ግን ህፃናት ከይኣመኑ ከመይ እዩ ዝብል ሓሳብ ወላ እኳ ከም ሕቶ ዝለዓል እንተኾነ ግን ጥምቀት ንምንታይ ይጠቕም ሲጀመር ጥምቀት ክርስቶስ ክርስቲያን ንምዃን እዩ ኣላይ ከዓኒ ጥምቀት ፀጋ ኣምላኽ እዩ ፀጋ ኣምላኽ ከዓ ንኩሉ እዩ ፀጋ ኣምላኽ ንህፃናት ንዓበይቲ ንሕሙማት ንሃፋትም ንድኻታት ንኣናእሽቱ ወይ ንፅርዓ ወይ ንግሪካዊ እንዳበልና ገለ ኣይኮኑን ድፍለ ንኩሉ እዩ ዝግባእ ጥምቀት ህያብ ኣምላኽ እዩ ልዎ ቅዱስ ጴጥሮስ ሃዋርያስ እዚ ናይ ሰብ ዘይኮነስ ናይ ኣምላኽና ምዃኑ ነጊርዎ ኣሎ ሶ ዘድሕን ምዃን ከዓ ነጊርና ኣሎ ኣብቲ ቀዳማይ ጴጥሮስ መልእኽቲ ምዕራፍ 3 ዝኾነ ድምፂ ግን ኣሎ ናይ መን ያሩን ቀዳማይት ጴጥሮስ መልእኽቲ ምዕራፍ 3 ካብ ቁጥሪ 20 እስካብ መወዳእታ ዘሎ ርኢናዮ እንትኾንና ብዛዕባ ጥምቀት ቅዱስ ጴጥሮስ ክዛረብ ከሎሲ እዚ እቲ ጥምቀት የድሕነኩም ኣሎ እዩ ዝብል ሶ እዞም ህፃናት እዚኣቶም ከዓኒ ዋላ እኳ ሓጢኣት ኣይሃልዎም بكريستوس كريستيان كبهالو حدثت ولد كخونو مس كريستوس حورات كلهم تخونو طمقت خد اليوم تدي خوين جن كي تطمقوا كريستيان كبهالا يبقعنيو ويقول نحنا زعمنا عبيت سلة خنا منتنا سلة مسكرنا زتطمقنا جزا خن هلو اساتهم جن كي تطمقوا او جزا تعطيهم نخنورو بر مخفاتيو زقعا كاو كرسنا وصايو مالت قدامنا ابوتاتنا غبر هواريت معرف الترينا ينتخوينا سي لعل 3000 حزبي بحدك زي خطأ خلو توم هتصانات وانتهاليوم يطمقوهم بري أيفليوهم ويكم تستوهالي سدراويت ليريا سدراويتي بيت مأسرت زحل زنبرة سدراويت كورنليوس سيأتهم أبقر هورا زلو تارخنا يزوم أبوتات نوتات نتمتين أخوينا مسدراوتهم يطمقو خمز نورن بر ليلا نقول ليلا مالت عبيتي يطمقو ما أنا أشتي يصنحون دابل مفللاي يلن عبزي يلن خنياتو منقست أملاخ نخلو يزقبع منقست أملاخ نخلو يزقبع قنتاي خنرس عزيز عنتوي دياقون ميرون العلوون يريون زفترت معرف 10 شوعات ناي أبراهام تاريخ الله تمكت ناي حدث كدان تمكت مساليو جزرت خوين يصنحو جزرت خوين يصنحو أبولي كدان أبراهام بيت كاب باروت جمر خكساب دوكو ودي شمانت معلت تراي مس أخو اليوم خجزورو زوزنورو أباخا كاو زولرسي مبلش عمنا معلت مسوس حكا وبارتخا كاو ولاد خاص يجزر انت زي تجزر جنا كافتي خستايسي كافتي تا نفس الساعة هذا يتجزر نفسه ويتا زي تجزرت نفسه كافتي خستايسي كافتي بيتسوس يمون قصيدي زتمكت مانو زجزرت زخاني ناي تمكت مسالين ملكتن خوين السن حيو حزم هصانا زياتهم تايم ابراهام مس امن يسز تجزر بنغرش لا ابراهام امين يو بدحرو تجزري لو املاح تجزيرو ملكت مئمانية زي أخاني وزم هصانا زي أخات زياتهم خات يجزور تواهلهم شي ناي ابراهام املاح امينهم تردي ومديو تجزيرو كما يجيرهم ودشم انت معلتس كما يجيرهم يوم خردو وز قدايزي ايردو يوم تايدا يجزور تواهلهم مش امناي معلتهم كن يجزور نيرو احدك سكدان كنمص كلنا خاني ጥምቀት በጣም ወሳናይ እዩ ሕዚ ተናይ ስጋ ዝግበር ግዝረት ዘይኾነ ዘለና ቲ ብመንፈስ ዝግበር ግዝረት እዚ ምስ ክርስቶስ ንምሕዋር ዝግበር ናይ ማይን ናይ መንፈስን ጥምቀት እዩ ሶም ኮላስ ዝغለለ ስለዚ ጎይታና ከም ዝበሎ ሰብ ካብ ማይን ካብ መንፈስን ተዘይተወሊዱ መንግስት ኣምላኽ ከቶ ከኣታ ይኽእልን ኢሉ ዮሐንስ ወንጌል ምዕራፍ 3 ሰብ እዩ ዘሎ ርኺ ህፃናት ይጽንሑ ዓበይቲ ሌላን ጉለለን ኣይወፅን ጎይታና እንታይ ዳ ሰብ ህፃናት እውን ሰባት እዮም ይግባኦም እዩ ናይ ኣምላኽም ህያብ ስንዖም እውን መብቶም እዩ ሲጀመር ማለት ጎይታና ናይ ህፃናት እውን ኣምላኽ እዩ እኮ ናይ ጎይታና ህያባት ንህፃናት እውን ይግባእ እዩ ስለዚ ከምቲ አብርሃም ዘመን ህፃናት ከማን ዝግዞሩ ዝነበሩ ኣብ ሓድሽ ክዳን እውን ምንታን ምስ አብርሃም ክሓብሩ ይግዞሩ ከም ዝነበሩ ኣብ ብሉይ ክዳን ኣብ ሓድሽ ክዳን እውን ምስ ክርስቶስ ምንታን ክሓብሩ ብጥምቀት ምስ ክርስቶስ ይሓብሩለው ህፃናት ከም ዝብል ገላትያን ምዕራፍ 3 ቁጥሪ 23 ኩላትኩም በክርስቶስ ኢየሱስ ዝተጠመቕኩም ዘበልኩም ናይ ክርስቶስ ኢየሱስ ይኹም ማንኑ ንክርስቶስ ለቢስኩም ኢኹም ይብል ቀዳማይ ቆሮንጦስ ምዕራፍ 3 አካባቢ እንድሕርና ከና
بشم باولوس بشم كيف هذا تطمقكم يخم كلكم تطمقكم زبالكم ناي كريستوس ኢየሱስ ይኹም ይብል ስለዚህ ህፃናት ዚኦም ብስጋን ብደምን ከባቦም ከም ዝተወለዱ ብጥምቀት ከዓን ካብ ኣምላኽ በአብ ወልድ መንፈስ ቅዱስም ተጠሚዮም ውሉድ ኣምላኽ ክበሃሉ እቲ ናይ እግዚአብሔር ኣቦና ናይ እግዚአብሔር ኣምላኽና ኣቦ ኣቦ ንብለሉ መንፈስ ክረኽቡ ኣለዎም ካብኡ ብስጋን ብጥበብን ብመንፈስን ክዓብዩ ኣለዎም ሃይማኖቶም እናፈለጡን እናተረድኡን ውሉድ ኣምላኽ ኮይኖም ክዓብዩ ኣለዎም ተዘይ ኮይኑ ግን ተዘይ ተጠሚቖም ኣህዛብ ድዮም وين تأيهم أملاك زي ولا متأي أيضا نايم تأيهم كم دو إماجن حسوا خياري ولاد ناس أبيتنا خيط أمغنا ينحن عيا لنا خوينا بتكسان قعقد موتي ولا بتكسان زي تطعم قدام بيكونتين سو أحزاب يوم زغن زلوا في زغ عمزيو أو العلماء عمزيو خلق عن خنفلت أن هرد نزلنا قدام يقولون تسمع رفع عسرته كنس باولوس تاي تزاري ولا إسرائيلاويان كابجوز كوز كله بقيح بحر حلف كله تنقات يلولا إسرائيلاويان هندي زمن يوم أو جبت تسديتهم خستاي خوينهم وما مسعيالهم خوص كله تحد مسموسة حاورهم مسموسة بتمكت حاوري ولا لو يكع مسموسة حاوري بمنتاي بتمكت موسى بيت بحر حلف كله توم هصانات خعاتهم عبيتي انسساتهم كل بيتي بحريهم حليفهم أملاك خفي لله السوق قدس باولوس تمكات يلولا حدا منفساو مجيو خعبلعو تسعوهم زنبره نسقع كريستوس ኢየሱስ እናበለት መንፈሳው ምግቢ መንፈሳው መስተ ክርስቶስ ኢየሱስ ምዃን አው በምስጥር ይዛረበሉ ኦኬ እዞም ህፃናት ዚኦም ህዝብ በባህሪ ሓልፉለው ምስ መን እንታን ክሓወሩ ምስ ሙሴ እታ ምስ ሙሴ ዝሓልፍዋ ዘለው ምሕላፍ ከዓን ጥምቀት ይልዋለ ቅዱስ ጳውሎስ ረኺ ሕዚ እንድሕር ምስ ሙሴ ሓቢሮም ዘይሓልፉ በቲ ባሕሪ ሕዚ እዞም ሰብ ዚኦም ወይ ኣብ ግብፅ እዮም ክተርፉ ወይ ኣብቲ ባሕሪ እዮም ክተርፉ حز خا داغماو موسى كريستوس متيلو حز مس كريستوس انت دا منግስት አምላክ ካቱ ኮይኖም ህፃናት ሓቢሮም ከም ክሪስቶስ አምላኾም በመስቀል ዝሞተሎም ንሳተውን ብጥምቀት ምስኡ ሞይቶም ምስኡ ክትሰዋሎ ምክንያቱ ጥምቀት ማለት ናና ምስኡ ሞይትናስ ምስኡ ሓቢርና እንትስቅ ከም ዘለና ስለዝኾነ ሮሜ ምዕራፍ 6 ከም ዝውላ ስለዚ እዞም ህፃናት ዚኦም ሓቢሮም ምስ ሙሴ እንዲያም ናብ ሙሴ ተጠምቁ ይብል ማለት ሙሴ ሓቢሮም ካብ ግብፂ ናብ ምድረ ከናን ናፍታ ናይ ተስፋ ምድር ምንታንካቱ በቲ ባሕር ምሕላፎም ጥምቀት ይልወሎ ሕዚ ከዓ ክርስቶስ መፅኡ ተጠመቁ ከም ዝበለ ኩሉ ምንታ መንግስቲ ኣምላኽ ከኣቱ ምክንያቱ ዘይኣመነ ዘይተጠምቀ ይኩነን ስለዝብ ዘሎ ክጥመቁ ኣለዎ ካብኡ እቲ እምነቶም ከዓኒ ብናይ ሰቦም እምነት እዮም ጥመቁ ናይ ኣቦም ናይ ኣዶም እምነት ይምስክሩሎም እሞ እዛ እምነት እዚኣ ምክንያቱ ክዛረቡ ስለዘይክእሉ እዩ እምበሪ ወይ ዕድመ ኣዳም ስለዘይ ወፅሑ አንድ ቤት ስለዘይ ውሎም እዩ እምበሪ ሓንቲ እምነት ያዘላ ካብ ወፃኡና ካልክ ወዳ ይኹሉን ሶስታ ገንታይ ወይ ክርስትና ዘልዕሎም ሰብ ይምስክረሎም ወይ ከዓ ወለዶም ይምስክሩሎም ብድሕሪኡ ተጠሚቆም ላደሎ ጸጋ ኣምላኽ ምስረኸቡ እምነቶም እናፈለጡ ይዓብዩ ምክንያቱ ጠሜትዎስ ናይ እናዓባዩን ናይ ኣዶን ናይ ኣዳ ዓባዩን እምነት ይሕዙ ዓብይ እምበር ተመልስኻ ናብ ኣዳራሽ ናብ ካልእ እምነት ገለ ምናምን ባል ነገር ኣይሰርሕን ሓንቲ ሓቀኛ እምነት ኣላ እሳ ካብ ወለድና ተቐብልና ኣብ ፍልጠት ዝተመስረተት ኮይና ክትቕፅል ከም ዘለዋ መፅሓፍ ይዛረብ እዩ እምነት ናይ ወለድ ከመይ ኢሉ ይኸውን ምላስ ክንብል ንኽእል ኢና ናይ ወለድና እምነት ንዓና የድሕነና ይጠቕመና እዩ ከመይ ንኣብነት ሕዚ ማቴዎስ ወንጌል ምዕራፍ 8 ኣሎ እቲ ሓለቓ ምእቲ ወዱ ምስ ሓመሞ ወዲ ሓሚምሎ ሓንቲ ቃል ድማ ሓንቲ ጎይታ ወዲ ሓሚሙሲ ሓንቲ ቃል ተዛረብ ወዲ ድማ ክሓዊ ኢሉ ካው ትሕቲ ነይሩ ተስፋ እንድሕርና ይኾንና ማቴዎስ ወንጌል ምዕራፍ 8 ኩሉ ነንብቦ ሶ ናብ ገዛ ይኸታኣቱ ስሪ ኣነ ብቋዕ ይኾንኩን እሞ እስኪ ኣብዚ ኣይኮይንካ ግን ሓንቲ ቃል ጥራይ ተዛረብ ሕዚ እቲ ሓሚሙ ዘሎ ወዲ ናይቲ ሓለቓ ምእቲ እዩ እቲ ዝልምን ዘሎ እቲ ሓለቓ ምእቲ ባዕሉ ተኣቦ እዩ ካብ መፅሓፍና እንታይ ይብል ኪድ ወድኻ ሓዊሎ ከም እምነትካ ይኹነልካ ዝሓዊ ዘሎ ሕዚ መን ይወዱ ብናይ መን እምነት ብናይ ኣቦ ስጥራ ይኮነ ምዕራፍ 9 ማቴዎስ ወንጌል ሕልፍ ኢልና ከዓ ንለለ ሓሚሙ ተሸኪሞሞ ዝመፀ ሓደ መጻጉዕ ነይሩ ግለሰባት ካልኦት ተሸኪሞሞ ዝመፀ ናብ ጎይታ ማለት እዩ ካብ ቃል ታይብልሲ እቲ መጻጉዕ ሒዞሞ ምስ መፁ ወደይተንሲ ካብ ሓጢኣትካ ኩሉ ድማ ተሓድጉልካ ኣሎ ኢሉ ዓራትካ ተሸኪምካ ስኸድ ኢልዎ ናይ መን እምነት ርእዩ ከምኡ ገይርዎ ጎይታ ኢየሱስ ድማ እምነቶም ርእዩ ኢሉ ናይ መን እምነት ናይቶም ተሸኪሞሞ ዝመፁ ሰባት እምነት እምበር እሱ ባዕሉ ይኣምን እየሞ ኣድሕነኒ ኢሉ ኣይበለን እዞም ህፃናት እዚኣቶም ሕዚ ክጥመቑ ከለዉ ጎይታይ ባኻ ኣመን እየ ኢሎም ከይዛረቡ አንድ ቤት የብሎም መሳኪን ህፃናት ንኣናእሽቱ እዮም
ዝዛረቡሉ አንደበትሲ ስታይ ኣይኮነን ዘለና ኣብ ዓበይቲ ግን ቤተክርስትያን ኩሉ ግዜ ምስ ኣመኑ ክምስኩር እያ ትገብር ኣናእሽቱ ግን ብዕድመ ኣናእሽቱ ስለ ዝኾኑ ወይ እውን ኣእምሮ ሕሙማን ዝኾኑ እውን ለምሳሌ ዕድሞም ወላ 40 ክመሉ ይኽእሉ እዮም ዘየገድስ ግን ክዛረቡ ኣይኽእሉን ከመይ ኣለክምሽ ሸግር ነገር ክህልዎም ይኽእል እዩ ሰመን እዩ ክምስክረሎም እምነቶም እቲ ቤተሰቦም ብድሕሪ ይጥመቑ ብቻ ውሉድ ኣምላኽ ይበሃሉ ፀጋ ኣምላኾም ይረኽቡ መንግስቲ ኣምላኽ ከኣትዉ ከዓኒ እግዚኣብሔር ኣምላኽ ከድሕኖም ናይ ዘላለም ሂወት ክህቦም ባህጊ ስለ ዘለና ናብ ቤት ኣምላኾም ከይዶም ክጥመቕ ኣለዎም ክርስቶስ ክርስቲያን ክበሃሉ ኣለዎም እዚ ህፃናት ስለዘይኣመኑ ኮይኖም ዘይኮነ ዘይኣምኑ ከይንብል መፅሓፍ ቅዱስና ኣይኣምኑ ህፃናት ይዝብል የለን ዓበይቲ እንተኮይኑ መፅሓፍ ቅዱስና ኣሚኖም ክምስክሩ ኣለዎም ኣናእሽቱ እንተኮይኖም ግን እዩ ብናይ ወለዶም እምነት ክጥመቑ እሞ እምነቶም እናፈለጡ ዓብዮም ከዓን ኣብ እምነቶም ፀኒዖም ክቅፅሉ ከም ዘለዎም መፅሓፍ ቅዱስ ታሪኻዊ ናይ ቤተክርስትያን ገፀ ባህሪ እውን እዩ እዚ መስል ክብረቴ ሶሪ ግን ዘራ ብዝሓ ፀገመላ ፅቡቅ ጌርክ ገሊፅከ እምበር ሊዳ ሓፍትና ቃለ ሂወት ኣስማዓና ብጣዕሚ ደስ ዝብል ሄርማን ሓፍትና ኣይ ሆፕ ነፂር ክኸውን እተን ነጥቢ ሒዝከዮም ክትኮኑ ማለት እዩ እሺ ወለ የሱስ ኣለኹም ዲኹም لمعنت كونكشن أبعتكم يا عيلة. أوا تغلى لومي أنا بركون بالي زحيش كم يسأنيكم هيكون لا تكون اسمع لنا نقولهم سبعة مرتي أمسي ليدون تبارخي عزيز وسأقوي زحل قال هيوت حفتنا هرمون قال زينا سأل كنت له تاخمز زبالكم ما قالت لي أنت له كابز زملا سؤال لعناي بزعبانا يحصانتهم قد كانوا بلو نخيل سلازي اللي مالتي أخول كويني سمعنا نتحدثون مالتي مالتي ناي حصانتهم قد بسفحون صباح كم مدب كنت حز يقولوا سلازلو بعليا كنت مثيهم تتخيلها زبالة مالتي بعبيكن أتي مسارات أو زخانة ناي تحدثهم مالتي تزاري بمسلا زلو حوات ناي بحكي زيابير يباركم زخانة كبر مالسو مهابنا زي برها كم زي أنت تبرها لي تولي أنت الله أنت فلتني أنا برها لك أنت زي فلتني خان حتى الكي نعبيت بمهرنا مالتي نحواتك سلازي أنت زي كوينو أبتناي تنكت هزان زبل مجمرتا تمكات أنت أيو إلكات ترجمين هاي تقالوا متى كابو نمنتهي خات تمق زبل خات مثل هجي تمكات ندحناتي ويلون زي أمن س ماني زي تمق زبل حتى ولا حنت أي ملكاته كمان دهر الله ندحنات أنت زي كوينو تزي تمقه أو نحر زي ترى داري خبطة ندحنات دي أيقونة تنتبل دحرو مزيغا بمن تتمق عبي تتمق ودخن دي عمد تتمق ماني زي تمق زبل سي من إنجليزي وخنياتو تنكات ندحنات أيقونة اللي كانت حسب تقونك أنا ملكتين دهول ندحر راخونك باكا باهوز مسكرة رح ملكة قبرة زلو خبرو ولا حنت جيجا يبلو جيجو ما بي عبت ندحنات ديو أيقونة زبل زلو يتغندي ساعتات زمزة مالتي ندحنات اللي كان دحر رامين كاقل ህፃናት ከድሕነ ይብሎ ምን ኢልካ ክትወስን ኣይትኽእልን ኢኻ ስለዚ ንድሕነት እዩ ንዘይበለ ሰብ ግን ነዚ ሰብ ዝኣጠመቆ ነዚ ሰብ ዘይተጠመቆ ኣብዚ ተጠመቕ በዚ ሰብ ዝተጠመቕ ኢልካ ክትዘራረብ ምንም ትርጉም ዘለዎ ኮይኑ ይስማዓንን ኣነ ማለት እዩ ብሓፈሻ ሃብትና ሄርሞን ግን ብቕንዕና ተሓቲ ዘለኺ ይመስለኒ كم سلا زخنا أحواتنا مليسو ما يوم قبل كده ليه لذة حتى جن كابتوم تمكت ندحنا تيلوم زي أمون زي ما سلا زخنا مسؤول بزعبازة الزرارة بيكون كان نحارن ندحنات مخانة تمكت لا من سبقين
ኣብዚ ዘለዉ ሕቶ ክተብርሃሎም ክትመልሰሉን ግዴታ ኣለካ ማለት እዩ መሊሶሞ ስለ ዝኾኑ እግዚኣብሔር ኣምላኽ ንህፃናት ናባይ ክመፁ ሕደግዎም እዩ ዝብል ንኸይመፁ ንኽልክለሉ ኣብነት የብልናን ክኸዱ በየናይ ቀልጢፎም ናብ ኣምላኾም ይመፁ በየናይ መንገዲ ከመይ ኢሎም ክርስቲያን ይኾኑ ከመይ ኢሎም ንክርስቶስ ይለብስዎ ደኣ ንጓየ እምበር ኣይንኽልክሎምን ኢና በዚ ኣሕዋት ክተቕሱል ክፀንሑ ጥቕስታት ናይ መፅሓፍ ቅዱስን ብትምህርቲ ቦታትን ብትምህርቲ ቤተ ክርስቲያንን ብቓል ጎይታን ማለት እዩ ብድጋሚ ቃል ህይወት ይስማዓላ ንኩልኹም ካልእ እንተሎ ሓሳብ እንተለና ክንውስኽ እቲ ካልእ ግን ብሓፈሻ እቲ ዘምሰየ ትምህርቲ ግን ኣዝዩ ፅቡቕ ነይሩ ናይ ብሓቂ ፀጋ በረኸት የብዝሓልኩም ዲያቆናት ኣሕዋትና ከምኡውን ሊዶ ሓፍትና እቶም ኣብዚ ምሳይ ክትመሃሩ ዘምሰኹም እውን ኣብ ፅላት ልብና ተፃሒፉስ ብናይ ግብሪ ፍረ ክንፈርዮም ክንነብሮን እግዚኣብሔር ኣምላኽ ንኩላትና ይደግፈና ብረድኤቱ ቀፅሉ الشارع حسابكم موديكم لهم ممهران كو خيدا من كل مسلاني ቀፅሉ ايش انا صراحه عندي صباح نبوختس عندي غزا ግን ከድፈልኩም መኸለ ፀገም የለን ቴሌፎኔ ቃና አለው ወላ ሱን ኩላኻትኩም ስለ ዘለኹም ኣብ ቢታሪ ድቅስ ኢልካ ወፅባሕ ንብوختስ ያነ ሰምዓኩም ፅቡቅ ትምህርቲ ኸ